مصحف ساميل قداماي مصحف ساميل أسيايمو أم مصحف قدس قداماي ساميلن كالاي ساميلن زبل سم زوصه እግዚአብሔር ኣብ እስራኤል ምድሪ ንጉሳዊ ኣገዛዛእን መመስራዝ ተጠቕመሉ ሰብ በታሕዛ ምኽንያት እዩ ሳሙኤል ናይ መጀመርያ ክልቲኦም ናይ እስራኤል ነገስታት ዝቐብአ ጥራይ ዘይኮነስ እግዚአብሔር ኣብ እስራኤል ዝነበሮ ሓድሽ ንጉሳዊ ምምሕዳር ናይ ኣመራርሓ ስልቲ ዘዋቐረ ትርጉም ክረክብ ዝገበረ ሰብ እዩ ኣብዚ መጽሓፍ ድማ 4 ዓበይቲ ደረጃታት ንርኢና እዚ ድማ ናይ ሳሙኤልን ልደትን ዕቤትን ጻውዒትን ካልኣይ ንታወት ኣመልኪቱ ዝተገልጸ ታሪኽ ኤልን ደቁን ሳልሳይ ናይ ሳሙኤል መስፍንነትን ከመይ ከም ዘድሓኖምን ራብዓይ ንግስና ኣብ እስራኤል ብኸመይ ከም ዝጀመረን እዩ ዝዛረብ መጽሓፍ ሳሙኤል ናይ መጨረሻ ናይ መሳፍንት መስፍን ምዃኑ ብድሕሪኡ ንጉስ ሳኦልን ንጉስ ዳዊትን ብኢዱ ዝተቐቡ ዓቢ ነቢ እስራኤል ምንባሩ ይገልጸልና ኣብዚ መጽሓፍ እቲ ኣብ እስራኤል ዝነበረ ጸላዊ ናይ ካህናት ኣገልግሎት ብምትካ ነቢያት መሰረት እስራኤል ምዃኑ ዘርኢ ሓሳባት ንሪኤሉ ኣብዚ መጽሓፍ መሪሕ ጥቕሲ እግዚአብሔር ድማ ንሳሙኤል ቦሎ ኣነ ከይነግሶም ንኣይ እዮም ዝነዓቑ እምበር ንኣኻ ኣይኮኑን ዝነዓቑ እሞ እዞም ህዝቢ ብዝበሉኻ ኩሉ ቃሎም ስማዕ ንጉስ ድማ ሽመሎም እዚ ዝረኣናዮ ድሕሪ ባይታ ናይ ቀዳማይ መጽሓፍ ሳሙኤል ክኸውን ከሎ ምዕራፍ 1 ሳሙኤል ከም ዝተወልደ ቁጥር 1 ኣብ ራምታይም ጽፎም ካብ ከረን ኤፍሬም ኤልቃና ዝስሙ ኤፍራታዊ ሰብኣይ ወዲ ይርሓም ወዲ ኤሊሁ ወዲ ትሑ ወዲ ጽፍ ነበረ ንሱ ክልተ ኣንስቲ ነበራኦ ስምቲ ሓንቲ ሃና ስምቲ ካልእቲ ከዓ ጴኒና ነበረ ጴኒና ድማ ውሉድ ነበርዋ ሃና ግና ውሉድ ኣይነበርዋን እቲ ሰብኣይ እቲ ከዓ ኣብ ሽሎ ክሰግድን ንእግዚአብሔር ጌታ ሰራዊት ክስውእን ኢሉ በብዓመት ካብ ከተማኡ ይድይብ ነበረ ኣብ ኣኻ ክልቲኦም ደቂ ኤሊ ህፎንን ፊንሃስን ካህናት እግዚአብሔር ነበሩ እታ ኤልቃና ዝስዋኣላ መዓልቲ ምስ መጸት ንሱን ጴኒና ሰበይቱን ንኹሎም ኣወዳታን ኣዋልዳን ገግዲኦም ሃቦም ንሃና ግና እግዚአብሔር ማሕፀና ዓጽዩ ክነሱስ ይፈትዋ ነበረ እሞ ዕጽፊ ግደ ገይሩ ሃባ እግዚአብሔር ማሕፀና ስለ ዝዓጸወ ግና እታ መጻርታ ምንቲ ከተኾርያ ኢላ መመሊሳ ተባጭወላ ነበረት ንሱ ዓመት ንዓመት ከምኡ ምስ ዝገብር በታና ቤት እግዚአብሔር እትድይበላ ጊዜ ጴኒና ከምኡ ተባጭወላ ነበረት ንሳኻ በኸት ኣይበልዕትን ድማ ሽዑ ኤልቃና ሰብኣያ ሃና እንታይ ኮንኪኺ እትበኺ እንታይ ኮንኪኺ ዘይትበልዒ እንታይ ኮንክስ ልብኺ ጉሂ ኣሎ ካብ 10 ውሉድ ኣነዶ ኣይሕሸክን በላ ቁጥር 9 ኣብ ሽሎ ምስ በልዑን ምስ ሰተዩን ድማ ሃና ተንሰት ካህን ኤልኻ ኣብ ኣፍ ደገ መቕደስ እግዚአብሔር ኣብ መንበር ኮፍ ኢሉ ነበረ ንሳ ድማ ብነፍሳ ተመሪራ እናበኸት ንእግዚአብሔር ትልምን ነበረት ወእግዚአብሔር ጐይታ ሰራዊት ውርደት ባርያኻ ጽቢቕካ ርኢኻ እንተዘክርካኒ ንባርያኻውን እንተ ዘይረሳዕካኒ ንባርያኻ እተባዕታይ ውሉድ እንተ ደኣ ሃብካኒ ኣነ ድማ ኩሉ ዘመን ህይወቱ ንእግዚአብሔር እውፍዮ ናብ ርእሱ ኸዓ መላጸ ኣይሕልፎን ኢላ መብጽዓ ተመባጻት ኮነኻ ኣብ ቅድሚ እግዚአብሔር ጸሎታ ምሳን ወሐት ኤሊ ኣፋ ይጥምት ነበረ ሃናስ ንሳ ብልባል እናተዛረበት ከናፍራ ጥራይ ወሳወስ ነበረ ድምጻ ግን ኣይተሰምዐን ስለዚ ኤሊ ስኽርቲ ግድ እያ ኢሉ ሓሰበ ኤሊ ኸዓ ክሳዕ መኣዚእኺ እትሰኽሪ ወይንኺ ካባኻ ኣውፅዮ በላ ንሳ ግና ጐይታየ ኣይፋለይን ኣነስ መንፈሰይ ጓህ ዝመልአ ሰበይቲ ደኣየ ወይንን ዘስክር መስተንሲ ኣይሰተኹን ነፍሰይ ደኣ ኣብ ቅድሚ እግዚአብሔር ኣፍሰስኩ እቲ ክሳዕ ሕጂ ዘዛርበንስ ብዙሕ ጓህን ሓዘንን እዩ እሞ ንኣይ ንባርያኻ ከም ጓል ብልያል ኣይትረኣየኒ ኢላ መለሰትሉ ሽዑ ኤሊ ብሰላም ኪዲ ኣምላኽ እስራኤል ዝለመንክዮ ልማኖኺ ይሃብኪ ኢሉ መለሰ ንሳ ኸዓ ባርያኻስ ኣብ ቅድሚኻኸ መገስ እረክብ በለት እታ ሰበይቲ ድማ መገዳ ኸደት በልዕትውን ድሕሪ እዚ ኸዓ ገጻ ጉሂት መሲላ ኣይተረኣየትን ቁጥሪ 19 ንጽባሕይቱ ኣንጊሆም ተንስኦም ድማ ኣብ ቅድሚ እግዚአብሔር ሰገዱ ተመሊሶም ከዓ ናብ ቤቶም ኣብ ራማ ኣተው ኤልቃና ድማ ንሰበይቲ ሃና ፈለጣ እግዚአብሔር እውን ዘከራ ኮነ ከዓ መዓልታት ምስ ሓለፋ ሃና ጠነሰት ወዲ ድማ ወለደት ንሳኻ ካብ እግዚአብሔር ለሚነየ እየ እሞ ኢላ ስሙ ሳሙኤል ኣውጻትሉ ቁጥሪ 19 ሃና ንሳሙኤል ከም ዝወፈየቶ
እቲ ሰብኣይ ኤልቃና ድማ ምስ ብዘላ ቤቱ ናይ ዓመት መስዋዕቲ ሕሩድን መብጻዕኡን ንእግዚአብሔር ክስውእ ደየበ። ሃና ግና ንሰብኣያ ኣነስ እዚ ህፃን ጥብ ክሳዕ ዝሓድግ ኣይድይብን እየ ሽዑ ኣብ ቅድሚ እግዚአብሔር ክርአ ከብጽሖ እየ ንሓዋርኻ ኣብኡ ክነብር እዩ በለቶ። ኤልቃና ሰብኣያ ድማ ጽቡቕ መሲሉ እተረኣየ ክግበሪ ጥብ ክሳዕ እትሕድግ የጽንሒ ሓንትስ እግዚአብሔር ዳ ዘረብኡ ይፈጽሞ በላ። እታ ሰበይቲ ኸዓ ተረፈት ነቲ ወዳ ጥብ ክሳዕ እትሕድጎ ድማ ተጥብኦ ነበረት። ምስ ኣሓደገቶ ኸዓ 3 ዝራብዕን 1 ኤፍ ሓርጭን 1 ሓርቢ ወይንን ተማሊኣ ወዳ ሒዛ ደየበት። ኣብ ሽሎ ናብ ቤት እግዚአብሔር ድማ ኣእተወቶ። እቲ ቆልዓ ኸዓ ገና ንእሽቶ ነበረ። ነቲ ዝራብዕ ሓሪዶም ድማ ነቲ ቆልዓ ናብ ኤሊ ኣምጽዎ። ንስኻ ጐይታየ ስምዓኒ ነፍስኻ ህያው ትኹን። ጐይታይ እቲ ኣብ ጥቓኻ ደው ኢላ ንእግዚአብሔር እትልምን ዝነበረ ሰበይቲ ኣነ እየ። ብዛዕባ እዚ ቆልዓ እዚ እየ ዝለመንኩ እግዚአብሔር ከዓ እቲ ዝለመንኮ ልማኖ ሂቡኒ። ስለዚ ኣነ ድማ ንእግዚአብሔር እህቦ ኣለኹ። ምሉእ ዕድሜኡ ንእግዚአብሔር ተዋሂቡ እዩ በለት። ኣብኡ ከዓ ንእግዚአብሔር ሰገዱ። ቀዳማይ መጽሓፍ ሳሙኤል ምዕራፍ 2 ጸሎት ሃና ቁጽሪ 1 ሃና ድማ ከምዚ ኢላ ጸለየት። ልበይ ብእግዚአብሔር ይሕጐስ ኣሎ፣ ቀርነይ ብእግዚአብሔር ክብ ይብል። ብምድሓንካ ተሓጒሰ እሞ ኣፈይ ናብ ጸላእተይ ሃህ ኢሉ ኣሎ። በጀካኻ ካልእ የልቦን እሞ ከም እግዚአብሔር ዝበለ ቅዱስ የልቦን፣ ከም ኣምላኽና ዝበለ ከውሑ ከዓ የልቦን። እግዚአብሔር ኩሉ ዝፈልጥ ኣምላኽ እዩ፣ ግብርታት ከዓ ኣብኡ ምዙን እዩ እሞ እምብዛ ዘረባ ትዕቢት ኣይተብዝሑ፣ ቃል ድፍረትውን ካብ ኣፍኩም ኣይውጻእ። ቀስቲ እቶም ሓያላት ተሰብረ፣ እቶም ሰንከልከል ዝብሉ ዝነበሩ ከዓ ሓይሊ ተዓጥቁ። ቁጽሪ 5 እቶም ጽጉባት ዝነበሩ ምእንቲ እንጌራ ተገዝኡ፣ እቶም ጥሙያት ድማ ደጊም ኣይጠምዩን። እወ እታ መኻን 7 ወለደት፣ እታ ወላድ ግና ደኸመት። እግዚአብሔር ይቐትል ይሕዊ ከዓ ናብ ሲኦል የውርድ የውፅእ ድማ። እግዚአብሔር የድኪ የህብትም ከዓ ትሕት የብል ክብ ድማ የብል። ኣዕኑድ ምድሪ ናይ እግዚአብሔር እዩ፣ ንዓለም ከዓ ኣብ ልዕሊኡ ኣንቢርዋ እዩ እሞ። ነቲ ነዳይ ካብ ሓመድ ኣዘንስዩ፣ ነቲ ድኻውን ካብ ጎድፍ ኣልዒሉ ምስ መኳንንቲ የቐምጦም፣ ዝፋን ክብሪ እውን የውርሶም። ንሱ ንእጋር ቅዱሳን ይሕልወን፣ ሰብ ብሓይሉ ኣይስዕርን እዩ እሞ። እቶም ረሲኣንሲ ኣብ ጸልማት ክጠፍኡ እዮም። ቁጽሪ 10 እቶም ንእግዚአብሔር ዝጻረሩ ስብርብር ይብሉ፣ ኣብ ሰማይ ኮይኑ ኣብ ልዕሊኦም የንጐድጕድ። እግዚአብሔር ንወሰናት ምድሪ ይፈርድ፣ ንንጉሱ ድማ ሓይሊ ይህቦ፣ ንቐርኒ መሲሁ ከዓ ልዕል የብሎ። ቁጽሪ 11 ኤልቃና ድማ ናብ ቤቱ ንራማ ኸደ። እቲ ቆልዓ ከዓ ኣብ ቅድሚ ካህን ኤሊ ኮይኑ ንእግዚአብሔር የገልግል ነበረ። ደቂ ኤሊ ቁጽሪ 12 ደቂ ኤሊ ግና ደቂ ብልያል ነበሩ፣ ንእግዚአብሔር ኣይፈለጥዎን። እቶም ካህናት ኣብቲ ህዝቢ እዚ ልማድ እዚ ነበሮም። ዝኾነ ሰብ መስዋዕቲ ሕሩድ ምዝስውእ ገና እቲ ስጋ ክበስል ከሎ ግልያ እቲ ካህን 3 ዘጻውዑ ሻኳ ኣብ ኢዱ ሒዙ ይመጽእ እሞ ናብ ቁራዕ ወይ ናብ መቕሎ ወይ ናብ ድስቲ ወይ ናብ ጻሕሊ ይወግእ። እቲ ሻኳ ዘለዓሎ ዘበለ እቲ ካህን ንርእሱ ይወስዶ ነበረ። ነቶም ናብ ሽሎ ዝመጹ ኩሎም እስራኤላውያን ከምኡ ይገብርዎም ነበሩ። ነቲ ስብሒ ገና ክሕረርዎ ከለዉ እውን ግልያ እቲ ካህን ናብቲ ዝሰዋኢ ሰብ መጺኡ እቲ ካህን ብርንዶ ደኣ እምበር ዝበሰለ ስጋ ካባኻ ኣይወስድን እዩ እሞ ዝጥበስ ስጋ ሃበኒ ይብሎ ነበረ። ሽዑ እቲ ሰብኣይ ቅድም እቲ ስብሒ ፍጹም ይሕረር፣ ድሓር ነፍስኻ ዝደልየት ተውሰድ እንተበሎ ንሱ ከዓ ኣይፋል ሕጂ ደኣ ሃበኒ እንተ ዘይኮነስ በሓይሊ ክወስድ እየ ይብሎ ነበረ። እቶም ሰባት በዚ ነቲ መስዋዕቲ እግዚአብሔር ይንዕቕዎ ነበሩ እሞ ሓጢኣት እቶም መንእሰይ ኣብ ቅድሚ እግዚአብሔር ኣዝዩ ዓብይ ነበረ። ቁጽሪ 18 ግና ከሳሙኤል ገና ቆልዓ ክነሱ ናይ ልሕፅንጣጢ ኤፎድ ተዓጢቑ ኣብ ቅድሚ እግዚአብሔር የገልግል ነበረ። ኣዲኡ ድማ ንእሽቶ ቀሚሽ ለዓሊ ገበረትሉ። እቲ ናይ ዓመት መስዋዕቲ ሕሩድ ክትስውእ ምስ ሰብኣያ ክድይብ ከላ በብዓመት ተምጻሉ ነበረት። ኤሊ ድማ ንኤልቃናን ንሰበይቱን ኣብ ክንድቲ ንእግዚአብሔር እተወፈየ ውፉይ እግዚአብሔር ካብዛ ሰበይቲ እዚኣ ዘርኢ ይሃብካ ኢሉ መረቖም። ናብ ቦትኦም ከዓ ኸዱ። እግዚአብሔር ድማ ንሃና በጽሓ ጠነሰት ድማ 3 ወድን 2 ጓልን ከዓ ወለደት። ሳሙኤል እቲ ቆልዓ ድማ ኣብ ቅድሚ እግዚአብሔር ዓበየ። ኤሊ ከዓ ኣዝዩ ኣረገ። እቲ እቶም ደቁ ኣብ ዘለዉ እስራኤል
زغبرو كلن نتن أبدقد انقوان مرخاب زغلقلا أنستدما كم زدقسوانن سمعي ناتاتهم كا أزيكا بزلو هزبي سمعو زلو خفو قبركم سي سلمتا يخون كم زيزبالي نقر تقبروا زلوكم أيفالكم دك نهزبي قزي أبير قاسي تقبروا اللوكم أمو زي أنا سمعو زلو خورس صبق أيكونن سب نسب انت بدلس أملاخ يفردو سب نقزي أبير انت بدلو قنا من يمالدو بولم እግዚአብሔር ቀጥሎም ስለዝደለየግና ዘረባብ ቦማይ ሰምዑን ሳሙኤል ተቆልዓ ኸ እናዓበ ከደ ኣብ እግዚአብሔርን ኣብ ሰብን ድማ ፍቱይ ነበረ ቁጽር 27 ሓደ ናይ ኣምላኽ ሰብ ናብ ኤሊ መጽኡ በሎ እግዚአብሔር ከምዚ ይብላሎ እቲ ኣብ ግብጽ ቤት ፈርዖን ከለው ንቤት ኣቦኻ ብርግጽዶ ኣይተገለጽኩላን እየ ካህነይ ኮይኑ ኣብ መሰውእየ ደይቡ ዕጣን ከዓጥን ኣብ ቅድመይውን ኤፎድ ክጸውር ኢለ ካብ ኩሎም ነገድ እስራኤል ዶ نأي حريو أيكونكن كل نيدك إسرائيل مسوات حوخة نبيت أبو خدو هيبي أيكونكن نتي أم حدري كقرب زاززكو مسوات حردن مسوات بالعنداء سلمتايكم اترقص وزلكم كاب كل مسوات هزبي إسرائيل ببلصو بلعكم منتي كتسبحس كما يلكاخي كاب نأي ندك خا أخبركا سلازي እግዚአብሔር አምላክ እስራኤል ከምዚ ይብላሎ አነስ ንቤት ካን ንቤት አቦኻን ዘልዓለም ኣብ ቅድመይ ክመላለሱ ብርግጽ ኢለዮም ነበርኩ ሕጅግና አነስ ነቶም ዘኽብሩኒ ይኽብሮም እቶም ዝንዕቁን ኸ ከሐስሩ እዮም እሞ እዝስ ካባ ይርሓቕ ይብል እግዚአብሔር እንሆ ኣብ ቤትካ ኣረጊት ምእንቲ ኸይርከብ ቅልጽም ቤት አቦኻን ዝሰብረለን መዓልታት ክመጻየን በቲ ኣምላኽ ኣብ እስራኤል ዝገበሮ ኩሉ ጽቡቕስ ኣብ ማሕደረይ ሽጋር ክትርኢኻ ኣብ ቤትካ ድማ ንሓዋሩ ኣረጊት ኣይርከብን እቲ ኣነ ካብ መስኡየይ ዘይቆርጾ ሰብካ ዓይንትኻ ንምሕቓቕ ነፍስኻውን ንምምህማን ክኸውን እዩ ኣብ ቤትካ እተወልደ ዘበለ ኸኣ ብግብዝናኡ ክመውት እዩ እቲ ኣብ ክልቲኦም ደቅኻ ሆይፎንን ፊንሃስን ዝመጽእ ክልቲኦም ብሓንቲ መዓልቲ ክሞት እዮም እዚ ምልክት ክኾነካ እዩ ኣነ ኸኣ ከም ልበይን ከም ነፍሰይን ዝገብር እሙን ካህን ከተንስእየ ንኡ ድልድልቲ ቤት ክሰርሓሉ እየ ንሱን ንሓዋሩ ኣብ ቅድሚ መስየይ ክመላለስ እዩ كخون كايو نفس وكف كبيت كا زرفه مأنتي حنت جنزب برورن حنت الزام انجيران أقلميو كسجد إيو كراس انجيران من تقبل عسي أب حدا أقل قلت كانت كتا جبرن دماغ بلايو مصحف ساميل معرف سلسته እግዚአብሔር ንሳሙኤል ከም ዝጸውዖ ቁጽሪ 1 ሳሙኤል እትቆልዓ ድማ ኣብ ቅድሚ ኤሊ ንእግዚአብሔር የገልግል ነበረ በታ ግዜቲኣ ቃል እግዚአብሔር ውሒዱ ነበረ ረአይውን ብዙሕ ኣይነበረን ኮነ ኸኣ በታ ግዜቲኣ ኤሊ ኣብ ስፍራው ደቂሱ ኸሎ ምርኣይ ክሳዕ ዝስእና ዓይንቱ ሓሚቐን ነበራ መብራህቲ ኣምላኽካ ገና ከይጠፍአ ከሎ ሳሙኤል ውን ኣብታ ታቦት ኣምላኽ ዘለዋ መቕደስ እግዚአብሔር ተገምሲሱ ኸሎ ሽዑ እግዚአብሔር ንሳሙኤል ጸውዖ እስኻ እኒኹ በለ ናብ ኤሊ ጐዩ ድማ ጸዊዕካኒ ኢኻ እሞ እኒኹ በለ እሱ ግና ይጸዋዕኹን ተመሊስካ ደቅስ በለ ከይዱ ኸኣ ደቀሰ እግዚአብሔር ድማ ከም ብሓድሽ ንሳሙኤል ጸውዖ ሳሙኤል ከኣ ተንስኡ ናብ ኤሊ ከይዱ ጸዊዕካኒ ኢኻ እሞ እኒኹ በለ ንሱ ግና ወደየ ኣነሳ ይጸዋዕኹን ተመሊስካ ደቅስ በለ ሳሙኤል ከኣ ንእግዚአብሔር ገና ይፈለጦን ነበረ ቃል እግዚአብሔር ውን ኣይተገልጸሉን ነበረ እግዚአብሔር ድማ መሊሱ ንሳሙኤል ሳልሳይ ሳዕ ጸውዖ ንሱ ኸኣ ተንስኡ ናብ ኤሊ ከይዱ ጸዊዕካኒ ኢኻ እሞ እኒኹ በለ ሽዑ ኤሊ ነቲ ቈልዓ እግዚአብሔር ከም ዝጽውዖ ኣስተውዓለ ኤሊ ከኣ ንሳሙኤል በሎ ኪድ ደኣ ደቅስ ክኸውን ከኣ እዩ እንተ ጸዋዓካ ባርያኻ ይሰምዓሎ እሞ ወእግዚአብሔር ተዛረበል ሳሙኤል ከኣ ከይዱ ኣብታ ስፍራኡ ደቀሰ ቁጽሪ 10 እግዚአብሔር ድማ መጸ ደው ኢሉ ከኣ ከም ትካልእ ግዜታት ሳሙኤል ኢሉ ጸውዖ ሳሙኤል ከኣ ባርያኻ ይሰምዓሎ እሞ ተዛረበለ ሽዑ እግዚአብሔር ንሳሙኤል በሎ እነሆ ኣነ ኣብ እስራኤል ንዝሰምዖ ዘበለ ኣብ ክልቲኤን እዝኑ ድድ ዝብል ነገር ክገብር እየ በታ መዓልቲ እቲኣ እቲ ኣብ ልዕሊ ኤሊ ብዛዕባ ቤቱ እተዛረብኮ ዘበለ ካብ መጀመርታው ክሳዕ መወዳእታኡ ክገብሮ እየ እቶም ደቁ ኣብ ርእሶም መርገም ከም ዘምፁ እናፈለጠስ ብዘይ ምኽልካሎም ስለ ዝበደለ ንቤቱ ንዘለዓለም ከም ዝፈርደላ ኣፍሊጠየ እየ እሞ ስለዚ ኸኣ ንቤት ኤሊ እቲ በደል ቤት ኤሊ ብመስዋዕቲ ሕሩድ ወይ ብመስዋዕቲ ብልዒ ንዘለዓለም ኣይዕረቕን እዩ ኢለ ሚሒለ እየ ቁጽሪ 15
ሳሙኤል ድማ ክሳዕ ዝወግሕ ደቂሱ ማዓጹ ቤት እግዚአብሔር ከፈተ ሳሙኤል እቲ ረአዩ ንኤሊ ከይነግሮ ፈርሄ ኤሊ ግና ንሳሙኤል ወደይ ኢሉ ጸውዖ ንሱኻ እንይኹ በለ ኤሊ ድማ እተዛረበካ ነገር እንታዩ በጀኻ ካባይ ኣይትሰውሮ ካብቲ እተዛረበካ ኩሉ ነገር ገለ ዘረባ እንተሓባእካለይ አምላክ ከምዚ ይግበርካ ከምኡውን ይድገምካ በለ ሽዑ ሳሙኤል ካብኡ ገለ ከይሓብአ ኩሉ እተዘረባ ነገሩ ኤሊ ድማ ንሱ እግዚአብሔር እዩ ጽቡቕ ኮይኑ እተረአዮ ይግበር በለ ቁጥር 19 ሳሙኤል ዓበ እግዚአብሔር ድማ ምስኡ ነበረ እሞ ካብቲ ኩሉ ዘረባኡ ገለ እኳ ናብ ምድሪ ኣየውደቐን ብዘሎ እስራኤል ካብ ዳን ክሳዕ ቤርሻብዕ ድማ ሳሙኤል እሙን ነቢ እግዚአብሔር ከም ዝኾነ ፈለጠ እግዚአብሔር ንሳሙኤል በቃል እግዚአብሔር ኣብ ሽሎ ይግለጸሉ ነበረ እሞ እግዚአብሔር መሊሱ ኣብ ሽሎ ተራእዮ ቀዳማይ መጽሐፍ ሳሙኤል ምዕራፍ 4 ታቦት ኪዳን ከም ዝተማረኸ ቁጥር 1 ቃል ሳሙኤል ናብ ዘሎ እስራኤል መጸ እስራኤል ድማ ምስ ፍልስጥኤማውያን ክዋጋ ወጸ ኣብ ኤበን ዔዘር ሰፈረ ፍልስጥኤማውያን ድማ ኣብ ኤፌቅ ሰፈሩ ፍልስጥኤማውያን ምስ እስራኤል ክዋጉ ተሰለፉ እቲ ውግእ ምስ ገፍሐ ድማ እስራኤል ኣብ ቅድሚ ፍልስጥኤማውያን ተሳዕሩ ኣብቲ ተሰለፉሉ መሮር 14,000 ሰብ ቀተሉ እቲ ህዝቢ ናብ ሰፈሩ ምስ ተመልሰ እቶም ዓበይቲ እስራኤል እግዚአብሔር ስለምንታይ ይኮን እዩ ሎሚ ኣብ ቅድሚ ፍልስጥኤማውያን ሰዓረና እምበኣርሲ ንታቦት ኪዳን እግዚአብሔር ንሱ ኣብ ማእከልና ኮይኑ ካብ ኢድ ጸላእትና ምእንቲ ከድሕነና ካብ ሽሎ ናባና ነምጻዮ በሉ እቲ ህዝቢ ናብ ሽሎ ሊኢኹ ካብኣ ነቲ ታቦት ኪዳን ናይቲ ኣብ ልዕሊ ኩርቤል ዝነብር እግዚአብሔር ጌታ ሰራዊት ኣምጽዎ ክልቲኦም ደቂ ኤሊ ሆፎንን ፊንሃስን ድማ ምስ ታቦት ኪዳን ኣምላኽ ኣብኡ ነበሩ ቁጥር 5 ኮነ እቲ ታቦት ኪዳን እግዚአብሔር ናብ ሰፈር ምስ ኣተወ ብዘለው እስራኤል ምድሪ ክሳዕ ተንደቕደቕ ብዙሕ እልል በሉ ፍልስጥኤማውያን እቲ ድምጺ እልልታ ምስ ሰምዑ እዚ ኣብ ሰፈር ዕብራውያን ዘሎ ድምጽ ብዙሕ እልልታስ እንታይ ኮን እዩ በሉ ታቦት እግዚአብሔር ናብ ሰፈር ከም ዝኣተወ ፈለጡ ፍልስጥኤማውያን ኣምላኽ ናብ ሰፈር መጽኡ እዩ ኢሎም ብዙሕ ፈርሁ በሉ ድማ ቅድሚ ሕጂ ከም ዝበለ ነገር ኣይኮነን እሞ ወይልና ንግብፃውያን ብኩሉ ዓይነት መዓት ኣብ በረኻ ዝወቕዕዎም እዞም ኣማልክቲ እዚኣቶም እዮም እሞ ወይልና ካብ ኢድ እዞም ሓያላት ኣማልክቲ እዚኣቶም መን ከድሕነና እዩ ኣቱም ፍልስጥኤማውያን ከምቲ ንሳቶም ባሮትኩም ዝነበሩ ንስኻትኩም ባሮት ዕብራውያን ከይትኾኑስ ጽንዑ ሰብኡት ኩኑ እወ ሰብኡት ኩኑ ተዋግኡ ሽዑ ፍልስጥኤማውያን ተዋግኡ እስራኤል ተሰዓረ ነፍሲ ወከፍ ድማ ናብ ድንኳኑ ሃደመ እቲ ውግእ ኣዝዩ በርትዐ እሞ ካብ እስራኤል 30,000 ኣጋር ወደቑ ታቦት ኣምላኽ ድማ ተማረኸ ክልቲኦም ደቂ ኤሊ ሆፎንን ፊንሃስን ሞቱ ሞት ኤሊ ቁጥር 12 በታ መዓልቲ እቲኣ ድማ ሓደ ቢንያማዊ ሰብኣይ ክዳውንቱ ቀዲዱ ኣብ ርእሱ ሓመድ ነስኒሱ ካብቲ ውግእ ጎይዩ ናብ ሽሎ መጸ ንሱ ክመጽእ ከሎ እንሆ ኤሊ ብዛዕባ ታቦት ኣምላኽ ልቡ ተጨኒቑ ነበረ እሞ ኣብ ደረት መገዲ ኣብ መንበር ተቐሚጡ የማዕዱ ነበረ እቲ ሰብኣይ ናብ ከተማ ኣትዩ ምስ ኣውሬ ብዘላታ ከተማት ዋይ በለት ኤሊ ድማ ድምፁ እቲ ዋይታ ምስ ሰምዐ እዚ ድምፂ ታዕታዕሲ እንታይ ኮን እዩ በለት ሰብኣይ ቀልጢፉ ናብ ኤሊ መጽኡ ነገሮ ኤሊ ግና ወዲ 98 ዓመት ኮይኑ ነበረ እሞ ዓይንቱ ፈዚዘን ክርኢ ኣይከኣለን እቲ ሰብኣይ ንኤሊ እቲ ካብ ውግእ ዝመጽእ ኣነ ካብቲ ውግእ ኣደም ክበሎ ንስኻ ወደየ ነገሩ እሞ ከመይ ኮነ በለ እቲ መውረይ ድማ እስራኤል ኣብ ቅድሚ ፍልስጥኤማውያን ሃደሙ ብዙሕ ሰቡን ተወደአ ክልቲኦም ደቅኻ ሆፎንን ፊንሃስን መይቶም ታቦት ኣምላኹን ተማሪኹ ኢሉ መለሰ ኮነ ድማ ታቦት ኣምላኽ ምስ ዘከረሉ ኤሊ ኣሪጉ ከቢዱ ስለ ዝነበረ ኣብ ጎቦ እቲ ደገ ንድሕሪት ኣቢሉ ካብ መንበሩ ወደቐ ክሳዱ ተሰቢሩ ድማ ሞተ ንሱ ንእስራኤል 40 ዓመት ፈሪዱ እዩ ቁጥር 19 ሰበይቲ ፊንሃስ ወዱ ድማ ሕርሳ ዝቐረበ ጥንስቲ ነበረት እሞ ታቦት ኣምላኽ ከም እተማረኸ ሓሙኣን ሰብኣያን ከም ዝሞቱ ወረ ምስ ሰምዐት ሕርሲ ተታሕዘት እሞ ተንበርኪኻ ወለደት ክትመውት ከላኻ እተን ኣብ ዙርያ ደው ዝበላ ኣንስቲ ወዲ ወሊድኪ ኢኺ እሞ ኣይትፍርህ በልኣ እሳ ግና ገለ ኣይመለሰትን ኣብ ልባውን ኣይእተወቶን እዚ ማለት ታቦት ኣምላኽ ስለ እተማረኸ ብምኽንያት ሓሙኣን ሰብኣያን ክብረት ካብ እስራኤል ረሓቐ ኢላ ነቲ ህፃን ኢካቦድ ሰመየቶ
እሳ ድማ ታቦት ኣምላኽ ተማሪኹ እዩ እሞ ክብረት ካብ እስራኤል ረሓቕ በለት ቀዳማይ መጽሓፍ ሳሙኤል ምዕራፍ 5 ታቦት እግዚአብሔር ኣብ ኤሽዶድን ኤቅሮንን ቁጥር 1 ፍልስጤማውያን ድማ ንታቦት ኣምላኽ ወሲዶም ካብ ኤቤን ኤዘር ናብ ኣሽዶድ ኣምጽዎ ፍልስጤማውያን ከዓ ንታቦት ኣምላኽ ወሲዶም ናብ ቤት ዳጎን ኣእተውዎ ኣብ ጥቓ ዳጎን ኣመጥዎ ኣሽዶዳውያን ድማ ንጽባሒቱ አንጊሆም ምስተንስኡ እንሆ ዳጎን ኣብ ቅድሚ ታቦት እግዚአብሔር ብግንባሩ ናብ ምድሪ ወዲቁ ነበረ ንዳጎን ወሲዶም ከዓ ናብ ስፍርኡ መለስዎ ንጽባሒቱ ወጋሕታ አንጊሆም ምስተንስኡ ድማ እንሆ ዳጎን ኣብ ቅድሚ ታቦት እግዚአብሔር ብግንባሩ ናብ ምድሪ ወዲቁ ነበረ ርእሲ ዳጎን ክልቲአን ገናዕ ኢዱን ከዓ ተቆሪጸን ኣብ ልዳት ወዲቀን ነበራ ዳጎን እቲ ማእከሉ ጥራይ ተሪፍዎ ነበረ ስለዚ ነታ ኣብ ኣሽዶድ ዘላ ልዳት ዳጎን ካህናት ዳጎን ኮኑ ወይ ናብ ቤት ዳጎን ዝኣተው ኩሎም ክሳዕ ሎሚ ኣይረግጽዋን እዮም ቁጥር 6 ኢድ እግዚአብሔር ድማ ንኣሽዶዳውያን ከበደቶም ንኣሽዶድን ንዶባታን ብሕበት ወቅዑ ኣጥፎም እቶም ሰብ ኤሽዶድ ከዓ ከምኡ ከም ዝኾነ ምስራዩ ኢዱ ኣብ ልዕሊና ኣብ ልዕሊ ዳጎን ኣምላኽናን ጸኒዓ እሞ ታቦት ኣምላኽ እስራኤል ምሳና ኣይንበርበሉ ልኡኻት ሰዲዶም ከዓ ንኹሎም ሽማምንቲ ፍልስጤማውያን ኣኪቦም ንታቦት ኣምላኽ እስራኤል እንታይ ንግበሮ በሉ ንሳቶም ከዓ ታቦት ኣምላኽ እስራኤል ናብ ጋት የልግስ በሉ ስለዚ ንታቦት ኣምላኽ እስራኤል ናብኣ ኣግለስዎ ኮነ ከዓ ምስ ኣግለስዎ ኢድ እግዚአብሔር ኣብታ ከተማ ንኣዝዩ ዓብዪ ዕግርግር ኮነት ንሰብ እታ ከተማ ካብ ንእሽቶ ክሳዕ ዓብዪ ወቅዖም ሕበጥ ድማ ወጾም ሽዑ ንታቦት ኣምላኽ ናብ ዕቅሮን ሰደድዎ ኮነ ከዓ እቲ ታቦት ኣምላኽ ናብ ዕቅሮን ምስ መጸ እቶም ዕቅሮናውያን ንኣናን ንህዝብናን ምእንቲ ከቐትሉናስ ታቦት ኣምላኽ እስራኤል ኣምጽዮሙልና ኢሎም ጨርሑ ኢድ ኣምላኽ ከዓ ኣብኣ ኣዝዩ ስለ ዝኸበደ ንብዘላታ ከተማውን ፍርሃት ሞት ስለ ዝሓዛ ልኢኾም ንኹሎም ሽማምንቲ ፍልስጤማውያን ኣኪቦም እዚ ታቦት ኣምላኽ እስራኤል ንኣናን ንህዝብናን ምእንቲ ከይቀትለናስ ስደድዎ ናብ ስፍርኡ ከዓ ይመለስ በሉ እቶም ዘይሞቱ ሰባት ድማ ሕበጥ ወቅዖም ብክያት እታ ከተማ ከዓ ክሳዕ ሰማይ ደየበ ቀዳማይ መጽሓፍ ሳሙኤል ምዕራፍ 6 ታቦት እግዚአብሔር ናብ እስራኤል ከም ዝተመልሰ ቁጥር 1 እቲ ታቦት እግዚአብሔር ድማ ኣብ ምድሪ ፍልስጤማውያን 7 ወርሒ ነበረ ፍልስጤማውያን ከዓ ነቶም ካህናትን ጠንቆልትን ጸዊዖም ንታቦት እግዚአብሔር እንታይ ንግበሮ ከመይ ጌርና ናብ ቦትኡ ከም እንመልሶ ኣፍልጡና በሉ ንሳቶም ድማ ንታቦት ኣምላኽ እስራኤል እንተሰዲድኩምዎ ጥራዩ ኣይትስደድዎ መስዋዕቲ በደል ዳኣ ምለስሉ ሽዑ ክትፍወሱ ኢኹም ኢዱውን ካባኻትኩም ዘይምግላሳ ብምንታይ ምክንያት ምዃኑ ክፍለጠኩም እዩ በሉ ንሳቶም ከዓ እቲ መስዋዕቲ በደል እንመልሰሉ ከመይ ዝበለ እዩ በሉ ንሳቶም ድማ በሉ እቲ መዓት ንኹልኻትኩምን ንሽማምንትኹምን ሓደ ዓይነት እዩ እሞ ከም ቁፅር እቶም ሽማምንቲ ፍልስጤማውያን 5 ሕበጥ ወርቅን 5 አንጭዋ ወርቅን እዩ እምበኣርሲ ምስሊ እቲ ሕበጥኩምን ምስሊ እተን ንሃገር ዘጥፍኣ ኣናጽኹምን ግበሩ ንኣምላኽ እስራኤል ከዓ ክብሪ ሃብዎ ምናልባሽ ኢዱ ካብ ልዕሊኹምን ካብ ልዕሊ ኣማልኽትኹምን ካብ ልዕሊ ምድርኹምን ክትቀልል እያ ከምቲ ግብፃውያንን ፈርዖንን ልቦም ዘትረሩ ስለምንታይ ልብኹም ተትርሩ ኣለኹም ኣበታቶም ሓይሊ ምስ ገበረ ደይኮነን ይኺዱ ዝሓደግዎም ንሳቶም ድማ ዝኸዱ ሕጅኻ ሓደ ሓድሽ ሰረገላ ሰሪሕኩም ኣርዑት ዘይተሰቕለን ዘጥዋ ክልተ ላም ወሰዱ እሞ ነተን ኣሓ ኣብቲ ሰረገላ ቆረንወን ነተን ኣባትየን ከዓ ካብ ድሕሪአን ናብ ቤት መለስወን ነቲ ታቦት እግዚአብሔር ወሲድኩም ኣብቲ ሰረገላ ግበርዎ እቲ ንመስዋዕቲ በደል እትመልስሉ ኣቑሑ ወርቂ ከዓ ኣብ ሳጽን ጌርኩም ኣብ ገብኡ ኣንብርዎ እሞ ይኸድ ስደድዎ ረአዩ ድማ ብመንገዲ ሃገሩ ኣቢሉ ናብ ቤት ሸምሽ እንተደየበ ሽዑ ዝብርቱዕ ክፉእ ነገር እዚ ዘምጻልና ንሶ እዩ እንተዘይኮነ ግና ንሱስ ብኸምኡ ደኣ መጺእና እምበር እዚ መዓት እዚ ኢዱ ከም ዘይወረደትልና ክንፈልጥ ኢና በሉ ቁፅሪ 10 እቶም ሰባት ከዓ ከምኡ ገበሩ ክልተ ዘጥብዋ ላም
وسيدهم أبت سرقلا قرنون نتن أباتين دماغ أبيت عصوون نتابوت እግዚአብሔር نتساصنن مستيانات صوركن مسلتات حبتن أبت سرقلا أمبرو اتن أحد ما نيمان تصقام كيغلسا امبحنا بلا بقولنا أغنيعن مقدي بيت شمش تخيلن كدا اتوم شما من تفلست أماوان كاك سعدو بيت شمش ددحريئن كدو اتوم سبيت شمش دما سرناي أبتي لسا يعصدو نبرو عينتم قوحا أبيلهم نتتاوت رأي ومو بمرأيو تحقصو اتسرقلا دما نابقرات إياسو بعال بيت شمش متيو أبا قومي أبا دما عبي امني نبره انچايتي تسرقلا فليص امكا اتن احان እግዚአብሔር زحر مسوات اعرغلو لواوያን كانتي تابوت እግዚአብሔር نتي مسؤز نبره اقح ورق زلو ساصنن اوريدوم ابتي عبي امني انبرو بتامعتي ادما اتم سب بيت شمش نግዚአብሔር زحر مسوات اعرغلو مسوات حرد كاسوولو اتم حمشت شمامنت فلسطينيان دما مسرأيو بتامعتي ناب عقرن تملسو قطر 17 اتي فلسطينيان نግዚአብሔር نمسوات بدل زملسلو حبت ورقيخا ازيو حدا نشدد حدا نغازا حدا اسقالون حدا نغات حدا عقرن اتن انا تصور قدما كم قصر كلن نايتوم حمش شمامنت كتماتات فلسطينيان اين كابتن عردات كتماتات جميران كسع قشات اتا هاجر كسعتي تابوت እግዚአብሔር اتقمطو عبي امني نسوها كسعلومي ابغرات اياسو بعل بيت شمش الله قطر 19 كابسب بيت شمش دما ناوشتي اتتابوت سلازطمتو قزفهم اما كابتي حزبي 7 سب قتله እግዚአብሔር نتحزبي ببرتع مغزفت سلازقزفو دما اتم حزبي حزنو اتم سب بيت شمش كا اب قدم እግዚአብሔር از قدوس املاح من قوم يخل كبانا كنا من كديب يبلو نتماب قرياتي عريم زنبرو كا نتابوت እግዚአብሔር فلسطينيان مليسمو وريدكم نبخاتكم اديبو الم لوخا سددلو قدامي مصحف ساميل معراف شوعته اتم سب قرياتي عريم دما مصيوم نتابوت እግዚአብሔር اديبوم نبتا اب قرباب زلابيت امينا داب اتوو نالازار ودو كا تابوت እግዚአብሔር كحلو قدسو ساميل ناسرائيل كم زمرحو قطر 2 كونه دما اتتابوت اب قرياتي عريم كاب زقمت غزيو نوحي 10 عمت كونه بزلو بيت اسرائيل نبي እግዚአብሔር ابيلون يقزم نبرو ساميل كا نبزلا بيت اسرائيل نسخاتكم بملؤ لبكم نبي እግዚአብሔር تملسوا انتخونكم غانوت امالختن استاروتن كماكلكم ارحو لبكم كا نبي እግዚአብሔር اقنعو نو طرايون املخو شعو كاب ايد فلسطينيان كدحنكم ايو الو تزاربه لك اسرائيل كا نبعلي من استاروتن ارحقهم እግዚአብሔር طراي املخو وطرح مشته ساميل دمان كل اسرائيل امصيبا اكبو نግዚአብሔር كا منتخم كل من يبلو شعو امصيبا تاكبو ماي قديهم دما اب قدم እግዚአብሔር افسسو بتامعلتي اون صمو ابو خان እግዚአብሔር بديلنا يبلو ساميل دمان دق اسرائيل امصيبا فردم قطر شوعته فلسطينيان كادك اسرائيل امصيبا كم تاكو مسمعو اتوم شمامنت فلسطينيان اسرائيل ديبو دك اسرائيل زم السمع دما نفلسطينيان فرهوم دك اسرائيل كا نساميل كاب ايد فلسطينيان كدحنا الناس منتنا نبي እግዚአብሔር املاخنا مهلال ايتحدقبلو ساميل دما حد طبوعيه وسيدو ملو زحر مسوات غيرو እግዚአብሔር اعرغلو ساميل كا امنت اسرائيل نبي እግዚአብሔር تمهلله እግዚአብሔር دما ملاش هبو كون دما ساميل اتزحر المسواتي كاركلو فلسطينيان اسرائيل كواغو قربو እግዚአብሔር ግና በታምዓት እቲአ አብዕሊ ፍልስጤማውያን ብርቱዕ ነጎዳ አንጎድ ጊዱ አሸበረምሞ አብ ቅድሚ እስራኤል ተሳዕሩ እቶም ሰብ እስራኤል ድማ ካብ ምጽጳ ወጽዮም ንፍልስጤማውያን ሰገግዎም ክሳዕ ትሕቲ ቤት ካርብ ከኣ ቀተልዎም ሽዑ ሳሙኤል ሓደ እምኒ ወሲዱ ኣብ መንጎ ምጽጳን ሽንን ኣንበሮ እግዚአብሔር ክሳዕ ዝረዳእና ኢሉስ ድማ ስሙ ኢብን ዔዘር ሰመዮ ቁጥር 13
فلسطيميان تواردو مليسهم كأنا بدوب إسرائيل أي مصون بكل الزمن ساميل دما إدك زابير قبل علي فلسطيميان نبرت هتان فلسطيميان كاب إسرائيل وسيدهم ونزنبرو كتماتات دما كاب عقرن كسعقات ناب إسرائيل تملسا ندوبن كا إسرائيل كاب إد فلسطيميان أدحانه أمونغو إسرائيل أمونغو أمراويان دما عرق نبره قطر 15 ساميل دما ملؤ الزمن هيوتو نإسرائيل فرد عمتنا عمت كيدو كأنا بيت إيلن جلجالن مصيبان يزور نبره أب كلن إذن بوتاتات زياتن كا نإسرائيل يفرد نبره بيتو أبراما نبرت مو نبقى يملس نبره أب آدمان نإسرائيل يفرد نبره أب آون نجزي أبيهر مسوئي سرحه مصحف ساميل معرف شمنته دك إسرائيل نجوس جبرلنا كم زبالو قطر حده كوند ما ساميل مس أرجع ندقو أب إسرائيل فردي جبرم سمت بخري ودو يل سمت خال أيوخا أبيا نبرو أبير شبع فردي نبرو تم دقو جنا بمجدو أيكودن نفس السعادة أي أبلو مما لدي تقبلهم دما فردي يقينونو نبرو قطري 4 شعب زلو عبيت إسرائيل تأكيبهم ناب ساميل نابراما متصو نو نسخة أريكا دكها خا بمجدها أيكودن مبارس حج كم كلهم هزبتات زفردلنا نجوس أنكسلنا دما بلو زفردلنا نجوس هبلنا مسبولو جنا زنجر إزي نساميل أبوهايو ساميل كأنا بجزابير صليه جزابير دمان ساميل بلو أنا خي نقسم ناي يوم زنعقم بر نأخا يكونن زنعقم مو زم هزبي بزبولو خا كلك عالم سمع كمتي كابتا كاب جبت زوج أخوة معلت جميرهم كسعزة معلت زي زجبر كو جبري ناي حديقهم نخالوت أمالك تأملهو نأخا دمان كم يقبرالو حجيخا قالهم سمع جناخا أصنعخا ومعدم سرعتتي قبل عليهم زنقس نقوس كا أفلطهم قطري 10 ساميل دمانتهم كابو نقوس زلمانو هزبي اتي እግዚአብሔር ተዛረበ ዘበለ ነገርም ንሱ በለም ስርዓት እቲ قبل عليكم زنقس نقوس ازي እዩ ነቶም አወዳትኩም ወሲዱ ሰብ ሰረገላታቱን ፈረሰኛታቱን ይጎብረም ቀቅድሚ ሰረገላው ድማ ኩጎዩ እዮም حلقوا شحن حلق 50 محرسو زحرسون عصيدو زعصدون اصارو وغون احا سرغلاون دما زسرحو كغبرم ايو نتنا والدكم كاشتو كقاممان صبحي كسرحان كسنكتان كوسدن ايو اتزبزبل صغرهكمن اتخلت وينكمن اتخلت زيتكمن وسيدو دما نغلاو كوبم ايو عشر زرعتكم وينكمن وسيدو خا نسلباتون نغلاون كوبم ايو قلاوكم أجرادكمن ززبلتو أجوازكمن أدوكمن وسيدو دما نعيوه قبرم إيو كبابا جيعكم كعشر يوسد باروتون كتكوني إخم بتام علتتي كاب كرميتي زحركمو نجوسكم كتمهلو لإخم بتام علتتي أجنا أجزابير أي ملسلكمن إيو قطري 19 اتم زبقنا نقال ساميل مسمع ابيم ايفال نحناس كمتم كلهم ازبتات كنكون نقصنا كفردلنان كقرمينا وصي وغنا كواغالنسي نقص دا قبل علينا يكون بلو ساميل دما كل زربات حزبي سمعوا نغزابير نغرو غزابير كان ساميل قالم سمع ما نقص اغنكسلم بلو ساميل دما نسب اسرائيل نفسي وقف نناب كتمو يخيد بلو مصحف ساميل معرف 9 ساميل نساول كم زقبؤه قطر 1 كابينيام دغما قيس سمو ودي ابيل ودي صارور ودي بكرات ودي افيح ودي حدا بيناماوي حيال جغنا سبعي نبره نسو خاصاول سمو المولن من سين ودي نبرو كاب دق اسرائيل كاب اوز صبق سبعي نبرن كاب كسادون العل كاب كله حزبي صبلل زبل نبره نقيس ابو ساول ادق طفاو قيس دما نسال ودو كابزم غزات حدا مسحاوسد تنسيخا دما كيدمو نتن ادق دلين بلو شعب بخرن افريم حلفه بمدري شال شاخ حلفه
ግናኸ ኣይረኸብዎንን ብምድሪ ሻዕ ዕሊም ድማ ሓለፈ ኣብኡ ናይ ነበራን ብምድሪ ቢንያማውያን ከዓ ሓለፉ ግናኸ ኣይረኸብዎንን ናብ ምድሪ ጹፍ ምስ መጹ ሳኦል ነቲ ምስኡ ዝነበረ ግዜኡ ኣቦይ ብናይ ኣእዱግ ሓዲጉ ባናይ ጭንቕ ክህሉስ ንዓናይ ንኸይድ ንመለስ በሎ ንሱ ግና እንሆ ናይ ኣምላኽ ሰብ ኣብዛ ከተማ እዚ ኣሎ ንሱ ክቡር ሰብኣይ ዝበሎ ኩሉ ዝርግጽ ዝኸውን እዩ ሕጂ ናብኡ ንኸይድ ንሱ ምናልባሽ እንኸደላ መንገድና ይነግረና ይኸውን በሎ ሳኦል ድማ ነቲ ግዝኡ እንሆ እንተ ከድናስ ነቲ ሰብኣይ እሞ እንታይ ነምጻሉ ኣብ ልቆታና እንጌራ ተወዲኡ ነቲ ናይ ኣምላኽ ሰብ እንምጻሉ ህያብ የብልናን ወይስ እንታይ እሞ ኣሎና በሎ እቲ ግዝኡ ከዓ ከም ብሓድሽ ንሳኦል እንሆ ርብዒ ሲቃል ብሩር ኣብ ኢደይ ኣሎኒ እምበኣርሲ መገድና ምእንቲ ክነግረናስ ነቲ ናይ ኣምላኽ ሰብ ክህቦ እየ ኢሉ መለሰሉ እዚ ሎሚ ነቢ ዝበሃል ዘሎ ቀደም ረኣይ ይበሃል ነበረ እሞ ቅድም ኣብ እስራኤል ሓደ ሰብ ንኣምላኽ ክሓትት ምዝኸይድ ንዑ ናብ ረኣይ ንኸይድ ይብል ነበረ ሳኦል ድማ ነቲ ግዝኡ ጽቡቕ ተዛረብካ ንዓናይ ንኸይድ በሎ ከምዚ ኢሎም ናብታ እቲ ናይ ኣምላኽ ሰብ ዘለዋ ከተማ ኸዱ ቁጽሪ 11 ንሳቶም በቲ ናብታ ከተማ ዘደይብ ዓቐበት ክድይቡ ኸለዉ ማይ ክወርዳ ዝወፃ ዋልድ ረኸቡ እቲ ረኣይ ኣብዚ ዶ ኣሎ ኢሎም ሓተትወን ንሳተን ከዓ ከምዚ ኢለን መለሳሎም እንሆ ኣብዚ ቅድሜኻ ኣሎ እዚ ህዝቢ ሎሚ ኣብቲ በሪ ክስውእ እዩ ስለዚ ንሱ ሎሚ ናብዛ ከተማ መጺኡ ኣሎ እሞ ሕጂ ቀልጥፍ ናብ ከተማ ምስ ኣተኹም ገና ናብቲ በሪ ክበልዕ ከይደየበ ብእቡኡ ክትረኽብዎ ኢኹም ነቲ መስዋዕቲ ንሱ እዩ ዝባርኾ ስለዚ እቶም ህዝቢ ንሱ ከይመጸ ኣይበልዑን እዮም እሞ ድሕርቲ እቶም ዕዱማት ይበልዑ በዛ ግዜ እዚኣ ክትረኽብዎ ኢኹም ስለዚ ሕጂ ደይቡ ናብታ ከተማ ከዓ ደይቡ ናብታ ከተማ ምስ ኣተዉ እንሆ ሳሙኤል ናብቲ በሪኽ ክድይብ ክቀባበሎም ወፀ ቁጽሪ 15 ሓንቲ መዓልቲ ቅድሚ ምምጻእ ሳኦል እግዚኣብሔር ንሳሙኤል ከምዚ ኢሉ ገሊጹሉ ነበረ ገዓሩ ናባይ ስለ ዝበጽሐ ንህዝበይ ርኤዮ እየ እሞ ጽባሕ ከምዛ ግዜ እዚኣ ሓደ ሰብኣይ ካብ ሃገር ቢንያም ናባኻ ክሰድድ እየ ንኡ ኣብ ህዝበይ እስራኤል ሓለቓ ክኸውን ቅብኣዮ ንሱ ንህዝበይ ካብ ኢድ ፍልስጥኤማውያን ከድሕኖ እዩ ሳሙኤል ንሳኦል ምስ ረኣዮ ከዓ እግዚኣብሔር እቲ ዝበልኩኻ ሰብኣይ እንሆ ኣብ ልዕሊ ህዝበይ ዝገዝእ እዚ እዩ በሎ ቁጽሪ 18 ሳኦል ከዓ ኣብ ማእከል እቲ ደገ ናብ ሳሙኤል ቀሪቡ ቤት እቲ ረኣይሲ ኣበይ እዩ ዘሎ በጀኻ ንገረኒ በሎ ሳሙኤል ድማ ንሳኦል ከምዚ ኢሉ መለሰሉ እቲ ረኣይ ኣነ እየ ሎሚ ምሳይ ክትምስሑ ኢኹም እሞ ቀቅድመይ ናብቲ በሪኽ ደይብ ጽባሕ ግና እቲ ኣብ ልብኻ ዘሎ ኩሉ ነጊረ ክሰደካ እየ ብዛዕባ ተን ካብ ዝጠፍኣኻ 3 መዓልቲ ዝገበራ ኣእዱግካ ተረኺበን እየን እሞ ብአንሲ ኣይትሕሰብ እቲ እስራኤል ዝተምነዮ ዘበለ ኩሉ ኸንመን እዩ ናኻ ንቤት ኣቦኻን ዶ ኣይኮነን ሳኦል ድማ ኣነስ ቢንያማዊ ካብ ሓደ ካብቶም ንኣሽቱ ነገዳት እስራኤል ዶ ኣይኮንኩን ዓሌተይ ከዓ እቲ ካብ ኩሎም ዓሌታት ነገድ ቢንያም ዝንእስ ዶ ኣይኮነን ስለምንታይ ዳያኻ ከም ዝበለ ዘረባ ትዛረበኒ ዘለኻ ኢሉ መለሰሉ ሳሙኤል ድማ ንሳኦልን ነቲ ግልያውን ናብ ኣዳራሽ ኣትዩ ብልዕሊ እቶም ዕዱማት ተቐመጦም ንሳቶም ኣስታት 30 ሰብ ነበሩ ሳሙኤል ድማ ነቲ ሰራሕ ፀብሒ ነቲ ምሳኻ ኣንብሮ ኢለ ዝሃብኩኻ ምቃል ኣምጻዮ በሎ እቲ ሰራሕ ፀብሒ ከዓ ነቲ ሰለፍን ነቲ ምስኡ ዘሎን ኣምጽኡ ኣብ ቅድሚ ሳኦል ኣንብሮ ሳሙኤል ድማ እቲ ንህዝቢ ፀዊዐ ክብል ከለኹ ነዛ ምድብቲ ግዜ እዚኣ ተነቢሩልካ እዩ እሞ እቲ ተሪፉ ዝነበረ እንሆ ኣብ ቅድሚኻ ጌርካ ብልዓዮ በለ ሳኦል ከዓ በታ መዓልቲ እቲኣ ምስ ሳሙኤል በልዐ ቁጽሪ 25 ካብቲ በሪኽ ናብታ ከተማ ምስ ወረዱ ድማ ኣብ ናሕሲ ኮይኑ ምስ ሳኦል ተዛረበ ኣንጊሆም ከዓ ተንሱ ኮነ ድማ ቀይሐ ጸሊም ክቐደድ ከሎ ሳሙኤል ኣብ ናሕሲ ኮይኑ ንሳኦል ከፋን ወካስ ተንስ ኢሉ ጸውዖ ሳኦል ከዓ ተንስአ ንሱን ሳሙኤልን ድማ ክልቲኦም ናብ ግዳም ወፁ ኣብ ወሰን እታ ከተማ ምስ ወረዱ ሳሙኤል ንሳኦል ነዚ ጉዙእ ንቕድሜና ሕለፍ በሎ ንሱ ከዓ ሓለፈ ንሱ ከዓ ግና ሕጂ ቃል ኣምላክ ከስማዓካስ ጠጠው በል በሎ ቀዳማይ መጽሓፍ ሳሙኤል ምዕራፍ 10 ቁጽሪ 1
شعو ساميل بالقاد زيت وسيدو نابلع لرئسو أفسسلو أمو سعامو بلون اكزيابير زغب أكاس أبرستو الشم كتكون دو أيكونان لومي كاباي مسوكتكا أبلطا مقابر هراهيل أبدو بنيام أبتصح كلتا السب كتركبيخا نساتهم كا اتن آدو كدلين كيد كاز نبركاس ترخيبا انه دما أبوخا بزعبا اتن آدوغو محساب حديغو نايزو ودايسي انتاي كقبر إيه نابل بأخاتكم يجعنا ألو كبلوخا إيوم كابو نقدمي تحلف إلكا عبدوا تابر مسمت أخا كا أبو ناب أملاخنا بيت إلز ديوبو سلسة سب اتحادة سلسة وطوطو تسيرو حادة دما سلسة انجيرات تسيرو حادة خا حرب ويني تسيرو كروخ بوخا أيوم كميلكا اللوخا دما يبلوخا كلتا انجيراخا كوبوخا أيوم وما كاب إيدون كتقبوليخا دحرزي نابتي زبعنياتات فلسطماويان زلوو كربا أملاك تمتسيخا كخون كايو نابتاخة تماخت تخلقا أبا أكوبات نبيات ككرميهم دما بغنان كبرون امبلتان مسونق انجيرهم كابتي بريخ كورد كتركبيخا نساتهم كاكن بيهم منفس اغزيابير دما نابلع لخا كورديو نساتاتهم كاكتن بيخا كالسب كتكون دما كتلوط إخا يخون كا از ملكتات ازي مسمصكا املاخ مسخا يمو تزم مچاكا غبر قدمي ناب جيلغال كتورد إخا انو خانه نزحر المسوات كعرق مسوات مسغانا دما كسو نابخا كوردي نابخا مصيك اتغبرو كسعز نغركا شوعت معلتي كتصنحيخا ساول كم زنغسه قطر تشعته كونه دما كاب ساميل كخيد زبانو مسملسه املاك كال لبي لوطلو بتمعلتي اخا از ملكتات ازي كله مصه نابتا كربا مسمصو دما انه اكوبات نبيات تقبابلو منفس املاك ابل علي وردمو اما كلم كوينو تنبه كونه دما تم قدم زفلطو زنبر كلهم انه مس نبيات كوينو كنب مسرايو تهزبي نحد حدو ازي اودقيس كوينو زلو انت ايو سالون دو مس نبيات ايو بلا ابت سفراتي زنبر حد سباي كا ابوم من ايو الو ملسه سلازي ايو تمسلا زخونه سالون دو مس نبيات ايو من باي مسود دما نابت بريخ مصه قطر 14 حوبو سالكا نون نتغزون ناباي كيركم نيركم يكون بلم نسدما ادو كندلي كم زي لوا مسرئنا غنا ناب ساميل مصانا بله حوبو سال دمان اتي سامي زبلكم بجخا نغرن بلو سالكا ان حوبو ادو كم ترخبا ارغيصو نغرنا بلو ساميل بناي منغست نغر زبلو غنا اي نغرن قطر 17 ساميل دمان تهزبي ناب اغزيابير امصيبا صوعو لدك اسرائيل كابلم اغزيابير املاح اسرائيل ان اسرائيل كاب غبصي اوصاخوم كاب ايد غبصاويان كاب ايد كلهم زصنقوهم منغستاتن ادحنكم يبل الله لومي غنا نسخاتكم نتي كاب كلهم مكران صبان زدحنكم املاح نعكمو نوخا ايفالكان نغسدا انغسلنا بلكمو مبارسي حجب ببنغدكم ببشحكم ناب قدمي اغزيابير قربو بلم ساميل كان كلهم نغدات اسرائيل اقربهم اتعج دمان اب نغد بنيام بصحه نغد بنيام كاب بعليتو اقربو اتعج دما اب عليت ماتري بصحه اب ساول ودقيسون بصحه انت دلي وغنا اي ترخبن مليسوم كا اتسباي نابزدو مصي الله يلوم نغزيابير حاتتو اغزيابير دما انه نسو امنغو اقحو تحبي الله يلو ملسه غيوم كا كابو امصو اما كل تزبي دو مسبله دما نخلو تزبي كاب منكبو نلعلي نوحو ساميل دمان كلهم اتم حزبي اتغزيابير زحاريو اب كل حزبكم ازبل كم زيلبو ريكم دو بلم زلو اتم حزبكا نغوس ياو يكون نابلو البلو قطر 25 شو ساميل نتي حزبي حقاقات منغست نغرو اب مصحف صحيفكا اب قرمي اغزيابير انبرو ساميل دمان بزلو حزبي نفس وقفنا بيتو سددو سالون نبيتو نبغيبعا كده املاخ لبم زنقه جغانو خامسو خدو اتم دك بليال غنا ازقدا كمي غيرو كدحننا ايلوم نعقو امو غص برخت اهابون نسغنا كم زي سمعه كونه قداماي مصحف ساميل معراف 11 ساول ندق امون كم سعرم قصري 1 نحش امناوي دما ديبون يابس جيلعد كببا
كلهم سب يعبيس كان نحش كنجزء أكاس كيدان اتولنا بلوه نحش اتعامنا وخا يماني تعين كلكم بمنقار بزخاء بزل إسرائيل نورك جبر بزي امسخاتكم كيدان زأت بلو اتم عبيتي يعبيس كان بزلا مدر إسرائيل أخات كنسدرسي شوعات معتي أغطرنا زدحنا زيلبون تخوني خا شعونا بخا نوتص بلوه اتوم لوخات دما نبتانا يساول جبعا مصو زقالات زدما اب اذان اتهزبي تزاربو كلهم اتوم حزبخا دمصم عوابيلم بخايو انه دما ساول ددحري ابعر كاب مرور ياتو نبره ساول كا از حزبي زبك زلو انتاي كويني ايو بله ساتم دما تي زربا سب يعبيس نغروا ساول دما زنغر زيمس سمع منفس املاح وردو كراو خا ازيو ندده صمد بعراي وسيدو دما قراريصو تي وصيو ددحر ساول ددحر ساميئيل زي صعب ابعرو كمز كغبرو ايوم الو بيد لوخات غيرونا بزلو مدر اسرائيل سددو شعوب فرحات اغزيابير ابلعلتهم حزبي ودقه كم حد سب كوينم كا وصو ابازي كا قصرم مو دق اسرائيل 300 شح يهودا 30 شح كونو قصرت شعته نتوم زمصلو خد ما بلوم ني سبيابيس جلعد صباح برقي صحاي مدحان كترخبيكم الكم بلوم اتوم لو خد ما مصيوم سبيابيس نغروم نساتم كا تحغسو اتوم سبيابيس كا صباح خنوصلكم انا شعو كمتي صبق كوينو ترايكم غبرنا بلو كونه دما نصبحيتو ساول نتهزبي اب 3 ጭፍራ مقلو بغيزي حالوا وغحتا خا نابت سفر اتيوم معالتي كسع زدهر نعمناويان قتلوم كونه خا اتوم كا تم زترفو خلتكوا بحد كوينم كيترفو فح بلو منغس سال كم زرغه طري 12 شو اتهزبي نساميل اتساول دو قبل علينا خنغس ايو زبله من ايو نتوم سبات اتياتهم كنقتلهم امصوم بله ساول غنا اغزيابير لومي اب اسرائيل مدحان غير ايمو بزا معلت زيا سب اي موتن بله قطري 19 ساميل دما نتهزبي نعو ناب جلجال نخيد ابو خانتي منغستي نحدث صبلو زلو تم حزب دما ناب جلجال كدو ابو خان سال اب قرم اغزيابير اب جلجال انغسو اب ادم اب قرم اغزيابير مسواتي مسغانا سو ابو خا ساولن كلهم سبات اسرائيلن بزح تحغسو مصحف ساميل معرف 12 ساميل قال فنوا كم استزاربه قطري حده ساميل دما نبزلو اسرائيل بولم نو كل تزبلكمني قالكم سمعي قبل عليكم نغس انغسكو حجخا تققرميكم زخيت نغس انه انا دما اريغش يبكو دقيقه انه مسخاتكم الله انا دما كم نسنته جميره سعزا معلت زيها ققرميكم اخيد نبركو انيخو اب قرم اغزيابير اب قرم قبؤون بزعبا يمسكرو براي من وسدكو وي ادغمن وسدكو ويس نمن عمصكو نمن كاتقاخو عيني كعرلو إلخه كاب إدو ممالدي اتقبلكو ودو الله موك ملسلكم نساتم كا عمص كانان اتقا خانان دما كاب إد سبون غلأكو اي وسد كان بلو نسوخا اب إدي غلأكو كم زي يرخبكم ليسي بزا معلت زي اغزيابير مسكري قبؤون مسكري بلو نساتم كا مسكري بلو ساميل دمانتهم حزب بلم اتن موسينا ارونن زغبرم نبوتاتكم كا مدر غبصي زديبم اغزيابير نسيو امبار حجس بزعباتي اغزيابير ناخاتكمن نبوتاتكمن زغبرو كله صادق غبرتاتو انا اب قدم اغزيابير كفردكم سي دوبلو يعقوب اب غبصي مسعتوه ابوتاتكم دما ناب اغزيابير مستمحللو شو اغزيابير نموسينا ارونن لاخوم نساتم كا نبوتاتكم كاب غبص اوصوم ابزا بوتا زي ادما اقمطوم ساتم غنا اغزيابير املاخم رسعو نسخا اب ايد سيسرا حلق اسراويت حصورن اب ايد فلسطيماويان نن اب ايد نغس مابن احلفو حبم نساتم دما تواغوم شو اغزيابير حديغناس نبعاليمن ناستارتاتن بمغلغال بديلنا ينامو حجغنا كاب ايد صلاتنا ادحننا نحنا دما كنغلغلكا انا إلهم ناب اغزيابير تمحللو
እግዚአብሔር ከአ ንየሩብ በዓልን በዳንን ይፍታሕን ሳሙኤልን ሊእኮ ካብ ኢድእቶም ኣብ ዙርያ ከም ዝነብሩ ዘለዉ ጸላእትኩም ኣድሓነኩም ሃዲእኩም ድማ ተቐመጥኩም نحاش نجوس دك عمون كم زمتكم مسرئكم كا እግዚአብሔር أملاكم نجوسكم كنسوس أيفال نجوس دعاء قبل علينا ينقص بالكمني حجها أنه أتزلمنكم ون زحركم ون نجوس እግዚአብሔር دما قبل عليكم نجوس يبكم إنه እግዚአብሔር أنت تفرهوا أنت تقلقلون قالون أنت تسمعوا لتزاز እግዚአብሔር كا أنت زي أبيكم مو نسخاتكم أتي قبل عليكم زنقص نجوسن እግዚአብሔር أملاكم أنت سعبكم مو دما دحان جناخن قال እግዚአብሔር أنت زي سمعكم لتزاز እግዚአብሔር ون أنت أبيكم مو شعيد እግዚአብሔር كم تنبطاتكم لتتصاررت نأخذكم دما كتتصارركم إياه حجها دو إلكم نتي እግዚአብሔር أب كلمي عينكم زقبرو عبي نجر رأيو لومس جزية عصيد سرنايدو أيكونن اتنقص بملمانكم أب كلمي እግዚአብሔር زقبركم وكفاءات عبيكم زخانة أنت كتفلتون كترينسي نግዚአብሔር كلمونا إيه نسوخا نقدن زنابن كسدد إيو شعو ساميل نግዚአብሔር لمنو እግዚአብሔር دما بتامعلتتيا نقدن زنابن سدد كل تزبدكا نግዚአብሔር نساميل عزيهم فرهو بزلو تمهزب خان ساميل أبلعل كل حتيات الناس نقص بملماننا زي كفو زي دما وسيخنا ينامو من تخين موسي سلا قلاوخا نግዚአብሔር أملاك كالمنا لنابلو ساميل نتوم هزبي بولم أي تفرو مقبارسي إذا كل كفو زي نسخاتكم غيركم ويأخم كناخن እግዚአብሔር كام مسعب أي تزبلو بملؤ لبخم دا እግዚአብሔር أقلقلو نتوم زي تقمون زي دحنون كنتو سلا زخونو مسعبهم كنتو يمو أي تقلسو እግዚአብሔር ህዝቡ ገበረኩም ፈቲኢሞ ስለዚ እግዚአብሔር ምንቲ እቲ ዓቢ ስሙ ኢሉ ንህዝቡ ኣይሓድጎን እዩ ኣነስ እታ ጽብቕትን ቅንዕትን መገዲ እባዳኣ ክምህረኩም እየ እምበር ምንታኹም ምልማን ብምሕዳገይ ንእግዚአብሔር ምብዳልሲ ካባ ይርሓቕ እቲ ንኣኻትኩም ዝገብሮ ዓቢ ነገር ረኣዩ እሞ ንእግዚአብሔር ጥራይ ፍርሁ ብምሉእ ልብኹም ኣሚንኩም ከኣ ኣገልግልዎ ቀፂልኩም ክፉእ እንተገበርኩም ግና ንስኻትኩምን ንጉስኩምን ክትጠፍኡ ኢኹም قدامي مصحف ساميل معرف 13 ساميل نسأل كم زقصصو قطري حاده سأل حدا عمت نجسة كلتا عمت قبل إسرائيل بس نجسة دما سأل كاب إسرائيل 3 سب أي حري كلتا الشح مس سأل أب ميكماشن أب كرن بيت إيل النبرو حدا الشح أمسيناتان أب جيب عاني بنيام نبرو نتزترف هزبي جنا نفس وقفنا النابدون قانو سددو يناتان دمانتي أب جيبع زنبرت شفرا فلسطمان وقعو فلسطمان كعزيم سمعوا سأول دما إبراويان يسمعوا إلونا أب بهاجروا ملخة نفحه بزلوا إسرائيل كأس سأول نتشفرا فلسطماويان وقعيوهم إسرائيل دما بفلسطماويان تفنفينوا إيو كل سمعوا أتم هزبقها نسأل كسعبوا ناب جلقال تأكبوا قطر حمشته فلسطماويان دما 30 سرقلا 6 فرسنيا هزبي دما كمتي أب جمجم بحر زول حص عزم بزحهم كوينهم مس إسرائيل كواجو تأكبوا ديبهم دما أبتا مبرق بيت أوين زلا مكماش سفروا اتم سب إسرائيل كا اتهزبي تصبيبو نبرمو كم زصببو مس رأيو اتم هزبي ناب بعتتاتن ناب أدوارن ناب خاوحن ناب جنبتاتن ناب قدا قدن تحبو قاليهم إبراويان كا نيردان استساقيرهم نام مدري قادن جيل عادن كدو سأل دما جناب جيل قال نبره بزلو تم هزبي كا ننقط قطو صعبو قطر الشمونته كمتا ساميل زمدبا غزي شوعت معلتي تصبي ساميل غنا ناب جيلغال ايمصن تهزب دما كابو فحبله شعو ساول زحر مسوعات مسغانان اقرو لي بله زحر مسوعات خاصوه قطر 10 كون دما نتزحر مسوعات اعريغو مسفصمه نو ساميل مص ساول كا سلام كبلو إلو كقبلو وصه ساميل دما انتي غبرو غبر كابلو سأل كا اتهزبي كاباي فحكم زبلن نسخا دما بتن تمدبا معلتات كم زي مصخا فلسطماويانون اب مكماش كم زتاكبو ريخو امو سلازي غنا اب قدمي እግዚአብሔር ከይጸልኹ خلخو فلسطماويان ناباينا بجلقال حج كورديوم الى الدفيره زحر مسوات اعركو بله ساميل دما نسأل بلو عشخا
أت إغزابير أملاك كازا أزازكات إزاز أي حلقان أنت زي كونس حجي إغزابير نمن قستغا أب إسرائيل نحوارو مصنع الكانيرو حجقنا أت إغزابير زازكا أي حلقان مو من قستغا يتقومن إياه إغزابير كم لبو زبالة سبعي دليوس نو إغزابير أبلع الهزبو الشم قبرو إسرائيل أتصوار كم زين برم قصري 15 ساميل دما كاب جيلغال تنسيو ناب جيبعا ناي بنيام ديابه ساول كا نتمس اوزلو حزبي استاشدش ميتي سب اي قصرم ساولن يناتان ودن ات مساتاتم زلو حزبن دما جيبعا ناي بنيام تقميطم نبرو فلسطيمان غنا اب مكماش سفرو كابتن سفر فلسطيمان كا وررتي بسلسته خفلي كوينوم وصو اتحاد خفلي بمقديس عفرا ناب مدري الشعال أبلة اتحاد خفلي خا بمقد بيت حارون أبلة اتحاد خفليون بمقد تي أبلس يبعون زرقي دب بشنخ برخا أبلة قصر عسرت تشعت فلسطيماويان دما إبراويان سيف ويكينات أي سروحو إلهم نبرو أمه أبزول هاجر إسرائيل قد حاتين أي نبرن سلازي بالحي معصيدن مباروتاتن سلسته چنفروز مسئتاتن محصيتاتن مسغودمه حنكاشتاتن كا نمقنع كلاتهم اسرائيل نفس وقف محرشون مباروون محصيون معصيدن كتب إلونا فلسطيمان يورد نبره كونخ اب معلتو اب ايد كلتي مساولن مسيناتن زنبره حزبي سيف وي كينات اي ترخبن مساولن مسيناتن ودغن ترخبه حدا چفرا فلسطيماويان كا نبتي مساغري مكماش وصه قدامي مصحف ساموئيل معراف 14 يناتان نفلسطيميان كمز سعرم قطري حدا معلت خا كونه يناتان ود ساول نتمن اسي غاشا زاغريو نعناي نابتي اب سغر زلو صفرا فلسطيميان نساغر بلو نبو غنا اي نغرون ساول كا اوسن جبعا اب تحتي تا اب ميغرون زلا رومان تقميطو نبره اتمسوز نبر حزبخا استاشدشته ميت سب نبره احيا ود احيطب حو ايكابوت ودي فينهاس ودي الي اتي ابشلو كان اغزابير زنبره افورت صيرو نبره اتزبي كا يناتان كم زخده ايفلط نبره بتايناتان ناب صفرا فلسطيميان كساغر لازدلي مساغر دما نتمساغر بحد شنخو چلا كوحي نتمساغر بخال اي شنخو چلا كوح نبره سمئتي حد بوصيص سمئت خالاي دما سينه نبره ات حد چلا بوغن سمين اب منصر مكماش اتكال اي كا بوغن دبوب أمنصر جيبع قيمهم نبرو يناتان دما نتمن اسي غاشا زاغريو اغزابير ببزحات كونوي بحيدة غيرو مدحان زخل كله يلبنمو منالباش اغزابير غلا يغبرلنا يخون نعنا ناب صفرا زوم زي غزرات زياتهم نساغر بلو اتغاشا زاغريو دما اب لبخا زلو زبل غبر نسخاكيد انا خانيخو كمدلاي لبخا مسخاي بلو شو يناتان انه نحنا نابتم سبات نساغر نرأيهم كا نساتم كساع نمصكم صنحو انتبولنا نحنا ابزلنا نصنح نباتاتم عنديب نابانا ديبو انتبولنا غنا ازنا انا ملكت ايو اغزابير اب ايدنا هيبنا ايمو نديب بومبله كلتيوم دمانتم صفرا فلسطيماويان ترايو فلسطيماويان كا انه ابراويان كابتي تحابي امو زنبرو غدا غدي وصالو بلو اتم لايت صفرا سبات دما يوناتانن نتغاشا زاغريون حدا نغير كنفلطكم سنابانا ديبو إلهم ملسلم يوناتان كا نتغاشا زاغرو اغزابير اب ايد اسرائيل احليفه بومي امو ددحري ديب بلو يوناتان دما بأداون بأقارون إنا تقناطته ديبه اتغاشا زاغريون ددحري الصعبه اب قرمي يناتان كا ودو اتغاشا زاغريون ددحريو كويني قتلم نبره بتا يناتانن غاشا زاغريون قيمم اتواغو لقداماي وغ معال صندي اب تاكل قادرا استات 17 قتلوا اسرائيل نفلسطيميان كم زودوهم قطر 15 شعو اب سفرن امررن اب زلو حزبن مشبار كونه اتم صفران اتم وررتن ساتم كا تشبروا كاب املاخ فرحات كونه تاغر دما انقطقطت قطر 16
እቶም ኣብ ጊብዓ ናይ ቢንያም ዝነበሩ ዘብዕኛታት ሳኦል ከዓ ጠመቱ እንሆ ድማ እቲ ሰራዊት ፋሕ ኢሉ ናብ ዝናብትን ከደ ሽዑ ሳኦል ነቶም ምስኡ ዘለዎ ህዝቢ ቆፂርኩም ካባና መን ከም ዝኸደረ ኣይበሎም ንሳቶም ምስ ቆፀሩ ከዓ እንሆ ዮናታንን ጋሻ ዛግሩኡን ኣይነበሩን በታ መዓልቲ እቲኣ ታቦት ኣምላኽ ምስ ደቂ እስራኤል ነበረ እሞ ሳኦል ድማ ንኣሕያ ታቦት ኣምላኽ ናብዚ ኣምፅእ በሎ ኮነኻ ሳኦል ምስቲ ካህን ክዛረብ ከሎ እቲ ኣብ ሰፈር ፍልስጥኤማውያን ዝነበረ ታዕታዕ ኣዝዩ እናበርትዐ ከደ ሳኦል ድማ ነቲ ካህን ኢድካ ምለስ በሎ ሳኦልን እቲ ምስኡ ዝነበረ ኩሉ ህዝብን ከዓ ተኣኪቦም ክሳዕ ናብቲ ውግእ ኣተው እንሆ ድማ ሴፍ ነፍሲ ወከፍ ናብ ብጻይ ኮነ ኣዝዩ ብርቱዕ ግርግር ከዓ ኮነ እቶም ቅድም ምስ ፍልስጥኤማውያን ዝነበሩ እሞ ካብቲ ከባቢ ምሳታቶም ናብቲ ሰፈር ዝደየቡ ዕብራውያን ንሳቶም ውን ምስቶም ሳኦልን ዮናታንን ዝነበሩ እስራኤላውያን ክኾኑ ተመልሱ እቶም ኣብ ከረን ኤፍሬም ተሓቢኦም ዝነበሩ ኩሎም ሰብ እስራኤል ድማ ፍልስጥኤማውያን ከም ዝሃደሙ ምስ ሰምዑ ንሳቶም ከዓ ደድሕሪኦም ናብቲ ውግእ ሰዓቡ እግዚአብሔር ድማ በታ መዓልቲ እቲኣ ንእስራኤል ኣድሓኖ እቲ ውግእ ከዓ ንቤት ኣዊን ሓሊፉ ነበረ ዮናታን መዓር ከም ዝበልዐ ቁጽሪ 24 በታ መዓልቲ እቲኣ እቶም ሰብ እስራኤል ላህሊሆም ነበሩ ሳኦል ግና ነቶም ህዝቢ ንጸላእተይ ሕነ ክሳዕ ዝፈዲ ክሳዕ ምሸት እንጌራ ዝበልዕ ሰብ ርጉም ይኹን ኢሉ ረገሞም ኩሉ እቲ ህዝቢ ከዓ እንጌራ ኣይጠዓመን ኩሉ እቲ ህዝቢ ተሃገር ድማ ናብ ዱር መጸ መዓር ከዓ ኣብ ልዕሊ ምድሪ ነበረ እቲ ህዝቢ ናብቲ ዱር ምስ መጸ ድማ እንሆ እቲ መዓር ይውሕዝ ነበረ እቲ ህዝቢ ግና ነቲ መርገም ስለ ዝፈርሀ ኢዱ ናብ ኣፉ ዘቕረበ የልዎን ዮናታን ግና ኣቡኡ ነቲ ህዝቢ ከምሕሎ ከሎ ኣይሰምዐን ነበረ እሞ ጻፍ እታ ኣብ ኢዱ ዘላ በትሪ ሰዲዱ ኣብቲ ጎጎ መዓር ጠምዐ ኢዱ ከዓ ናብ ኣፉ መለሰ ዓይንቱ ድማ በርሃ ሽዑ ካብቶም ህዝቢ ሓደ ሰብኣይ ኣቦኻ ሎሚ እንጌራ ዝበልዕ ርጉም ይኹን ኢሉ ንህዝቢ ኣጽኒዑ ኣምሒሉ እዩ ኢሉ መለሰ እቲ ህዝቢ ከዓ ደኺሙ ነበረ ሽዑ ዮናታን ኣቦይ ነዚ ሃገር ጎዳእ ካብዚ መዓር እዚ ሒደ ስለ ዝጠዓምኩ ዓይንተይ ከም ዝበርሃ በጃኹም ረኣዩ እዚ ህዝቢ ሎሚ ካብዚ ዝረኸቦ ምርኮ ጸላእቱ ኣጸቢቑ እንተዝበልዕ ደኣ ክንደይ ምጸበቐ ነይሩ ሕጂ ትስዕረት ኣብ ፍልስጥኤማውያን ዶ ኣይመዓበየን በለ ቁጽሪ 31 በታ መዓልቲ እቲኣ ካብ ፍልስጥኤማውያን ካብ ሚክማሽ ክሳዕ ኣያሎን ሰዓርዎም እቲ ህዝቢ ከዓ እምብዛ ደኸመ እቶም ህዝቢ ድማ ናብ ምርኮ ጎይዮም ኣባጊዕን ኣሓን ምራኹትን ወሲዶም ኣብ ምድሪ ሓረዱ እቲ ህዝቢ ድማ ምስ ደሙ በልዖ ሽዑ እቲ ህዝቢ ምስ ደሙ ብምብልዑ እንሆ ንእግዚአብሔር ይብድሎ ኣሎ ኢሎም ንሳኦል ነገርዎ ንስኻ ከዲዕኩም በደልኩም ሕጂ ዓብዪ እምኒ ኣንከራሪኹም ኣምጽሎ ይበለ ሳኦል ድማ ኣብቲ ህዝቢ ፋሕ ኢልኩም ነፍሲ ወከፍ ብዕራዩን በጊዑን ናይባይ የምጽእ ኣብዚ ከዓ ሓሪድኩም ብልዑ ምስ ደሙ ብምብላዕኹም ከዓ ንእግዚአብሔር ኣይትበድሉ በልዎም በለ ኩሉ እቲ ህዝቢ ድማ በታለይቲ እቲኣ ነፍሲ ወከፍ ብዕራዩ ብኢዱ ኣምፀ ኣብኡ ከዓ ሓረድዎም ሳኦል ድማ ንእግዚአብሔር መስውኢ ሰርሐ እቲ ንእግዚአብሔር ዝሰርሐሉ ቀዳማይ መስውኢ ንሱ እዩ ቁጽሪ 36 ሳኦል ከዓ ብለይቲ ደድሕሪ ፍልስጥኤማውያን ንውረድ ክሳዕ ዝወግሕ ንዝመቶም ሓደ ሰብ እኳ ኣይነትርፈሎም በለ ሳቶም ድማ ጽቡቕ ኮይኑ እተረኣየካ ኩሉ ግበር በሉ እቲ ካህን ግና ናብዚ ናብ ኣምላኽ ነቕረብ በለ ሽዑ ሳኦል ደድሕሪ ፍልስጥኤማውያን ዶ ክወርድ ኣብ ኢድ እስራኤል ዶኸ ኣሕሊፍካ ክትቦም ኢኻ ኢሉ ንኣምላኽ ሓተቶ በታ መዓልቲ እቲኣ ግና ኣይመለሰሉን ሳኦል ከዓ እቶም ሓላቆ ህዝቢ ኩልኹም ናብ ዝቐረቡ እዚ ናይ ሎሚ ሓጢኣት ብምንታይ ከም ዝኾነ ድማ ፍለጡን ረኣዩ እቲ በደል ብወደይ ዮናታን እኳ እንተኾነ እተገብረ እቲ ንእስራኤል ዘድሕን እግዚአብሔር ህያው ከም ዝኾነ ርግጽ ክመውት እዩ በለ ግናኻ ካብ ኩሉ እቲ ህዝቢ ሓደ እኳ ኣይመለሰሉን ሽዑ ንሱ ንብዘለዉ እስራኤል ንስኻትኩም ብሓደ ወገን ኩኑ ኣነን ወደይ ዮናታን ድማ ብሓደ ወገን ክንከውን ኢና በሎም እቶም ህዝቢ ከዓ ንሳኦል እቲ ጽቡቕ ኮይኑ እተረኣየካ ግበር በልዎ ሳኦል ድማ ንእግዚአብሔር ኣምላኽ እስራኤል ነቲ ሓቂ ግለጾ በሎ ሽዑ ዮናታንን ሳኦልን ብዕጭ ተወስዱ እቶም ህዝቢ ከዓ ሓራ ወፁ ሳኦል ድማ ኣብ መንጎይን ኣብ መንጎ ወደይን ዮናታንን ዕጭ ኣውድቁ በለ ዮናታን ከዓ ተወስደ ሳኦል ድማ ንዮናታን እቲ ዝገበርካዮ ንገረኒ በሎ ሽዑ ዮናታን ምጥዓምሲ ብጫፍ እታ ኣብ ኢደይ ዝነበረት በትሪ ሒደት መዓር ጥዒመ ነይረ እኒኹ እሙት ኢሉ ነገሮ ሳኦል ድማ ወዮናታን ኣምላኽ ከምዚ ይግበረኒ ከምዚ እውን ይወስኸኒ ሞት ክትመውት ኢኻ በለ እቶም ህዝቢ ግና ንሳኦል ዮናታን ሎሚ መዓልቲ ምስ ኣምላኽ ዓይዩ እዩ እሞ እዚ ዓብዪ ምድሓን እዚ ኣብ እስራኤል ዝገበረ ዶ ክመውት እዩ ያ የርሕቆ ህያው እግዚኣብሔር እዩ ካብ ጸጉሪ ርእሱ ሓንቲ እኳ ኣብ ምድሪ ኣይተወድቕን በልዎ እቶም ህዝቢ ከዓ ንዮናታን ከይመውት ኣድሓንዎ ሳኦል ድማ ንፍልስጥኤማውያን ካብ ምስዓብ ተመልሰ ፍልስጥኤማውያን ናብ ቦቶኦም ከዱ ቁጽሪ 47
ሳኦል ኣብ ልዕሊ እስራኤል ብመንግስቲ ምስ ሓዘ ድማ ምስቶም ኣብ ዙርያኡ ዘሎ ኩሎም ጸላቱ ምስ ሞዓብን ምስ ደቂ ዓሞንን ምስ ኤዶምን ምስ ነገስታት ጾባን ምስ ፍልስጥኤማውያን ተዋግዐ ገጹ ኣብ ዝመለሰሉ ዘበለ ከዓ ሰዓረ በርቲዑ ድማ ንኣማሊቃውያን ሰዓሮም ንእስራኤል ካብ ኢድ እቶም ዘሞቱ ኣድሓኖም ስድራ ሳኦል ቁጽሪ 49 ደቂ ሳኦል ድማ ዮናታንን የስዊን ማልኩሻዓን ነበሩ ስምእተን ክልተ ኣዋልዱ ከዓ ስምእታ በኹሪ ሚራብ ስምእታ ንእሽቶ ድማ ሚካል እዩ ስም ሰበይቲ ሳኦል ከዓ ኣሒናኦ እዩ ንሳ ጓል ኣሒማዓጽ እያ ስም ሓለቓ ሰራዊት ከዓ ኣቤነር እዩ ንሱ ወዲ ኔር ሓወቦ ሳኦል ነበረ ቄስ ኣቦ ሳኦል ኔር ኣቦን ኣቤነር ድማ ደቂ ኣቢኤል እዮም ቁጽሪ 52 بكل الزمن ساول كا مس فلسطيماويان برتعوق نبره ساول دما جغنا سب وي تواغا سب انترأي مسؤو يوسدو نبره قداماي مصحف ساموئيل معرف 15 وق مس أماليقاويان قصر 1 ساموئيل دما نساول اب لعل حزب اسرائيل نغس كتكون قباكا እግዚአብሔር ንአይ ለአኸኒ ሕጂ ኸ ነቲ ደሃይ ቃል እግዚአብሔር ስማዕ እግዚአብሔር ጌታ ሰራዊት ከም ዝብል ኣሎ ንእስራኤል ካብ ግብጽ ክድይብ ከሎ እቲ አማሌቅ ኣብ መገዲ ጸኒሕ ዝገበሮ ዘኪርያ ኣለኹ ሕጂ ኪድ እሞ ንአማሌቅ ተዋጋዩ ዘሎ ዘበለ ኩሉ ድማ ፍጺምካ ጥፋዩ ኣይትንሓፎ ግናኸ ካብ ሰብኣይ ክሳዕ ሰበይቲ ካብ ቆልዓ ክሳብ ህፃን ካብ ብዕራይ ክሳዕ በጊዕ ካብ ግመል ክሳዕ አድጊ ቅተል ቁጽሪ 4 ሽዑ ሳኦል ነቶም ህዝቢ ኣኽቲቱ ኣብ ጠላኢም ቆጸሮም 200,000 ኣጋር ሰብ ይሁዳ ካ 10,000 ኮኑ ሳኦል ድማ ናብ ከተማ ኣማሌቅ መጸ ኣብ ለስካት ድቦ ገበረ ሳኦል ድማ ንቃይናውያን ንስኻን ኩሎም ደቂ እስራኤል ካብ ግብጽ ክድይቡ ከለዉ ምሕረት ጌርካሎም ኢኻሞ ምሳታቶም ከየጥፋኣኩምሲ ኪዱ ካብ ማእከል ኣማሌቃውያን ተፈሊኹም ውረዱ በሎም ቃይናውያን ካ ካብ ማእከል ኣማሌቃውያን ኣግለሱ ሳኦል ድማ ንኣማሌቃውያን ካብ ሓዊላ ክሳዕታ ኣብ መንጽር ግብጽ ዘላ ሹር ሰዓሩ ንኣጋግ ንጉስ ኣማሌቃውያን ካ ብህይወቱ ሓዞ ንብዘሎ ህዝቡን ብስዕለት ሰይፍ ፈጺሙ ኣጥፎ ሳኦልን እቲ ህዝቡን ግና ንኣጋግን ነተን ዝበለጸ ኣባጊዕን ኣሓን ክልተ ወለድ ዘበላ እንስሳን ገንሸልን ጽቡቕ ዘበለ ኩሉ ከጥፍእዎ ኣይፈተውን እሞ ንሓፍዎ እቲ ንዕቑን ዘይጠቅምን እንስሳ ግና ፈጺሞም ኣጥፍእዎ ሳኦል ካብ መንግስቱ ከም ዝወረደ ቁጽሪ 10 شو سأل كم صعبي تملسو زرباي سلا زي فتسمه نو بمنغاسي اتعاس الله خذ بالقال እግዚአብሔር ናብ ሳሙኤል መጸ እዚ ንሳሙኤል አጓዮ ሞለይት ብምልእታ ናብ እግዚአብሔር ተማህለለ ሳሙኤል ድማ ንሳኦል ንጎ ክራኸቦ ኢሉ አንጊሁ ተንሰ ሾኻ ንሳሙኤል ሳኦል ናብ ቀርሜሎስ መጽ ያሎ ኖ ድማ ንኡ ዝኸውን ሓወልቲ አቂሙ ዘይሩ ድማ ተሳጊሩ ናብ ጊልጋል ካወሪዶ አሎ ኢሎም ነገርዎ ሳሙኤል ድማ ናብ ሳኦል መጸ ሳኦል ካንስኻ በእግዚአብሔር ብሩክኩን አነ ቃል እግዚአብሔር ፈጽመ ኤበሎ ሳሙኤል ግና እዚ አባጊዕ ቢዕ ክብላን አሓ እንባህ ክብላን ናውቀን ብዝነይ ሰምዖ ዘሎ ኸዳ እንታይ እዩ በለ ሳኦል ድማ ቶም ህዝቢ ካብ አማሌቃውያን ዘምጽወን ካፕተን አባጊዕን አሓን ዝጸበቃ ንእግዚአብሔር አምላካ ምእንቲ ክስውእወን ኢሎም ዘነሓፍወን እየን እተን ዝተረፋ ግና ፈጽምና ጥፊናየን ኢና በለ 16 شو ساموئيل نسأل እግዚአብሔር ሎሚ ለይቲ ተዛረበን ንኽነግረካ ጽናሕ በሎ ንስኻ ተዛረብ በሎ ሳሙኤል ድማ ንስኻ ኣብ ዓይንኻ ንእሽቶ ከለኻ ንስኻ ሓለቃ ነገዳት እስራኤል ዶ ኣይኮንካን እግዚአብሔር ድማ ኣብ ልዕሊ እስራኤል ንጉስ ክትከውን ቀባኣካ እግዚአብሔር ከኣኪድ ነቶም ሓጣን ንኣማሌቃውያን ፈጺምካ ጥፋኣዮም ክሳዕ ዝውድኡ ድማ ተዋግኣዮም ኢሉ ንመገዲ ሰደደካ ስለምንታይ ኢኻ ዳሃይ እግዚአብሔር ዘይሰማዕኻ ስለምንታይ ከናብቲ እተዘምተ እተወርዊርካ ኣብ ቅድሚ እግዚአብሔር ክፉእ ዝገበርካ በለ ሳኦል ድማ ንሳሙኤል ዳሃይ እግዚአብሔር ሰሚዕስ በታ እግዚአብሔር ዝለኣኸኒ መገዲ ከይደ ንኣጋግ ንጉስ ኣማሌቅ ኣምጽዮ ኣለኹ ንኣማሌቃውያን ፈጺማ ጥፍእዮም ግናኸቲ ህዝቢ ካብተን እተዘምተ ኣባጊዕን ኣሓን ካብቲ ሕሩም ዝጸበቐን እግዚአብሔር ኣምላክ ኣብ ጊልጋል ክስውኣሉ ኢሉ ወሰደን በሎ ሳሙኤል ካን እግዚአብሔር ሲ زحرر مسوات حردن كم مسمع دهي እግዚአብሔር ገይሩ ዶ ይሕጉሰ እዩ نو مسمع كم مسواتي ጽን ምባል ድማ ካብ ስብሕ ዳዕውል ይበልጽ ዕልወት ሲ ሓጢአት ጥንቁልና እዩ
هلك مملاخ طاوتن ترافي من إيو نقال እግዚአብሔር ስለዝናዓካዮ ንስኻ ከይትነግስ ንዓቀካ በለ ሳኦል ድማ ንሳሙኤል ነቶም ህዝቢ ፈሪህ ቃሎም ስለዝተኣዘዝኩ ንትእዛዝ እግዚአብሔርን ንዘረባኻን ሓሊፈ እሞ ሓጣኹ ሕጂ ድማ በጃኻ ሓጢአተ ይቅረበለለይ ንእግዚአብሔር ክሰግድ ከአምሳይ ተመለስ በሎ ሳሙኤል ንሳኦል ቃል እግዚአብሔር ስለዝናዓካ እግዚአብሔር ከአብ እስራኤል ከይትነግስ ንዓቀካ እሞ ምሳኻ ኣይምለስን እየብሎ ሳሙኤል ከኸይድ ገጹ ምስ መለሰ ንሱኻ ጫፍ ክዳኑ አጽኒዑ ሓዘ እሞ ተቀደ ሳሙኤል ድማ እግዚአብሔር ሎሚ መንግስት እስራኤል ካባኻ ቀዲዶ ካባኻ ንዝሓይሽ ብጻይ ካህቦ እቲ ጽንዓት እስራኤል ሲ ከይጣዓስ ሰብ ኣይኮነን እሞ ኣይሕሱን ኣይጣዓስን ካበሎ ንሱ ድማ ሓጣኹ ሕጂ በጃኻ ኣብ ቅድሚ ዓበይቲ ህዝበይን ኣብ ቅድሚ እስራኤልን ኣኽብረኒ ንእግዚአብሔር ኣምላካ ክሰግድ ሲ ምሳይ ተመለስ በሎ ሽዑ ሳሙኤል ደድሕሪ ሳኦል ተመልሰ ሳኦል ከዓ ንእግዚአብሔር ሰገደሉ ቁጥር 32 ሳሙኤል ድማ ንአጋግ ንጉስ አማሌቅ አምጹ ለይበለ አጋግ ከዓ ተሐጉሱ ናብኡ መጸ አጋግ ድማ ምሪ ሞትሲ ርግጽ ሓሊፉ እዩ በለ ሳሙኤል ካሴፍካ ነንስቲ ውሉድ ዘይብለን ከም ዝገበረተን ከምኡ ከዓ አዲኻ ኣብ መንጎ አንስቲ ውሉድ ዘይብላ ትኹን በለ ሳሙኤል ድማ ንአጋግ ኣብ ቅድሚ እግዚአብሔር ኣብ ጊልጋል ቆራረጾ ቁጽሪ 34 ሳሙኤል ከዓ ናብ ራማ ከደ ሳኦል ውን ናብ ቤቱ ናብ ጊብዓ ናይ ሳኦል ደየበ ሳሙኤል ብዛዕባ ሳኦል ይጉህ ነበረሞ ሳሙኤል ክሳዕ መዓልቲ ሞቱ መሊሱ ንሳኦል ክርኢ ኢሉ ኣይከደን እግዚአብሔር ድማ ንሳኦል ኣብ ልዕሊ እስራኤል ስለ ዘንገሶ ተጣዓሰ مصحف سامويل معراف 16 داويت كم زتقبأ قصر حده እግዚአብሔር ድማ ንሳሙኤል ኣነ ንሳኦል ኣብ ልዕሊ እስራኤል ከይነግስኒ ዒቀዮ ከለኹስ ንስኻ ክሳዕ መዓዝ ከኢኻ ንሳኦል እትጉህየሉ ናብ እሰይ በዓል ቤትልሔም ክልእኸካ ኣብ መንጎ ደቁ ንጉስ ዝኾነ ንርኢ ኣለኹሞ ቀርንኻ ዘይትመሊእካስ ኪድ በሎ ሳሙኤል ከዓ ንሳኦል እንተሰምዐ ቀትለኒ እዩ ከመይ ኢለ ክኸይድ በለ እግዚአብሔር ድማ ኣርሒ ተማላ እሞ ንእግዚአብሔር ክስው ኢለ መጻኹ በል ንእሰይ ከዓ ናብቲ መስዋዕቲ ይጸዋዓዮ እቲ ትገብሮ ድማ ኣነ ክነግረካ እየ እቲ ዝብለካ ከዓ ቅብኣለይ በሎ ሳሙኤል ድማ እቲ እግዚአብሔር ዝበሎ ገበረ ናብ ቤትልሔም ከዓ መጸ እቶም ዓበይቲ እታ ከተማ ድማ ራዕራዕ እናበሉ ተቐባበልዎ ብሰላም ዶ መጺኻ ከኣበሉ ንሱ ድማ ብሰላም እየ ንእግዚአብሔር ክስውእ ዳ መጽአ ተቀደሱ ምሳይውን ናብቲ መስዋዕቲ ሙጹ በለ ሽዑ ንእሰይን ንደቁን ቀደሶም ናብቲ መስዋዕቲ ድማ ጸውዖም ቁጽር 6 ኮነኻ ምስ መጹ ንኤልያብ ሪኡስ እቲ ቆቡ እግዚአብሔር ብርግጽ ኣብ ቅድሚኡ ኣሎ በለ እግዚአብሔር ግና ንሳሙኤል ኣነ ንዕቀየ እሞ ኣብ ትርኢቱን ኣብ መንዋሕ ቁመቱን ኣይትጠምት እግዚአብሔር ሰብ ከም ዝሪኦ ኣይርእን ሰብ ነቲ ኣብ ቅድሚ ዓይኑ ዘሎ እዩ ዝርኢ እግዚአብሔር ግና ልቢ እዩ ዝርኢ በሎ ሽዑ እሰይ ናሚናዳብ ጸውዒ ናብ ቅድሚ ሳሙኤል ኣሕለፎ ንሱ ግና ነዝውን እግዚአብሔር ኣይሓረዮን በለ እሰይ ድማ ንሳማኻ ኣሕለፎ ንሱ ግና ነዝውን እግዚአብሔር ኣይሓረዮን በለ እሰይ ድማ ንሸውዓተ ደቁ ናብ ቅድሚ ሳሙኤል ኣሕለፎም ሳሙኤል ከዓ ንእሰይ እግዚአብሔር እዚኣቶም ኣይሓረዮምን በለ ሳሙኤል ድማ ንእሰይ እዚኣቶም ድዮም ኩሎም እቶም ደቂ በሎ ንሱ ከዓ ገና እቲ ንእሽተ ተሪፉ ኣሎ ንሆ ድማ ኣባጊዕ ይሕሉ ኣሎ በለ ሳሙኤል ከዓ ንእሰይ ንሱ ክሳዕ ዝመጽእ ኣብ ማዕዲ ኮፍ ኣይንብልን ኢና እሞ ልኢኽካ ኣምጻእዮ በሎ ልኢኹ ድማ ኣምጾ ንሱ ቀይሕ ጽቡቕ ዓይንቱ ትርኢቱን ጽቡቕ ነበረ እግዚአብሔር ከዓ ንሱ እዩ እሞ ተንሲእኻ ቅብኣዮ በለ ሽዑ ሳሙኤል ናይ ዘይቲ ቀርኒ ወሲዱ ኣብ ማእከል ኣሕዋቱ ቀብኦ ካብታ መዓልቲ እቲኣ ንነጆ ድማ መንፈስ እግዚአብሔር ኣብ ልዕሊ ዳዊት መጸ ሳሙኤል ከዓ ተንሲኡ ናብ ራማ ከደ ዳዊት ኣብ ቤተ መንግስቲ ሳኦል ቁጽር 14 መንፈስ እግዚአብሔር ድማ ካብ ሳኦል ረሓቀ ካብ እግዚአብሔር ከዓ ክፉእ መንፈስ የሳቅዮ ነበረ እቶም ገላው ድማ ንሳኦል እንሆ ካብ ኣምላኽ ዝመጸ ክፉእ መንፈስ ደኣ የሳቅየካ ኣሎ ባርስ ሕጂ ጎይታና ነቶም ኣብ ቅድሜኻ ዘሎ ገላውኻ መውቃዕ በገና ዝፈልጥ ሰብ ክደልዩ ይዓዝዝ ክኸውን ካዩ እቲ ካብ ኣምላኽ ዝመጸ ክፉእ መንፈስ ኣባኻ ከሎ ንሱ ብኢዱ ክወቅዕ እሞ ክሕሸካ እዩ በልዎ ሳኦል ድማ ንገላው እምባር ጽቡቕ ዝወቅዕ ሰብ ረኣዩለይ እሞ ናባይ ኣምጹ ለይ በሎም ሽዑ ሓደ ካብቶም ኣጋብዝ እንሆ ወዲ እሰይ በዓል ቤተልሔም ፈላጥ ወቃዒ ርኤ ኣለኹ
ንሱ ብርቱዕ ጅግና ተዋጋእ ሰብኣይ መሰውዓሊ ዘረባ መልክዕኛ ሰብኣይ እግዚአብሔር ከኣምሱ እዩ ኢሉ መለሰ ሽዑ ሳኦል ንእሰይ እቲ ምስ ኣባጊዕ ዘሎ ወድኻ ዳዊት ስደደለይ ኢሉ ልኡኻ ሰደደሉ እሰይ ድማ እንጌራን ሓርቢ ወይንን እተጻዕነት ኣድግን ሓደ ወጠጦን ወሲዱ ብኢድ ወዱ ዳዊት ገይሩ ናብ ሳኦል ሰደዶ ዳዊት ድማ ናብ ሳኦል መጸ እሞ ኣብ ቅድሚኡ ደው በለ ኣዝዩ ከኣፈቶ ጋሻ ዛግሪኡን ኮነ ሳኦል ድማ ንእሰይ ዳዊት ኣብ ዓይነይ መጎስ ረኺቡ ኣሎ እሞ በጃኻ ኣብ ቅድመይ ይቁም ኢሉ ለኣኸሉ ኮነ ከዓ ንሳኦል እቲ ክፉእ መንፈስ ካብ ኣምላኽ ምስ መጾ ዳዊት ግና በገና ወሲዱ ብኢዱ ይወቅዕ ነበረ ሽዑ ንሳኦል ይፈቕሶን ይሕሾን ነበረ እቲ ክፉእ መንፈስ እውን የግልሰሉ ነበረ ቀዳማይ መጽሓፍ ሳሙኤል ምዕራፍ 17 ዳዊትን ጎልያድን ቁጥር 1 ፍልስጤማውያን ድማ ክዋግኡ ሰራዊቶም ኣኽቲቶም ኣብ ስኮ ናይ ይሁዳ ተኣከቡ ኣብ ኤፈስ ድሪሚም ኣብ መንጎ ስኮን ኣዚቃን ሰፈሩ ሳኦል ሰብ እስራኤልን ድማ ከቲቶም ኣብ ለስ ኢላህ ሰፈሩ ምስ ፍልስጤማውያን ክዋግኡ ድማ ተሰለፉ ፍልስጤማውያን ነቲ ከረን ብሓደ ወገኑ ቆሙ እስራኤል ከዓ ነቲ ከረን ብሓደ ወገኑ ቆሙ ኣብ መንጎኦም ድማ ለሰ ነበረ ካብ ሰፈር ፍልስጤማውያን ከዓ ጎልያድ ዝስሙ በዓል ጋት 6 እመትን ስድርን ዝቕመቱ ተቓላሲ ሰብኣይ ወፀ ቁራዕ ርእሲ ኣስራዚ ድማ ነበሮ ከም ቅራፍ ዓሳ ዘበለ ድርዕውን ተኸዲኑ ነበረ ሚዛን እቲ ድርዒ ከዓ 5,000 ሲቃል ኣስራዚ እዩ ኣብ ሰለፋቱ ድማ ስረ ኣስራዚ ኣብ መንጎ መናክቡ ከዓ መዝራቕ ኣስራዚ ነበሮ ዛብያ ሕላሱውን ክንዲ ወንድረሽ ዓላማይ ነበረ እቲ ብልሒ ሕላሱ ከዓ 600 ሲቃል ሓፂን ይምዘን ነበረ እቲ ጸዋር ዋልትኡ ድማ ቀቅልሚ ይኸይድ ነበረ ተንስኡ ከዓ ነቶም ስልፋት እስራኤል ስለምንታይ ኢኹም ንውግእ ክትስለፉ ዝወጻኹም ኣነ ፍልስጤማዊ ዶ ኣይኮንኩን እስኻትኩም ከዓ ገላዊ ሳኦል ካብኻትኩም ሓደ ሰብኣይ ሕረዩ እሞ ናባይ ይውረድ ንሱ ምሳይ ተዋጊኡ ክቐትለኒ እንተኸኣለ ንሕና ባሮትኩም ክንከውን ኣነ ኣሰኒፈን ተቐተልኮ ግና ንስኻትኩም ባሮትና ክትኮንኩም ክትግዝኡና ኢሉ ጨደረሎም እቲ ፍልስጤማዊ ወሲኹ ከዓ ኣነ ሎሚ መዓልቲ ነቶም ስልፋት እስራኤል ኣባጭየዮም ኣለኹ እሞ ንሓድሕድና ክንዋጋእሲ ሓደ ሰብኣይ ሃቡን ይበለ ሳኦል ብዘሎ እስራኤል እዚ ዘረባ እቲ ፍልስጤማዊ ምስ ሰምዑ ኣዝዮም ፈርሁን ተሸበሩን ቁጥሪ 12 ዳዊት ከዓ ወዲ እቲ እሰይ ዝስሙ ኤፍረታዊ ሰብኣይ በዓል ቤተልሔም ናይ ይሁዳ ነበረ እቲ ሰብኣይ እቲ 8 ኣወዳት ነበርዎ ንሱ ብዘመን ሳኦል ኣብ መንጎ ሰባት ዕድሚኡ ዝሓለፈ ኣረጊት ነበረ እቶም 3 ዓበይቲ ደቂ እሰይ ደድሕሪ ሳኦል ናብቲ ውግእ ከይዶም ነበሩ ስም እቶም ናብ ውግእ ዝኸዱ 3 ደቂ ከዓ እቲ በኹሪ ኤልያብ እቲ ካልኣይ ከዓ አሚናዳብ እቲ ሳልሳይ ድማ ሳማ ይበሃሉ ነበሩ ዳዊት ከዓ ንሱ ትንእሽቶኦም ነበረ እቶም 3 ዓበይቲ ድማ ደድሕሪ ሳኦል ከዱ ዳዊት ከዓ ካብ ሳኦል ከይዱ ኣባጊ ዓቡ ኣብ ቤትልሔም ኩሕሉ ይመላለስ ነበረ እቲ ፍልስጤማዊ ድማ 40 መዓልቲ ብጊሓትን ምሸትን ቀሪቡ ኣብ ቅድሚኦም ይቆውም ነበረ እሰይ ከዓ ንወዱ ዳዊት ሓደ ኤፍ ካብ ዝቆሎ እዚ 10 እንጌራዝ ድማ ሒዝካ ቀልጢፍካ ናብ ኣሕዋትካ ናብቲ ሰፈርኪት እዘን 10 ጎጎ ኣጅቦ እዚአን ከዓ ነቲ ሓለቓ ሽሕውሰደሉ ኣሕዋትካ ድሓን እንተለዉ ርኢኻስ ካባታቶም ድማ መፈለጥታ ኣምጻለይ በሎ ሳኦልን ንሳቶምን ኩሎም ሰብ እስራኤልን ከዓ ኣብ ለስ ኢላህ ምስ ፍልስጤማውያን ይዋግኡ ነበሩ ንጽባሒቱ ድማ ዳዊት አንጊዩ ተንሰየ ነቲ ናባጊዕ ኣብ ሓላዊ ሓዲጉ ከምቲ እሰይ ዝኣዘዞ ነቲ ጾሩ ኣልዒሉ ኸደ እቲ ክስለፍ ዝወፀ ሰራዊት ንውግእ ዝክጭድር ከሎ ድማ ንሱ ናብ ሰፈር ሰረገላታት መጸ እስራኤልን ፍልስጤማውያንን ከዓ ጭፍራ ንጭፍራ ክጋጠሙ ተሰላለፉ ዳዊት ድማ ነቲ ምስኡ ዝነበረ ኣቕሑ ኣብ ኢድ ሓላዊ ኣቕሑ ሓዲጉ ናብቲ ሰልፊ ጐየየ መጺኡ ከዓ ንሕዋቱ ድሓን ምህላዎም ሓተቶም ንሳቶም ክዛረቡ ከለዉ ድማ እንሆ እቲ ጎልያድ ዝስሙ ፍልስጤማዊ በዓል ጋት ተቓላሲ ሰብኣይ ካብቶም ስልፋት ፍልስጤማውያን ተንስኡ ከምቲ ዘረባ ቀደሙ ገይሩ ተዛረበ ዳዊት እውን ሰምዖ ኩሎም ሰብ እስራኤል ከዓ ነቲ ሰብኣይ ምስ ረኣይዎ ካብ ቅድሚኡ ሃደሙ ኣዝዮም እውን ፈርሁ እቶም ሰብ እስራኤል ድማ ነዚ ተንስኡ ዘሎ ሰብኣይ እዚ ትርእይዎ ዶ ኣለኹም ንእስራኤል ከባጭዩ ተንስኡ ዘሎ ክኸውን ድማ እዩ ነዚ ዝቐትል ሰብኣይ ንጉስ ክጽግቦ ጓሉ ከዓ ክህቦ ንቤት ኣቦኡ እውን ኣብ እስራኤል ነጻ ክገብሮ እዩ በለ
ዳዊት ድማ ነቶም ምስኡ ደው ኢሎም ዘለዉ ሰባት እዚ ንሰራዊት ሕያው ኣምላኽ ዘባጭ ዘሎ ዘይግዙር ፍልስጥኤማዊ እዚ መን ኮን እዩ? ነዚ ፍልስጥኤማዊ እዚ ቀቲሉስ ካብ እስራኤል ውርደት ዘርሐቐ ሰብኣይ ከንታይ ይግበሮ ኢሉ ተዛረቦም። እቶም ህዝቢ ከዓ ነቲ ዝቐተሎ ሰብኣይ ከምዚ ይግበሮ ኢሎም ከምተን ቃላት ገይሮም መለስሉ። ኤልያብ እቲ ዓብዪ ሓዉ ድማ ምስቶም ሰባት ክዛረብ ከሎ ሰሚዕዎ ኩራ ኤልያብ ኣብ ዳዊት ነዲዱ እንታይ ክትገብር ናብ ዝወረድካ? እተን ሒደት ኣባጊዕከ ኣብ በረኻ ንመን ገደፍካየን? ውግእ ምንቲ ክትርኢ ኢኻ ወሪድካ ዘለኻ እሞ ትዕቢትካን ክፍኣት ልብኻን ኣነ ፈሊጥ እየ ኣለኹ በሎ። ዳዊት ድማ እሞ ሕጂኸ እንታይ ገይረ እየ? ቃል ዶ ኣይኮነን ንሱ በለ። ካብኡ ናብ ካልእ ግልጽ ኢሉ ከዓ ከም ቀደሙ ተዛረበ። እቶም ህዝቢ እውን ከምቲ ቀዳማይ ዘረባ መለስሉ። ቁጽሪ 31 እቲ ዳዊት እተዛረቦ ዘረባ ምስ ተሰምዐ ከዓ ንሳኦል ነገርዎ። ንሱ ድማ ናብኡ ኣምጾ። ዳዊት ከዓ ንሳኦል ብዛዕባ እዝስ ልቢ ሓደ ሰብ እኳ ኣይሸበር፣ ግልያኻ ከይዱ ምስ እዚ ፍልስጥኤማዊ እዚ ክዋጋእ ይበሎ። ሳኦል ድማ ንዳዊት ንስኻ ቆልዓ ኢኻ፣ ንሱኽ ግና ካብ ንእስነቱ ጀሚሩ ተዋጋእ ሰብኣይ እዩ እሞ ምስ እዚ ፍልስጥኤማዊ እዚ ክትዋጋእ ክትከይድ ኣይትኽእልን ኢኻ በሎ። ዳዊት ከዓ ንሳኦል ግልያኻ ኣባጊዕ ኣቦኡ ይጓስ ነበረ። ኣንበሳ ወይ ድቢ ካብቲ መጓሳ ሓንቲ በጊዕ ምስ ወሰደ ድማ ኣነ ደድሕሪኡ ወፅየ እቐትሎ ካብ ኣፉን እግድፎ ነበርኩ። ምስ ተንስኣኒ ከዓ ብጭሕሙ ሒዘ ወቅዐ እቐትሎ ነበርኩ። ግልያኻ ኣንበሳን ድብን ቀቲሉ እዩ። እዚ ዘይጉዝር ፍልስጥኤማዊ እዚ ከዓ ንሰራዊት እቲ ሕያው ኣምላኽ ጸሪፉ እዩ እሞ ከም ሓደ ኻባታቶም ክኸውን ይበሎ። ዳዊት ድማ እቲ ካብ ኢድ ኣንበሳን ካብ ኢድ ድብን ዝድሓነኒ እግዚኣብሔር ንሱ ካብ ኢድ እዚ ፍልስጥኤማዊ እዚ ከድሕነኒ ይበለ። ሳኦል ከዓ ንዳዊት ኪድ እግዚኣብሔር ምሳኻ ይኹን በሎ። ሳኦል ድማ ንዳዊት ክዳውንቲ ከደኖ፣ ኣብ ርእሱ ከዓ ቁራዕ ርእሲ ኣስራ ዝገበረሉ ድርዒ እውን ከደኖ። ዳዊት ድማ ሴፍ ኣብ ልዕሊ ክዳን ተዓጥቀ። ምኻድ ኣይፈተነን ነበረ እሞ ክኸይድ ጀመረ። ዳዊት ከዓ ንሳኦል ፈቲነዮ ኣይፈልጥን እሞ ምስ እዝስ ክኸይድ ኣይክእልን እየ በሎ። ዳዊት ድማ ካብኡ ኣራገፎ። በትሩ ኣብ ኢዱ ሒዙ ካብቲ ሩባ ከዓ 5 ልሙጻት ኣእማን ሓርዩ ናብቲ ክጓሲ ከሎ ምስኡ ዝነበረ ቀርባባ ሻን ምሕፍዳን ኣንበሮ። ወንጪፉ እውን ኣብ ኢዱ ሒዙ ናብቲ ፍልስጥኤማዊ ኣቢሉ ቀረበ። እቲ ፍልስጥኤማዊ ከዓ እናሰጎመ ናብ ዳዊት ቀረበ። እቲ ዋልታኡ ዝጸውር ሰብኣይ ድማ ቀቅድሚኡ ይኸይድ ነበረ። እቲ ፍልስጥኤማዊ ከዓ ንዳዊት ተኪሩ ምስ ረኣዮ ንሱ ቀይሕ መልክዐኛ ኮተት ነበረ እሞ ነዓቆ። እቲ ፍልስጥኤማዊ ድማ ንዳዊት ብበትሪ እትመጸንስ ኣነዶ ከልቢዶ እየ በሎ። እቲ ፍልስጥኤማዊ ከዓ ንዳዊት ብኣማልኽቱ ረገሞ። እቲ ፍልስጥኤማዊ ድማ ንዳዊት ንዓ ናባይ እሞ ስጋኻ ንዕዋፍ ሰማይን ንኣራዊት መሮርን ክህቦም እየ በሎ። ዳዊት ከዓ ነቲ ፍልስጥኤማዊ በሎ ንስኻ ብሴፍን ብኹናትን ብመዝረቕን ትመጸኒ ኣለኻ፣ ኣነ ግና ብስም እግዚኣብሔር ጌታ ሰራዊት እቲ ንስኻ ተባጭዎ ዘለኻ ኣምላኽ ጭፍራ እስራኤል እመጸካ ኣለኹ። ሎሚ መዓልቲ እግዚኣብሔር ንኣኻ ኣሕሊፉ ኣብ ኢደይ ክህበኒ እዩ። ኣነ ከዓ ክቐትለካ ርእስኻውን ካባኻ ክወስድ እየ። ሬሳ ሰራዊት ፍልስጥኤማውያን ከዓ በዛ መዓልቲ እዚኣ ንዕዋፍ ሰማይን ኣራዊት ምድርን ክህቦም እየ እሞ ኣብ እስራኤል ኣምላኽ ከም ዘሎ ኩላ ምድሪ ክትፈልጥ እያ። እቲ ውግእሲ ናይ እግዚኣብሔር እዩ እሞ እግዚኣብሔር ብሴፍን ብኹናትን ከም ዘይኮነ ዘድሕን ብዘላ እዛ ማሕበር እዚኣ ምንቲ ክትፈልጥ ንሱ ንኣኻትኩም ኣብ ኢድና ክህበና እዩ። ቁጽሪ 48 ኮነ ከዓ እቲ ፍልስጥኤማዊ ተንስኡ ከደ ንዳዊት ክቀባበሉ ምስ ቀረበ ዳዊት ነቲ ፍልስጥኤማዊ ክቀባበሉ ናብቲ ሰልፊ ቀልጢፉ ጐየየ። ዳዊት ድማ ኢዱ ናብቲ ቀርባባሻ ኣእትዩ ካብኣ ከዓ እምኒ ወሲዱ ወንጨፎ። ነቲ ፍልስጥኤማዊ ድማ ግንባሩ ኣንሃሎ። እታ እምኒ ከዓ ናብ ግንባሩ ኣተወት። ንሱ ድማ ብገጹ ናብ ምድሪ ወደቐ። በዚ ከምዚ ዳዊት ነቲ ፍልስጥኤማዊ ብወንጭፍን ብእምንን ኣሰኒፉ ነቲ ፍልስጥኤማዊ ወቂዑ ቀተሎ። ኣብ ኢድ ዳዊት ግና ሴፍ ኣይነበረን። ሽዑ ዳዊት ጐይዩ ኣብ ልዕሊ እቲ ፍልስጥኤማዊ ደው በለ። ነቲ ሴፉ ወሲዱ ድማ ካብ ሰገባኡ መሰቶ። ነቲ ፍልስጥኤማዊ ቀተሎ። ብኡ ገይሩ ከዓ ርእሱ ቆረጸ። ፍልስጥኤማውያን ድማ እቲ ጅግንኦም ከም ዝሞተ ምስ ረኣዩ ሃደሙ። ሰብ እስራኤልን ይሁዳን ከዓ ተንሲኦም ኣውኩዑ እሞ ክሳዕታም ንጋታ ኣትወላ ክሳዕ ደጌታት ዕቕሮን ሰገግዎም። እቶም ፍልስጥኤማውያን ድማ ኣብ መገዲ ሸዕራይም ክሳዕ ጋትን ክሳዕ ዕቕሮንን ተወጊኦም ወደቑ። ደቂ እስራኤል ከዓ ንፍልስጥኤማውያን ስዒቦም ካብ ምስጓጎም ተመሊሶም ነቲ ሰፈሮም ዘመትዎ። ዳዊት ድማ ንርእሲ እቲ ፍልስጥኤማዊ ወሲዱ ናብ ኢየሩሳሌም ኣምጾ ኣጽዋሩ ግና ኣብ ድንኳኑ ኣንበሮ። ቁጽሪ 55 ሳኦል ድማ ዳዊት ነቲ ፍልስጥኤማዊ ቀባበሎ ክወፅእ ምስ ረኣዮ ንኣቤኔር ሓለቓ ሰራዊት ኣታ ኣቤኔር እዚ መንእሰይ ዝወዲ መን እዩ በሎ። ኣቤኔር ከዓ ወ ንጉስ ሕያው ነፍስኻ ኢለ ዘይፈልጦ በለ። እቲ ንጉስ ድማ እምበኣርሲ እዚ መንእሰይ እዚ ወዲ መን ምዃኑ ንስኻ ሕተት በለ። ዳዊት ነቲ ፍልስጥኤማዊ ቀቲሉ ምስ ተመሰ ኣቤኔር ወሲዱ ናብ ቅድሚ ሳኦል ኣእቶ።
رئسي تي فلسطيماوي خا أب إيدو نبرت سأول دمان أتودي ود مني خبله داويد كا ود جليا خا السيب على بيت لهم يبله قدامي مصحف صامويل معرف 18 ساول نداويد كم زغنالو قطر 1 كون دما نسو مس ساول زربو مسوده نفسي يوناتان مس نفس داويد تأسرت يوناتان كم نفسو غير فتو ساول دما بتامعلتتيا وصدو نابيت ابون كملس اي فقدلون يوناتان دما نداويد كم نفسو غير سلاز فتو كيدان تاتاتو يوناتان كاتي تخدينو زنبر بارنوس اوتسينو داويد حابو كداونت دما كسع سيفن قستون كسع قناتون حابو داويد كا ساول اب زسددو كله بمستوعالي وص نبره ساول دما اب لعلتهم سب وق حلقه غبرو اب عين كل حزبن اب عين غلاو ساولن تفتوه قطر 6 كون دما مساتو داويد نتي فلسطيماوي قتيلو مستمرسه كاب كلن كتماتات اسرائيل انستي بخبرن بللتان بمسنقوننا درفاننا سعسعان ننغس ساول كقبلا وصا تنانس كم زيلن ان درفا تقبابلا ساول الشح داويد غنا الف قتله ساول دما زي توقطع الزربا زي كفيو ترايومو بل نداويد الفيو هابو ناي دما شح حباني دقيم منقص الترايا تريفاتو زلا ساول كابتا معلتتيا ننجو نداويد بخفو عين تأمتو قطر 10 نصبحيت دما كوني كاب أملاك كفو منفس قبل ساول متسي أب مأكل بيت كاتنبه داود دما كم كل معلت بإيدو بغنا يوقع نبره أب إيد ساول كينات نبره ساول دما نداويد مسمندق الله جيبه كأطلع إلو كينات ورور داويد كأكلت الساعة كاب كرميو أجلسه أجزابير كاب ساول أجلسو مس داوي سلز نبره دما ساول نداويد فرح سلزي ساول كابو أرحيقو حلقة شح جبره أب كلمة حزب خا يوصن يعطون نبره داويد دما أب كل ما قدو أستو علي نبره زابير كامس نبره ساول دما زي أستو علي كم زخونه مسرعي نو فرحو بزلو إسرائيل يهودان جنا أب كلمة يوصن يعطون نبره مو نداويد فتوه قطر 10 شعاته سأل دما نداويد إنه تعباي قالي ميراب سبيت تخطكونك هبكا اللخو حانت تصنع وردي كون اللي وقزي أبيركا تواقع بلو سأل كا إذا فلسطيماويان أبلعليو تخون انبر إديسي أبلعليو أي تخون بله داويد دما نسأل حامون قسق زخون سي أنا مني هيوتيك انتايا علي تابيكا أب إسرائيل انتايو بلو كونكا ميراب قال سأل بتا نداويد اتمرع ولا جزي نسا نعدرائيل اتمحالتاوي سبيت كتكونو توهبت ميكال قال سأل نداويد فتوتو ازين سأل نقروه اتنقر كا اب عينو بحابلو سأل دما إيد فلسطيماويان اب العليم من تخطكونسي ما فانترا خطكونو نا كوبا إبله سلازي سأل نداويد لمون كال اي ساع حموي كتكون يخابلو سأل كانتهم قلاو نداويد انو نقص بأخابه إلو اللو كلهم قلاو دما فتيوم خا اللو حج خا حامو نقصكم إلكم بحبو تزاربو إلو آزازم اتهم قلاو سأل دمان ازن غرزي اب ازني داويد تزاربو داويد كا أنا الدخان حسرن سبعي كنسي حمون قس مخانسي نشت نقردو يمسلكم الله بله اتم قلاو ساول كا داويد كم زيز بله زربا تزاربي إلهم لقرو ساول دما بله نداويد كم زبلو أبتم صلاة نقص حنا من تخف الدس نقص بجخاميت علبو فلسطيماويان زدليو باللعيت يبلون ساول نداويد أب إيد فلسطيماويان كودو حاسبو نبره اتم قلاو خا ازي زربا زي نداويد مس نقرو شعو حمون قس كخون نقرو نداويد صبق كوينو ترأيو جنا اتن معتاد كي أخلا دما داويد تنسيو نسو مسسابو كيدو كفلسطيماويان كلتم إتساب قتله داويد كا حمون قس من تكخون اتعلبو أمتي بملو قطرم دما نقص عوفي ساول كا قالو ميكال سبيت خطكون هابو ساول دما اكزيابيهر مس داويد كم زلو رأيان فلتن ميكال قال ساول كا فتوتو ساول دما نداويد أزي فرهو ساول ملو علميو تلاقي داويد كونه قطر 30 شعوش ما من فلسطيماويان وصو كونه دما بزوت صلا متن كب كلهم قلاو ساول داويد استوعال نبره سمخا أزيو كبره
قدامي مصحف صاموئيل معرف 19 ሳኦል ንዳዊት ክቀትሎ ከም ዝፈተነ ቁጥሪ 1 ሳኦል ድማ ንወዱ ዮናታንን ንኹሎም ገላውኡን ንዳዊት ክቀትልዎ ተዛረቦም ዮናታን ወዲ ሳኦል ግና ኣብ ዳዊት ብዙሕ ፍቅሪ ነበሮ ዮናታን ከዓ ንዳዊት ኣቦይ ሳኦል ክቀትለካ ይደሊ ኣሎ ሕጂ ድማ በጃኻ ጽባሕ ተጠንቀ ናብ ስቱር ቦታ ኣግሊስካውን ተሓባ ኣነ ከዓ ኣብታ ንስኻ ዘለኻ ግራት ኣብ ጥቃ ኣቦይ ደው ኢለ ኣነ ብዛዕባኻ ክዛረበየ ገለ እንተ ርኢኹውን ክነግረካ ኢሉ ነገሮ ዮናታን ድማ ነብኡ ሳኦል ዳዊት ኣይበደለካን ግብሩኻ ንኣኻ ዓቢ ጥቕሚ እዩ እሞ ንጉስ ብጉሊያው ዳዊት ኣይሕጣ ነፍሱ ኣብ ኢዱ ገይሩ ድማ ነቲ ፍልስጥኤማዊ ቀተሎ እግዚአብሔር ከዓ ንብዘሎ እስራኤል ዓቢ ምድሓን ገበረ ንስኻውን ነዚ ርኢኻ ተሓጎስካ ስለምንታይ ከ ንዳዊት ብዛይ ምኽንያት ብምቕታልካ ኣብ ንጹህ ደም እትሓጥእ ኢሉ ብዛዕባ ዳዊት ጽቡቕ ተዛረበ ሳኦል ከዓ ዘረባ ዮናታን ሰምዐ ሳኦል ድማ ህያው እግዚአብሔር እዩ ኣይሞውትን ኢሉ መሓለ ሽዑ ዮናታን ንዳዊት ጸውዖ ዮናታን ከዓ እዚ ነገር እዚ ኩሉ ነገሮ ዮናታን ድማ ንዳዊት ናብ ሳኦል ኣእተወሞ ከም ቀደሙ ኣብ ቅድሚኡ ነበረ ቁጥር 8 መሊሱ ድማ ውግእ ኮነ ዳዊት ከዓ ወፂኡ ምስ ፍልስጥኤማውያን ተዋግዐ ብርቱዕ ስዕረቱን ሰዓሮም ካብ ቅድሚኡ ድማ ሃደሙ እቲ ክፉእ መንፈስ ድማ ካብ እግዚአብሔር ኣብ ልዕሊ ሳኦል መጸ ንሱ ኪናቱ ኣብ ኢዱ ሒዙ ኣብ ቤቱ ተቐሚጡ ከሎ ከዓ ዳዊት ብኢዱ በገና ይወቅዕ ነበረ ሳኦል ድማ ንዳዊት ብኹናት ምስቲ መንደቕ ከላግቦ ደለ ንሱ ግና ካብ ቅድሚ ሳኦል ኣግለሰ እቲ ኪናት ድማ ብቲ መንደቕ ተሸኽለ ዳዊት ከዓ ሃዲሙ በታለይቲ እቲኣ ኣምለጠ ሳኦል ድማ ሕልው ሓዲሮም ንጎም እንትቐትልዎስ ናብ ቤት ዳዊት ልኡኻ ሰደደ ሚካል ሰበይቲ ዳዊት ግና በዛለይቲ እዚኣ ነፍስኻ እንተ ዘይድሓንካ ጽባሕ ክትሞት ኢኻ ኢላ ነገረቶ ሚካል ከዓ ንዳዊት ብመስኮት ኣውረደቶ ንሱ ከደ ሃዲሙውን ኣምለጠ ሚካል ድማ ምስሊ ጣዖት ወሲዳ ኣብ ዓራት ኣንበረቶ ኣብ ርእሱ ከዓ መኸዳ ጸጉር ጤል ገበረትሉ ክዳኑውን ክደነቶ ሳኦል ንዳዊት ከም ጽወል ኦኻት መሰደደ ንሱ ሓሚሙ ኣሎ በለት ሽዑ ሳኦል ምንት ቀትሎስ በዓራት ጌርኩም ኣደይውለይ ኢሉ ንዳዊት ክርእይዎ ነቶም ልኡኻት ሰደዶም እቶም ልኡኻት ምስኣተው ድማ እነሆት ምስሊ ጣዖት መኸዳ ጸጉር ጤል ተተርእሱ ኣብ ተዓራት ነበረ ሽዑ ሳኦል ንሚካል ስለምንታይ ከ ነቲ ጸላእየ ከምልጥ ይኺድ ብምሕዳኪ ዝጠበርክ ንበላ ሚካል ከዓ ንሳኦል ንሱ ክኸይድ ሓዲግኒ እንተ ዘይኮነስ ቀትለኪ ኢሉ ንበለቶ ቁጥሪ 18 ዳዊት ድማ ሃዲሙ ኣምለጠ ናብ ሳሙኤል ናብ ራማ ከዓ መጸ እቲ ሳኦል ዝገበሮ ኩሉ ድማ ነገሮ ንሱ ንሳሙኤልን ከዓ ናብ ናዮት ከይዶም ኣብኡ ተቐመጡ ንሳኦል ድማ ንሆ ዳዊት ኣብ ናዮት ናይ ራማ ኣሎ ኢሎም ነገርዎ ሳኦል ንዳዊት ክሕዙ ልኡኻት ሰደደ ንሳቶም ከዓ ሳሙኤል ደው ኢሉ ዝመርሖም ጉባኤ ነቢያት ክንበዩ ምስ ረኣዩ መንፈስ ኣምላኽ ኣብ ልዕሊ እቶም ልኡኻት ሳኦል ድማ መጸ ንሳቶም ከዓ ተነበዩ እዚ ንሳኦል ምስ ነገሮ ድማ ንሱ ካልኦት ልኡኻት ሰደደ ንሳቶም እውን ተነበዩ ሳኦል ከዓ መሊሱ ሳልሳይ ግዜ ልኡኻት ሰደደ ንሳቶም ድማ ተነበዩ ሽዑ ንሱ ናብ ራማ ኸደ ናብቲ ኣብ ሲኮ ዘሎ ዓብዪ ዒላ ምስ መጸ ድማ ሳሙኤልን ዳዊትን ኣበይ እዮም ዘለዉ ኢሉ ጠየቐ እንሆ ኣብ ናዮት ናይ ራማ ኣለዉ በሎ ንሱ ከዓ ናብኡ ናብ ናዮት ናይ ራማ ከደ ኣብ ልዕሊኡ ድማ መንፈስ ኣምላኽ መጸ ኣብ ናዮት ናይ ራማ ክሳዕ ዝመጽእ ከዓ እናተነበየ ኸደ ንሱ ድማ ክዳውንቱ ደርቢዩ ኣብ ቅድሚ ሳሙኤል ተነበየ ጥራዩ ኮይኑ ከዓ መዓልቲ ምላእን ለይቲ ምላእን ወዲቑ ነበረ ስለዚ ድማ ሳኦል ውንዶ ምስ ነቢያት እዩ ይብሉ ኣለዉ ቀዳማይ መጽሓፍ ሳሙኤል ምዕራፍ 20 ዳዊትን ዮናታንን ቁጥሪ 1 ዳዊት ከዓ ካብ ናዮት ናይ ራማ ሃዲሙ ናብ ቅድሚ ዮናታን መጺኡ ኣቦኻ ከምዚ ገይሩ ንህይወተይ ዝደልያ ዘሎስ እንታይ ገይረ እየ ኣብሳይ ክንታይ እዩ ሓጢኣተይሲ ኣብ ቅድሚ ኣቦኻ እንታይ እዩ በለ ንሱ ድማ ያ እዝስ የርሕቆ ኣይትመውትን እነሆ ኣቦይሲ ዓቢ ነገር ኮነ ንእሽተ ነገር ናይ ከይ ነገር ዝገብሮ የብሉን ስለምንታይ ደኣ ኣቦይ እዚ ነገር ይሓብ ኣለይ እዝሲ ዘይከውን እዩ በሎ
داويد جنا مليسو أبوها أنا أب كلمة خامجوس كم زرخبكو أتصبح يفلت إيو سلزي خا يوناتان من أنت كيجوهي زي أيفلت إبل جناخه هي وجزي أبير إيو نفس خادم ما هي وإياه أمونجوين أمونجو موتن سجوم تتراي كم زلور رجس إيو يلو محله شعيناتان داويد نفس خاز دليتو زبلك قبر الكائي بولو داويد كأن يوناتان إنه صباح ورحيق توصله أنا دما قبل مس نجوس كوف قبل يقبأني جناخه كسع مش تأصل سيت معلتي أمرر كحبة أكيد حدقني أبوها أنت سألني نبذله على تسو أبو نعمة مسواتي اللوم هم داويد نبيت لهم كتماؤه كجوي أصنعوا لمين النبلة دحان أنت بلكا نقول خا دحان إيو أزيو أنت خرجنا كفو كم زمد دبفلت بارسك نقول خا مسخا كيدان إجزي أبير كبا أتخايو نقول خا محرت جبرلو هبسا أنت ترخيبون نجنا سلمنتين باب بخاتب صحني بعلخا قتلني ملأ يوناتان كأزس كباقا يرحى كب أبوي كفو كم التمدبك أنت دافليتس أنا كأي نجر كاندو يبله شو داويد يوناتان أبوها برتو نجر أنت ملسل كاد أمن ينجر النبلو يوناتان دما نداويد نعنا يناب مرر نوت أبلو كلت يوم كأن مرر واتسو قطري عسر تخلته يوناتان دما نداويد بلو جزي أبيهر أملاك إسرائيلي مسكر صباح ويد حرت صباح كم زاق زيزيا نبي بزعبا داويد مرميره إنه خا دحان انتلو شعلي خا انت زين غركو خا جزي أبيهر يوناتان كم زي قبر كم زوني وسكو أبي نخفو خا انت دليقنا كنقركاي بدحان كام من تغط كاي دما كسدكاي جزي أبيهر كا كم تمس أبوي زنبرو مسها يكون جنا بهوت انت أليس من تخي موت محرت جزي أبيهر قبر اللي جزي أبيهر نفسه وكفت صلاة داويد كبقص مدري مسات في أقوى محرت كان زل عالم كبيتي أي تقارص شعو يوناتان جزي أبيهر كبيت صلاة داويد إدليه إلو مسبيت داويد كيدان أتوه يوناتان دمان داويد كم نفسه غيرو يفتونا برمو سلتي زنبرو فقرو مليسو أم حالو شعو دما يوناتان بلو صباح ورحي توتصلاه تا مؤمات كات رايك تكون يامو كتسان يخا سلسته معلت مس جبر كاغنا قلتيف كاورد امو نبتا تي كفو كجبر تحسب الله معلتي تحبي كالا زنبر كبوتا مصا ابطقا امني ازل تقمط انا خابتي غبو نعلامه كم زورور سلسته فلاص اخورور ايه انه دما نتودي كيد نتفلاصات دليو الى صدي نتودي انه تفلاصا كنجوكا يزلو صدو انت بلكو شو نعخا دحان ايمو نعا قال نجر يلبون هياو اغزابير ايو نتمن اسي انه تفلاصات كنيوكا يزلو انت بلكو غنا شو اغزابير سديدكا ايمو كيد بزعبا تي انا نسخان تزاربنا نجر كا انه اغزابير نزل عالم امونغو خان ايو بلو قطري عسران 4 داويد دما أمرر تحبئه بتاور حيث توصل خان نجوس كبل عماد تقمته نجوس دما كم لمادو أمنبر وأبتي أمند تسجع زل منبر تقمته يوناتان كاتنسي أبنر دما بتقا سأول تقمته محمد داويد كات رايا نبرت سأول جنا جله رخيبو يو أين تسهن برجس أين تسهن إلو نبرمو بتمعلتتي أجله قا أي تزاربن كون دما دحرتا ورحي توصل بتاخل إتمعت تا محمد داويد رايا صنحت سأول كأن يوناتان ود السيسي تمالي كون لومي خونه نما أد زي ما تسلم تاي بلو يوناتان دما سأول ملسلو داويدنا بيت لهم كخيد أتصنع لمينني أبتاخت ماناي علت مسواتي علنا مو حويت صويعنا على حجنا أو كلمة خامجوس أنت دارخي بس ملو إلى حواتي كرئي بجخاص ددن بلني سلازي إيونا معدي نقص زي متى شعكرا سأول أبيوناتان نديدو أتاود ذات أوي علونيا ننور خان ننورين حفرة أديخان زخون ود السي كم زحرخاس أيفلت انديه ود السي بهوتو أمدرك ساع زلس نسخا خون حدو منقستخا أيتسنعن حجخا نسو الدموت إيمو لإيكا أمتصالي بلو يوناتان كان نبوء سأول سلمتا يزموت انتاي كغيري إيلو ملسلو سأول دما كوغو كينات ورورلو شو يوناتان أبو نداويد قاتلو كم زمدبه فلطه يوناتان دما بخورا نديدو كابتي ما أدتنسي أبو نداويد زستحفرو منتاو قوهيو نبرمو وتخليتي معالت ورحي انجرا أي بلعن بطرسالة سان حموشتن كنا دما نصبحيتو يوناتان كمتي مس داويد التسامعو نام مرر وطه نشتودي ونمسو نبره نتقل ياوخا قوية امو نتي انا زورورو فلاتاتات دليو بلو
اتودي كوغوي كله سدما فلات اوريرو بالعليو احلفه اتودي ابتا يناتان فلات ازورور لا بوتا مسبصحه يناتان ددحر اتودي صويعو اتفلات اكنيو كادو ايكونن بلو يناتان دما تلو إلكا ألطف دو ايتبال إلو ددحر اتودي جدره اتقليا يناتان دما نتفلات أتات أكيبنا بويتو أمتسه نتي نگر يراتانن داويتن تراي فلطو نبرمبر اتودي قل اكوا ايفلتن يناتان كامساريو نتقلياو كيبو كيدناب كتما أعطو وبلو اتودي مسكده دما داويت كاو وغن دبوب تنسيو بغصونا مدر تدفيو سلت ساعه فغنبله نحد حدوم كاتسعامو بحدو خوينمون بخايو منادا كوا داويت ازي بخاي يناتان دما داويت بسلام كيد نحنا كلتنا امونغوين امونغو خان امونغو زرئين زرء خان اغزيابير نزل عالم مسكر يكون إلنا بسم اغزيابير تمحاحيلنا اينا بولو قطري 4 نسخة سيو كدا يناتان دما ناب كتما آتوه قدامي مصحف ساميل معراف 21 داويد كاب ساول كم زهدمه قطري 1 داويد دما نابتكان أهيملك ناب نوب مصه أهيملك رعرع النبلن داويد كقبابلو مصه كمزيلون طيقو سلامت اخاسب زي بالكابين خابلو داويد دما نكان أهيملك نغوس اتي انا زلاكو خان نغرن اتزازز كخان حد سب اكو ايفلطو الو عزيزني مو نتوما غابزن ناب كمزن زبل بوتا عملكتكم حجخا اب ايدكا انت يالو 5 انجرا ويست ترخبه اب ايدي هابن بولو اتكان دما نداويت مانم زبلعون غيرا اب ايدي يلبون توما غابز كابانست انت تحليهم غنا قدس انغيرا الله يلو ملسلو داويت كا نتي كان بحق انسس كابتمالن قدمتمالن كابانا فليات ين احو توما غابز دما بتا ازوص اخلا كزي قدس نبره اتا مگد اكوازي قدست انت خونت لمسبت احو تقدس يا يلو ملسلو اتكهن كاب زي اتي كاب قدم اغزيابير تلعلن غيرا مرأي بتا تلعل الله معلت وعي انغيرا من تخنبرو ابو خال انغيرا سلا زي نبره اتقدس انغيرا حبو قطر شوعته بتا معلت تي ادما كاب غلاو سؤال ديوك زسمو ادماوي اب قدم اغزيابير زحلو ابو نبره نسو حلق اغواس سؤال نبره داويد دمان أهيملك اتناي نغوس نغار سلازهاوخه سيفين اصوارين ايتمال اخنمو غلكينات وي سيف ابزي اب ايدكادو يلبون بولو اتكهان دما سيف اتنسخا ابلس دواز قتلكايو غولياد اتفلسطماوي انه نسو بعلبات تشفينو اب دحري افود ابو الله ابزي بجكاو قال يلبون امو توسدون تدلي خاصو صدو بله داويد كاكم زبله يلبون هابن بله قطر 10 داويد دما تنسيو بتا معلتتيا كاب قدمي ساول هاديمو ناب اكش نغوس غات مصه ناكش كا اتون غلاو ازس داويد نغوس تاغر ديكونن ات ساول الشح داويد كالف قتل الن الناس عسعاز درفالو از ديكونن بلو قطر 12 داويد دما نز زربا ازي ابلبو امبرو ناكش نغوس غات كا ازي فرها اب قدميوم كا حلواتو لوطه اب ايدوم دما كم عبود كونه نمعصو اتدغون حنفطو لزايخا بچحموت جبب يبل نبره شعو اكش نغلاو انه اذا سبعي زي عبود مخانو تريوا لكم سلمنتاي نبا يمصاخمو اب قدمي كعبد زمصاخم ليسي عبودات دوس اني ازو دونا بيتي ياتو بلو قدامي مصحف ساميل معراف 22 ساول كهنات كم زقتله قطري 1 داويد دما كابو كيدو نبعتي ادلام هادمه حواتن بزلو بيت ابون ازم سمعو كا نبو وردو كلهم چنقات سبن كلهم سبعدان كلهم نفسهم اتمررت سبن نبو تاكبو قبل عليهم دم حلقه خونه استات 400 سبات كا مسؤول نبرو قطر 3
ካብኡ ድማ ዳዊት ናብ ምጽጳ ናብ ሞዓብ ከደ ንንጉስ ሞዓብ ከአምላኽ ዝገብረኒ ክሳዕ ዝፈልጥ በጃኻ አቦይን አደይን ምስኻትኩም ክኾኑ ይምጽኡ በሎ ናብ ቅድሚ ንጉስ ሞዓብ ድማ አምጾም ክሳዕተን ዳዊት አብ እምባ ዝነበረለን መዓልታት ምስኡ ተቐመጡ ነቢይ ጋድ ድማ ንዳዊት ኣብዚ እምባ ኣይትቀመጥ ንቐለሞ ናብ ምድሪ ይሁዳ ኪድ በሎ ሽዑ ዳዊት ከይዱ ናብ ዱር ሓራት መጸ ቁጽር 6 ሳኦል ድማ ዳዊትን እቶም ምስኡ ዝነብሩ ሰባትን ከም እተጋህዱ ሰምዐ ሳኦል ከዓ ኣብ ጊብዓ ኩናቱ ሒዙ ኣብ ትሕቲ እታ ኣብ በሪኽ ዘላኦም ተቐመጠ ኩሎም ገላኡ ድማ ምስኡ ደው ኢሎም ነበሩ ሳኦል ከዓ ነቶም ምስኡ ደው ኢሎም ዘለዉ ገላኡ ኣቱም ብንያማውያን እስከ ስምዑ ወዲ እሰይስ ንኹልኩም ዶ ገርሁን ኣተኸልቲ ወይንን ክህበኩም እዩ ንኹልኩም ደኸ ሓላቕ ሽሕን ሓላቕ ሚእትን ክገብረኩም እዩ ኩልኩም ደኣ እተመሓሓልኩም ለይ ወደይውን ምስ ወዲ እሰይ ኪዳን ከም እተኣታተወ ሓደ እኳ ዝነግረኒ የልዎን ወደይ ግልያይ ከምዚ ናይ ሎሚ ዘሎ ንምድባእ ክትንስኣለይ ከሎ ካባኻትኩም ሓደ እኳ ዝሓመመለይ ዝገለጸለይ የልዎን በሎም ቁጽር 9 ዲኦግ እቲ ኤደማዊ ምስቶም ገላው ሳኦል ደው ኢሉ ዝነበረ ንወዲ እሰይ ናብ አሂሜሌክ ወዲ አሒጡብ ኣብ ኖብ መጽኡ ሪአዮ ንሱ ድማ ንእግዚአብሔር ጠየቀሉ ምግቡ ንሃቦ ሴፍ ጉልያድ እቲ ፍልስጤማዊ ሃቦ ኢሉ መለሰ ቁጥር 11 ሽዑት ንጉስ ንካን አሂሜሌክ ወዲ አሒጡብ ንብዘላ ቤት አቡኡ ኣብ ኖብ ዝነብሩ ካህናት ሊኢኹ ጸውዖም ኩሎም ከዓ ናብ ንጉስ መጹ ሳኦል ድማ ታወዲ አሒጡብ እስከ ስምዓኒ በሎ ንሱ ከዓ እንኹ ጎይታይ ኢሉ መለሰ ሳኦል ድማ ንሱ ከም ዝናይሎሙ ዘሎ ንድቡቕ ክትንስኣኒ ንኡ እንጊራን ሴፍን በመሃብካ ኣብ ክንዳውን ንኣምላኽ በምጥያቅካ ንስኻን ወዲ እሰይን እተመሓሓልኩም ለይ በሎ አሂሜሌክ ከዓ ንንጉስ ካብ ኩሎም ገላውኻኸ ከም ዳዊት ገይሩ ተኣመነ ሓሙ ንጉስውን ዝኾነ እዘዘካ ድማ ኣብ ቤትካውን ዝኸበረመን እዩ ሎሚ ድየ ንኣምላኽ ክጥይቀሉ ዝጀመርኩ እዝስ ካባ ይርሓቅ ግልያኻ እዚ ኩሉ ነገር እዚ ንእሽተኾነ ወይ ዓቢ ኣይፈልጥን እዩ እሞ ንጉስ ንግልያውን ንብዘላ ቤት ኣቦይን ነገር ኣይጻዓኖም ኢሉ መለሰሉ ንጉስ ግና አሂሜሌክ ንስኻን ብዘላ ቤት ኣቦኻን ብርግጽ ክትሞቱ ኢኹም በለ እቲ ንጉስ ከዓ ነቶም ከቢቦም ዝቆሙ ዘብዕኛታት ዳዊት ከም ዝሃደመ ፈሊጦም ከለው ስለ ዘይነገሩኒ ኤደም እውን ምስኡ ስለ ዝኾነት ዜርኩም ንካህናት እግዚአብሔር ቅተልዎም በሎም እቶም ገላው ንጉስ ግና ንምቕታል ካህናት እግዚአብሔር ኢዶም ክዝርግሑ ኣይፈተውን ሽዑት ንጉስ ንዲኦግ ንስኻ ዘየርካ ነዞም ካህናት ቅተሎም በሎ ዲኦግ እቲ ኤደማዊ ድማ ዜሩ ነቶም ካህናት ቀተሎም ንሱ በታ መዓልቲ እቲኣ 85 ኤፎድ ልሕፅን ጣጢዕ ዝለብሱ ሰባት ቀተለ ንኖም ነታ ከተማ ካህናት ድማ ብስሕለት ሴፍ ወቃ ሰብኡትን ኣንስትን ቆልዑን ዘጥቡን ህፃናትን ኣብዑርን ኣድጉን ኣባጊዕን ብስሕለት ሴፍ ቀተለ ሓደ ካብቶም ደቂ አሂሜሌክ ወዲ አሒጡብ አብያተር ዝስሙ አምሊጡ ደድሕሪ ዳዊት ሓደመ አብያተር ከዓ ሳኦል ንካህናት እግዚአብሔር ከም ዝቀተሎም ንዳዊት ነገሮ ዳዊት ድማ ንአብያተር ዲኦግ እቲ ኤደማዊ ኣብኡ ከሎ እዚ ንሳኦል ርግጽ ከም ዝነገሮ ሽዑ መዓልቲ ፈሊጠ ንኹለን ነፍሳት ቤት አቡኻ ምኽንያት ሞተን ኣነ እቲ ንነፍሰይ ዝደልያ ነፍስኻ ድማ ይደልያ እሞ ንስኻ ምሳይ ክትሕሎስ ምሳይ ተቐመጥ ኣይትፍራህ በሎ قدامي مصحف ساميل معراف 23 داويت نختما قيلا كم زدحنا قطري حدا نداويت دما انه فلسطيماويان نقعيلا يواغوا اعودون يورو الله يلم نغرو شو داويت نزم فلسطيماويان ندو كواغوم كخيد إلون እግዚአብሔር ጠየቆ እግዚአብሔር ካን ዳዊት ኪድ ንፍልስጤማውያን ተዋጊ ካን ቅዒላ አድሕና በሎ ግናኸ ንዳዊት እቶም ሰቡ ንሆ ንሕና ኣብዚ ኣብ ይሁዳ ከለና እኳ እንፈርህ ዘለናስ ናብ ሰራዊት ፍልስጤማውያን ንቅዒላ እንተኸድና ግዳ ክገድድ ደይኮነን በሎ ሽዑ ዳዊት መሊሱ ንእግዚአብሔር ጠየቆ እግዚአብሔር ድማን ኣነ ንፍልስጤማውያን ኣብድካ ሂበካ የሞ ተንሲኻ ናብ ቅዒላ ውረድ ኢሉ መለሰሉ ዳዊት ከአምስ ሰቡ ናብ ቅዒላ ከይዱ ምስ ፍልስጤማውያን ተዋገ ከብቶም ድማ ዘመተ ብርቱዕ ስዕረት ከአስዓሮም በዙን ዳዊት ነቶም ኣብ ቅዒላ ዝነብሩ ኣድሓኖም ቁጥር 6 ኮነኸ አብያተር ወዲ አሂሜሌክ ናብ ዳዊት ናብ ቅዒላ ምስ ሃደመ ኤፎድ ኣብ ኢዱ ሒዙ ወረደ ሳኦል ንዳዊት ከም ዘሳደዶ ቁጥር 7 ንሳኦል ድማ ዳዊት ናብ ቅዒላ ከም ዝኣተወ ነገርዎ
ሳኦል ከዓ ናብታ ማዕጾን መሸጎርን ዘለዋ ከተማ ኣትዩ ተዓጽዩ እዩ እሞ ኣምላኽ ኣብ ኢደይ ኣሕሊፉ ሂቡኒ እዩ በለ። ሳኦል ድማ ንዳዊትን ንሰቡን ክኸቦም ንብዘሎ ህዝቢ ክዋግኡ ናብ ቅዒላ ክወርዱ ኣወጀሎ። ዳዊት ግና ሳኦል ክፉእ ከም ዝመኸረሉ ፈሊጡ ንካህን ኣብያተር ኤፎድ ኣምጽእ በሎ። ዳዊት ድማ ወእግዚአብሔር ኣምላኽ እስራኤል ሳኦል ናብ ቅዒላ መጽኡ ብእሰረይ ንዛ ከተማ ከጥፍኣ ከም ዝደሊ ባርያኻ ብርግጽ ሰሚዑ ኣሎ። ከምቲ ባርያኻ ዝሰምዖ ሳኦል ዶ ክወርድ እዩ ሰብ ቅዒላኻ ኣሕሊፎም ዶ ኣብ ኢዱ ክህቡኒ እዮም። ወእግዚአብሔር ኣምላኽ እስራኤል በጃኻ እዚ ንባርያኻ ኣፍልጦ በለ። እግዚኣብሔር ከዓ እወ ክወርድ እዩ በለ። ዳዊት ድማ ሰብ ቅዒላኸ ናይን ንሰበይን ዶ ኣሕሊፎም ኣብ ኢድ ሳኦል ክህቡኒ እዮም በለ። እግዚኣብሔር ከዓ እወ ኣሕሊፎም ክህቡኻ እዮም በለ። ቁጽሪ 13 ሽዑ ዳዊትን እቶም 600 ዝኾኑ ሰብውን ተላዒሎም ካብ ቅዒላ ወጹ ክኸድዎ ናብ ዝኽእሉ ዘበለ ድማ ተመላለሱ። ንሳኦል ከዓ ዳዊት ካብ ቅዒላ ከም ዝሃደመ ምስ ነገርዎ ምውጻኡ ሓደጎ። ቁጽሪ 14 ዳዊት ከዓ ኣብ በረኻ ኣብ እምባታት ተቐመጠ። ኣብቲ ኣብ በረኻ ዚፍ ዘሎ ከረን እውን ይቕመጥ ነበረ። ሳኦል ከዓ ኩሉ መዓልቲ ይደልዮ ነበረ፣ ኣምላኽ ግና ኣብ ኢዱ ኣይሃቦን። ዳዊት ድማ ሳኦል ንነፍሱ ክደልያ ከም ዝወፀ ርእዩ ኣብ በረኻ ዘፍ ኣብ ዱር ነበረ። ዮናታን ወዲ ሳኦል ድማ ተንሲኡ ናብ ዳዊት ናብቲ ዱር ከደ። ኢዱ ከዓ ብኣምላኽ ኣጽንዐ። ንሱ በሎ ኢድ ኣቦይ ሳኦል ኣይትረኽበካን እያ እሞ ኣይትፍራህ። ንስኻ ንጉስ እስራኤል ክትከውን ኢኻ፣ ኣነ ከዓ ካልኣይካ ክኸውን እየ። ነዚ ድማ ኣቦይ ሳኦል ፈሊጥዎ ኣሎ። ኣብ ቅድሚ እግዚኣብሔር ከዓ ክልቲኦም ኪዳን ተኣታተው። ዳዊት ድማ ኣብቲ ዱር ተቐመጠ። ዮናታን ከዓ ናብ ቤቱ ከደ። ቁጽሪ 19 ሽዑ ዘፋውያን ናብ ሳኦል ናብ ጊብዓ ደይቦም ከም ዝበሉ ዳዊት ኣባና ኣብቲ ኣብ ዱር ዘሎ እምባታት ኣብ ልዕሊ እቲ ብደቡብ በረኻ ዘሎ ኩርባ ሓኪላ ተሓቢኡ ዶ ኣየሎን? ሕጂ ከዓ እወ ንጉስ ምውራድሲ ከምቲ ኩሉ ድላይ ነፍስኻ ውረድ፣ ኣብ ኢድ ንጉስ ኣሕሊፍካ መሃብ ግና ናትና እዩ። ሳኦል ድማ በለ ስለ ደንገጽኩምለይ ብእግዚአብሔር ብሩኻት ኢኹም። ንሱ ኣዝዩ ጎራሕ ከም ዝኾነ ነጊሮምን እዮም እሞ በጃኹም ኬድኩም እግሩ ኣበየናይ ቦታ ከም ዝረገጸት ኣብኣ ከዓ መን ከም ዝረአዮ መሊስኩም ኣርጊጽኩም ፍለጡን ረአዩን። እቲ ንሱ ዝሕብኣሉ ዘበለ ምሕቢእታት ርኢኹም ከዓ ፍለጡ። እቲ ነገሩ ምስ ኣርገጽኩምዎ ድማ ናባይ ተመለሱ እሞ ምስኻትኩም ክኸይድ እየ ክኸውን ድማ እዩ። ኣብቲ ሃገር እንተሎ ኣብ ኩሎም ኣሽሓት ይሁዳ ክደልዮ እየ። ንሳቶም ከዓ ተንሲኦም ቀቅድሚ ሳኦል ናብ ዚፍ ከዱ። ዳዊትን ሰቡን ግና ኣብ በረኻ ማዖን ነቲ በረኻ ብወገን ደቡብ ኣብ ዘሎ ጎልጎል ነበሩ። ቁጽሪ 25 ሳኦልን ሰቡን ድማ ክደልይዎ ከዱ። ንዳዊት ምስ ነገርዎ ከዓ ናብቲ ከውሒ ወሪዱ ኣብ በረኻ ማዖን ተቐመጠ። ሳኦል ድማ እዚ ምስ ሰምዐ ደድሕሪ ዳዊት ናብ በረኻ ማዖን ሰዓበ። ሳኦል ከዓ ነቲ ከረን ብሓደ ወገኑ፣ ዳዊትን ሰቡን ድማ ነቲ ከረን በቲ ካልኣይ ወገኑ ከዱ። ሳኦልን ሰቡን ንዳዊትን ሰቡን ክሕዝዎም ከቢሞምዎም ነበሩ እሞ ዳዊት ኣብ ቅድሚ ሳኦል ቀልጢፉ ሃደመ። ሽዑ ልኡኽ ናብ ሳኦል መጺኡ ነዚ ሃገር ፍልስጥኤማውያን ኣትዮምዋ ኣለዎ እሞ ቀልጢፍካ ንዓበሎ። ሳኦል ድማ ደድሕሪ ዳዊት ካብ ምስዓብ ተመልሰ ንፍልስጥኤማውያን ክቀባበሎም ከደ። ስለዚ ከዓ ነታ ቦታ ሴላዕ መሐልቆት ኢሎም ሰመይዋ። ቀዳማይ መጽሓፍ ሳሙኤል ምዕራፍ 24 ዳዊት ንሳኦል ከም ዝነሓፎ። ቁጽሪ 1 ዳዊት ድማ ካብኡ ደይቡ ኣብ ጽኑዕ ቦታታት ዒን ጊድ ተቐመጠ። ኮነ ከዓ ሳኦል ደድሕሪ ፍልስጥኤማውያን ካብ ምስዓብ ምስ ተመልሰ እንሆ ዳዊት ኣብ በረኻ ዒን ጊድ ኣሎ ኢሎም ነገርዎ። ሽዑ ሳኦል ካብ ዘሎ እስራኤል እተሓርዩ 3,000 ሰብኣይ ወሲዱ ንዳዊትን ሰቡን ኣብ ኣኻውሕ ጤሌበዱ ክደልዮም ከደ። ናብቲ ጥቓብ መገዲ ዝነበረ ደም ቤታት ኣባጊዕ ድማ መጸ። ኣብኡ ከዓ በዓቲ ነበረ። ሳኦል ድማ እግሩ ክኽድን ኣተወ። ዳዊትን ሰቡን ከዓ ኣብ ውሽጢ እቲ በዓቲ ተቐሚጦም ነበሩ። ሽዕቶም ሰብ ዳዊት እታ እግዚኣብሔር ነቲ ጸላኢኻ ጽቡቕ ኮይኑ እተረኣየካ ክትገብሮስ እንሆ ኣብ ኢድካ ክህበካ እየ ዝበለካ መዓልቲ እንሆ ሎሚ እያ በሎ። ዳዊት ድማ ተንስዩ ቀስ ኢሉ ጫፍ ክዳን ሳኦል ቆረጸ። ድሕሪ ዝግና ጫፍ ክዳን ሳኦል ስለ ዝቆረጸ ንዳዊት ልቡ ወቕዖ።
ንሰቡ ድማ ንሱ ቅቡእ እግዚአብሔር እዩ እሞ ንጎይታይ ነቲ ቅቡእ እግዚአብሔር ኢደይ ናብኡ ዘርግሐ እዚ ነገር እዚ ብምግባርሲ እግዚአብሔር ካባ ይርሕቆ በሎም ዳዊት ነቶም ሰቡ ብዘረባኡ ዓገቶም ኣብ ሳኦል ክትንስኡ ድማ ኣይፈቀደሎምን ሳኦል ከዓ ካብቲ በዓቲ ተንስኡ መገዱ ኸደ ድሕሪዚ ዳዊት ተንስኡን ካብቲ በዓቲ ወፀ ወጎይታይ ንጉስ ኢሉ ከዓ ደድሕሪኡ ሳኦል ፀውዐ ሳኦል ድማ ንድሕሪኡ ግልጽ በለ እሞ ዳዊት ብገጹ ናብ ምድሪ ተደፊኡ ፍግም በለ ዳዊት ድማ ንሳኦል በሎ ስለምንታይ ኢኻ ዘረባቶም እንሆ ዳዊት ንኽፉእኻ እዩ ዝደሊ ዝብሉኻ ሰባት እትሰምዕ እግዚአብሔር ሎሚ ኣብቲ በዓቲ ንኣኻ ኣብ ኢደይ ኣሕሊፉ ከም ዝሃበኒ ሎሚ መዓልቲ ዓይንትኻ ርእየን ክቐትለካ ድማ መኸሩኒ ኣነ ግና ንሱ ቅቡእ እግዚአብሔር እዩ እሞ ኢደይ ናብ ጎይታይ ኣይዘርግሕን ኢለ ንሓፍኩኻ ኣቦየ ርኤ እወ እቲ ጫፍ ክዳንካ ኣብ ኢደይ ከም ዘሎ ርአ ጫፍ ክዳንካ ክቆርጽ ከለኹ ንኣኻ ብዘይ ምቕታለይ ኣብ ኢደይ ክፍኣት ኮነ በደል ኮነ ከምዘየልቦ ፍለጥን ርአን ንስኻ ከዓ ንነፍሰይ ክትወስድ እትደሊ ክነስኻስ ኣባኻ ኣይሓጣኹን እግዚአብሔር ኣብ መንጎይን ኣብ መንጎኻን ይፍረድ እግዚአብሔር ድማ ንኣኻ ሕነ ይፍደየለይ ኢደይ ግና ኣባኻ ኣይትኸውንን እያ ከምቲ ምስላቶም ቀዳሞት ክፉእ ካብቶም ክፉኣት ይወፅእ ዝብሎ እዩ ኢደይ ግና ኣባኻ ኣይትኸውንን እያ ንጉስ እስራኤል ደድሕሪ መን እዩ ወፂኡ ዘሎ ንመን ከኢኻ ንስኻ እትሰጎ ዘለኻ ንሙት ከልቢ ንሓደ ቁንጪ ስለዚ እግዚአብሔር ዳኛ ኮይኑ ኣብ መንጎይን ኣብ መንጎኻን ይፍረድ ንሱ ከዓ ርእዩ ንነገረይ ይከላኸለለይ ፈሪዱ ድማ ካብ ኢድካ የድሕነኒ ቁጥሪ 17 ኮነ ከዓ ዳዊት እዚ ዘረባ እዚ ንሳኦል ተዛሪቡ ምስ ወደ ሳኦል እዚ ቃል እዚ ቃልካ ድዩ ወደይ ዳዊት ኢሉ ድማ ሳኦል ዓው ኢሉ በኸ ንዳዊት ከዓ በሎ ኣነ ክፉእ እናገበርኩኻ ጽቡቕ ጌርካለይ ኢኻ እሞ ካባይስ ንስኻ ትጸድቕ እግዚአብሔር ኣብ ኢድካ ኣሕሊፉኒ ክነሱስ ናይ ብዘይ ምቕታልካ ንስኻ ጽቡቕ ከም ዝገበርካለይ ሎሚ ኣርኤኻ ሰብ ንጸላዩ ምስ ዝረኽቦስ ብድሓንዶ መገዱ ይሰደድ ስለዚ ሎሚ ዝገበረካለይ እግዚአብሔር ጽቡቕ ይፍደኻ ሕጂ ከዓ እንሆ ንስኻ ብርግጽ ከም እትነግስ ካብ መንግስቲ እስራኤል ድማ ኣብ ኢድካ ከም እትቃወም እፈልጥ ኣለኹ ሕጂ ከዓ ብድሕረይ ንዘርአይ ከይተጽንቶ ንስመይ እውን ካብ ቤት ኣቦይ ከይተጥፍኦ ብእግዚአብሔር መሓለለይ ዳዊት ድማ ንሳኦል መሓለሉ ሽዑ ሳኦል ናብ ቤቱ ከደ ዳዊትን ሰውን ግና ናብ እምባ ደየቡ ቀዳማይ መጽሓፍ ሳሙኤል ምዕራፍ 25 ሳሙኤል ከም ዝሞተ ቁጥሪ 1 ሳሙኤል ድማ ሞተ ብዘሎ እስራኤል ከዓ ተኣኪቦም በኸይሉ ኣብ ራማ ኣብ ቤቱ ድማ ቀበርዎ ሽዑ ዳዊት ተንስኡ ናብ በረኻ ናብ ጳራን ወረደ ዳዊት ናባል አቢጋይል ቁጥሪ 2 ሓደ ሰብኣይ ተግባሩ ኣብ ቀርሜሎስ ከሎ ኣብ ማዖን ነበረ እቲ ሰብኣይ ድማ ኣዝዩ ሃብታም ነበረ 3,000 በጊዕ 1,000 ካጤል ነበረኦ በቲ ግዜ እቲ ድማ ኣባጊዑ ክቆርጽ ኣብ ቀርሜሎስ ነበረ ስም እቲ ሰብኣይ እቲ ከዓ ናባል ስም ሰበይቱ ድማ አቢጋይል ነበረ እታ ሰበይቱ ከዓ ኣዝያ ኣስተውዓሊት መልክዕኛን ነበረት እቲ ሰብኣይ ግና ጨካን ግብሩኽ ድማ ክፉእ ነበረ ንሱኻ ካብ ዓለት ካሌብ ነበረ ዳዊት ድማ ኣብ በረኻ ከሎ ናባል ኣባጊዑ ይቆርጽ ከም ዘሎ ሰምዐ ሽዑ ዳዊት 10 ዋጋብዝ ላኸ ዳዊት ከዓ ነቶም ዋጋብዝ በሎም ናብ ቀርሜሎስ ደይብኩም ናብ ናባል እተውሞ ብስመይ ከመይ ኢልካ ኣሉኻ በልዎ ከምዚ ድማ በልዎ ጥዕና ይሃበለይ ንኣኻ ሰላም ንቤትካ ሰላም ንዘለካ ኩሉውን ሰላም ሕጂኻ ቆረጽቲ ኣባጊዕ ከም ዘለውኻ ሰሚዐ እምባርሲ እቶም ጓሶትካ ምሳና እዮም ዝነበሩ በታ ኣብ ቀርሜሎስ ዝነበሩሉ ኩሉ ግዜ ኣይስተሓፍርናዮምን ገለ እኳ ድማ ኣይጠፍኦምን ንገላውኻ ጠይቆም ንሳቶም ከዓ ክነግሩኻ እዮም ብጽብቕቲ መዓልቲ መጺና ኣለና እሞ እዞም ኣጓብዝ ኣብ ቅድሜኻ ሞገስ ይርከቡ በጀኻ ኣብ ኢድካ እተረኽበ ንገላውኻን ንወድኻ ዳዊት ተሓቦም ቁጥሪ 9 እቶም ገላው ዳዊት ምስ መጹ ድማ እዚ ነገር እዚ ኩሉ ብስም ዳዊት ንናባል ነገርዎ ስቕካ በሉ ናባል ድማ ነቶም ገላው ዳዊት መን እዩ ወዲ እሰይ ከመን እዩ ሎምስከ ካብ ጎይተቶም ዝመለቑ ገላው ብዙሓት እዮም እንጌራይን ማየይን እቲ ንቆረጽቲ ኣባጊዕን ኢለ ዝሓረድኮ ሕሩደይን
ወሲደስ ካበይ ምዃኖም ንዘይፈልጦም ሰባት ዶ ክህቦም እየ ኢሉ መለሰሎም። እቶም ገላዊ ዳዊት ድማ መገዶም ተመልሱ መጽኦም ድማ እዚ ነገር እዚ ኩሉ ነገርዎ። ሽዑ ዳዊት ነቶም ሰቡ ነፍሲ ወከፍኩም ሴፍኩም ተዓጠቁ በለ። ነፍሲ ወከፍ ድማ ሴፉ ተዓጥቀ፣ ዳዊቱን ሴፍ ተዓጥቀ። ደድሕሪ ዳዊት ከዓ ኣስታት 400 ሰብኣይ ደየቡ፣ 200 ከዓ ኣብ ኣቕሑ ተቐመጡ። ቁጽሪ 14 ናቢጋይል ሰበይቲ ናባል ድማ ሓደ ካብቶም ኣጓብዝ ከምዚ በላ፣ እንሆ ዳዊት ካብ በረኻ ንጎይታና ሰላም ክብልዎ ልኡኻ ሰደደ። ንሱ ከዓ ሰጎጎም። እዞም ሰባት እዚኣቶም ገና ንኣናስ ብዙሕ ሕያወት እዮም ዝነበሩ፣ ኣየስተሓፈሩናውን እውን። በቲ ኣብ በረኻ ምሳታቶም እተመላለስናሉ ኩሉ ግዜ ድማ ገለ እኳ ኣይጠፍኣናን። እቲ ኣባጊዕ ክንጓሲ ምሳታቶም ከለና ለይቲ ኾነ መዓልቲ ኾነ ኩሉ ግዜ መካባብያ ኮይኖምና ነበሩ። ንሱ ድማ ሓደ እኳ ክዛረቦ ዘይከእል ወዲ ብልያል እዩ እሞ ሕጂ ንጎይታናን ንብዘላ ቤቱን ክፉእ ተመዲቡ ኣሎ። ስለዚ ረኣይ እትገብሩ እዩ ከዓ ፍለጢ። ቁጽሪ 18 ሽዑ ኣቢጋይል ቀልጢፋ 200 እንጌራን 2 ሓርቢ ወይንን 5 ብሱላት ኣባጊዕን 5 መስፈር ጥቡስ ሰዊትን 100 ጎጎ ዘቢብን 200 ጎጎ በለስን ወሲዳ ኣብ ኣዱግ ኣጽዓነቶ። ንጉዛእታ ከዓ ከቅድመ ይሕለፉ እኔኹ ክስዕበኩም እየ በለቶም። ንሰብኣያ ናባል ግና ኣይነገረቶን። ኮነ ድማ ኣድጊ ተወጢሓ ነቲ ከረን ብኸውሊ ከውሊ ክትወርድ ከላ እንሆ ዳዊትን ሰቡን ከዓ ክቀባበልዋ ወረዱ። ንሳ ድማ ተጓነፈቶም። ዳዊት ከዓ ከምዚ ኢሉ ነበረ፣ ናይዚ ጥሪት ኩሉ ኣብ በረኻ ዘሎ ካብ ዘለዎ ኩሉ ገለ እኳ ከይጠፍኦ ንኾንቱ ጥራይ ሓለኹሉ። ንሱ ግና ኣብ ክንዲ ጽቡቕ ክፉእ መለሰለይ። ጽባሕ ክሳዕ ዝትበርህ ካብ ዘለዎ ኩሉ ኣብ መንደቕ ተጸጊዑ ካብ ዝሸይን ሓደ እኳ እንተ ደኣ ሓዲገስ ኣምላኽ ንጸላእቲ ዳዊት ከምዚ ይግበሮም፣ ከምዚ እውን ይወስኮም። ቁጽሪ 23 ኣቢጋይል ድማ ንዳዊት ምስ ረኣየቶ ቀልጢፋ ካብ ኣድጊ ወረደት። ኣብ ቅድሚ ዳዊት እውን ብገጻ ተደፊኣ ናብ ምድሪ ይፍግም በለት። ኣብ እግሩ ወዲቓ ኸዓ በለቶ፣ ኣታ ጐይታይ እዛ ኣበሳ እዚ ኣባይ ይኹን። በጀኻ ግርድካ ኣብ እዝንኻ ትዛረብ፣ ዘረባ ግርድካ እውን ስማዕ። ጐይታይ ኣብዚ ናይ ብልያል ሰብ ኣብ ናባል ልቡ ከየውድቕ ልምና ኣለኹ። ስሙ ናባል እዩ እሞ ጽላላ ኣለዎ፣ ከምቲ ስሙ ንሱ ከምኡ እዩ። ኣነ ገረድካ ግና ነቶም ዘለኣካዮም ናይ ጐይታይ ኣጓብዝ ኣይረእኽዎምን። ሕጂ ኸዓ ጐይታይ ህያው እግዚኣብሔር እዩ፣ ነፍስኻ እውን ህያው እያ። እቲ ኣብ ደም ካብ ምእታው ብኢድካ ሕነ ካብ መፍዳይ ዘድሓነካ እግዚኣብሔር እዩ። ሕጂ ድማ ጸላእትኻን እቶም ንጐይታይ ክፉእ ዝደልዩሉን ከም ናባል ይኹኑ። ሕጂ ኸዓ እዚ ገረድካ ንጐይታይ ዘምጻትሉ ገጸ በረኸት ነቶም ንጐይታይ ዝስዕቡ ኣጓብዝ ይወሃብ። ጐይታይ ውግእ እግዚኣብሔር ዝዋጋእ ስለ ዝኾነ ሙሉእ ዕድሜኻ ኣባኻ ገለ ክፉእ ኣይርከብን እዩ እሞ እግዚኣብሔር ድማ ንጐይታይ ጽንዕቲ ቤት ከም ዝሰርሓሉ ርግጽ እዩ። እምበኣርስ በጀኻ በደል ገረድካ ሕደገላ። ሰብ እኳ ክሰጎካን ነፍስኻ ክደልን እንተተንስአ ነፍሲ ጐይታይሲ ኣብ እግዚኣብሔር ኣምላክካ ኣብቲ ኸረጺት ሕያዋን ጥቕለልቲ ትኹን። ንነፍሳት ጸላእትኻ ግና ከም ኣብ ዓውዲ ወንጭፍ ገይሩ ይወንጭፈን። ክኸውን ድማ እዩ እግዚኣብሔር ንጐይታይ ከምቲ ኩሉ ጽቡቕ እተዛረበካ ምስ ገበረ ኣብ ልዕሊ እስራኤል ከዓ ሓለቓ ክትከውን ምስ ኣዘዘካ እቲ ንጹህ ደም ምፍሳስን ሕነ መፍዳይ ጐይታይን ንዕንቅፋትካን ንምስቃቕ ልብህ ጐይታይን ኣይኹንካ። እግዚኣብሔር ንጐይታይ ጽቡቕ ምስ ገበረልካ ድማ ንገረድካ ዘክረኒ። ቁጽሪ 32 ሽዑ ዳዊት ንኣቢጋይል እቲ ክፉእ ከይገብረኪ ዝኸልከለን እግዚኣብሔር ኣምላኽ እስራኤል ህያው እዩ፣ ንስኻ ክትቅበልኒ ቀልጢፍክ እንተዘይትመጽስ ርግጽ እዩ ንናባል ጽባሕ ክሳዕ ዝትበርህ ኣብ መንደቕ ተጸጊዑ ካብ ዝሸይን ሓደ እኳ ኣይምተረፎን ነይሩ እዩ እሞ እቲ በዛ መዓልቲ እዚኣ ክትቅበልኒ ዝሰደደኪ እግዚኣብሔር ኣምላኽ እስራኤል ይባረኽ፣ ኣእምሮኹ ድማ ብሩኽ ይኹን። ንስኻ እውን ኣብ ደም ካብ ምእታው ሎሚ መዓልቲ ዝኸልከልክኒ ብርኽትኹኒ በላ። ዳዊት ድማ እቲ ዘምጻትሉ ካብ ኢዳ ተቐቢሉስ ረኣዩ ዘረባኺ ሰሚዐን ገጽኪ ኸዓ ኣኽበርኩ፣ ናብ ቤትኪ ብሰላም ደይብ በላ። ቁጽሪ 36 ኣቢጋይል ድማ ናባል መጸት። እነሆ ኸዓ ከም ምሳሕ ንጉሥ ዘበለ ምሳሕ ኣብ ቤቱ ነበሮ። ልቢ ናባል ድማ ተሓጐሰ፣ ኣዝዩ ሰኺሩ ኸዓ ነበረ። ስለዚ ንጽባሒቱ ክሳዕ ዝበርህ ይንኣስ ይዕበገለ እኳ ኣይተዛረበቶን። ኮነ ድማ ንጽባሒቱ ናባል ስኽራኑ ምስ ወጸሉ ሰበይቱ እዚ ነገር እዚ ነገረቶ። ሽዑ ልቡ ኣብ ውሽጡ ሞተ፣ ከም እምኒ እውን ኮነ።
كونخ أدحر 10 معلت زأكل እግዚአብሔር ننابال وقعو موتخا قطر 39 داوود دمان موت نابال مسمعه اتي كاب ايد نابال زبصحن ورد زفردلي نباري اونكفو كيغبر زخلكلن እግዚአብሔር ይባረክ اتي كفات نابال كا እግዚአብሔር نابرسو ملسلو بله داوود دما بزعبا ابيغايل سبيت تختكون كوسدا ليخو تزاربا اتم غلاو داوود كا نقرميلس ناب ابيغايل متصيم داوود سبيت تختكونيو كوسدك إلو ناباخيل يخونا إلوم نغروا شعون الساتنسيا بقصانا مدر تدفعت انيخو قردكا نمحتصاب آقار غلاو غويتاي قزئت اخون دما بلت أبيغايل كا قلطيفاتن سأت أدق دما توتحت حموشت أقرادا خا يسعب آنا برا ددحري اتوم الأخات داوود دما كدت سبيت خا أخونت داوود دما نحا حينو عام بعالتي إسرائيل وسدا كلتي انكا آنستوخونا سأل قنا قوالو ميكال سبيت داوود نفالتي ودلايش بعال قايليم هيبوه نبره قدامي مصحف ساميل معراف 26 داوود كلاي غزي نسأل كم زنحفو قطري 1 اتم زفاويان دما ناب سأل ناب جيبعا مصيوم داوود ابتي امنصر برخا زلو كربا حكيلادو تحابي ايلون بولو شعو سأل نداوود ابرخا زاف كدليو كاب اسرائيل تحريو 3000 سبعي مسو حيزونا برخا زاف ورده سأل كا ابتا امنصر برخا اب مغدي زلا كربا حكيلا سفره داوود غنا ابت برخا تقميطو نبره سأل ددحريو ناب برخا كم زمص مسرائي دما داوود سليتي سديدو سأل برغص كم زمص فلطه داوود كاتنسيو نابتا سأل سفيروا زلا بوتا مصه داوود دما سأولن أبينر ودينير تحلق أسراويتن زدقسلا زنبرو بوتا رأي سأول أوشت سفر سرقلاتات دقسة اتهم هزبخا أبزوري أو سفيرهم نبرو داوود دما مليسو ناهم ملك هيتاون نابي ساي ود صريا حو يابن ناب سأول نابت السفر من مساي ورد بلوم أبي ساي كا أنا مساخا ورد بله داويتن أبي ساين كابليتي نابتي هزب مصو نهو دما سأول أوشت السفر سرقلاتات بطئلو دقسو كيناتو خا ابتقار اسو امدر تتخيلو نبره ابينرن اتم حزبن دما ابزوري او دقيسوم نبرو شعو ابي سايد نداويت لومي املاخ نصلاي خا ابيدكا احلفي بكالو حجخا ابجخا كيد داغونكوس حنساب بخينات مس مدر كلا غوح دغن بولو داويت كنا نابي ساي يدو نابقو እግዚአብሔር زرغيحس بدل زي كونمن الله سلازي ايتقتلو بولو داويت دما هياو እግዚአብሔር እዩ እግዚአብሔር قتلو እዩ وي كامعلت بصحاخ يموت وي أبو وريدو يطفئ إيدينا بتقبو እግዚአብሔር كم زرقح سي እግዚአብሔር كباير حقو حجر ما بجخا نتي أبتقى رؤسو زلو كيناتن نتي ركويت ماين وسدمو نخيد بله داوود كأنا تقيناتن نتي ركويت ماين كابتقى رؤسو ساول وسده ما قدم دما خدو እግዚአብሔር كبيد دك أساودي قلهم نبره سلازي كلهم دك إسوم نبرو انبر حادو كازر آيالبون زفلت أخا آيالبون زنق حون يالبون قطر 13 داوود دما ناب سجر حلفه أبرحو أبرأس تكرن قمه أمونقهم قفيح بوتا نبره داوود كأنتهم هزبن أبينر ودنيرن أتا أبينر أيتملسن دو إلو تصوعه أبينر دما ننقص تصوع نسخة من إخا إلو ملسه داوود كأن أبينر بلون نسخة سبعي ريكون كان أب إسرائيل كما خزبلا من الله حدا كاب هزبي نقويتها نقص كأطلو متسين يرئيومو سلمنتا إدا نقويتها نقص زي حل خايو إذا زقبر كايو نقر تصبو أيكونن نقويتكم اتقبو እግዚአብሔር ስለዚህ حلكم ونسخاتكم دقموتكم زخونكم هياو እግዚአብሔር እዩ حجخا اتي ابطقار اسو زنبرو كينات نغسن روكيت ماين ابي كم زلو رأي ساول دما دمص داويت علليو ودي داويت از دمص خادي بله داويت كا او غويتاي نغس دمصي እዩ بله وسيخو دما بله انتاي غيره اب ايديك انتاي كفو ترخيبني እዩ سلامنتاي دا ايو غويتاي نغلي او زسغو زلو بار حجس بجخا غويتاي نغس زربا غلي او يسمع اتناباي زدرخكا እግዚአብሔር እንተኮይኑ موز مسواتي يتعطنلو دق سب انتخوينهم غنا اب رست እግዚአብሔር ክፍሊ ከረክብ ስኪድ እሞ ንኻሎት አማልክቲ አምለኽ ኢሎም ሎሚ ሰጊጎም ንእሞ ኣብ ቅድሚ እግዚአብሔር ርጉማት ይኹኑ حجها نقاح أب أخران كم زهدن
ንጉስ እስራኤል ንሓደ ቁንጭ ክደል ወጽዩ እሞ ደመይ ካብ ገጽ እግዚአብሔር ተፈልዩ ኣብ ምድሪ ኣይፍሰስ ሽዑ ሳኦል ኣነ በዲለ ወደይ ዳዊት ነፍሰይ ሎሚ መዓልቲ ኣብ ቅድሚኻ ስለ ዝኸበረት ደጊም ክፉእ ኣይገብረካን እየሞ ተመለስ እንሆ ተጸሊለ ኣዝየ ተጋጊኹ በለ ዳዊት ድማ ከምዚ ኢሉ መለሰ እቲ ኩናት ንጉስ እንሆ ካብቶም ኣጓብዝ ሓደ ይሳገር እሞ ይውሰዶ ሎሚ እግዚአብሔር ንኣኻ ኣብ ኢደይ ኣሕሊፉ ሂቡኒ ነይሩ ኣነ ግና ናብቲ ቁቡእ እግዚአብሔር ኣቢለ ኢደይ ክዝርግሕ ኣይፈተኹን እግዚአብሔር ዳኣ ንነፍሲ ወከፍ ከም ጽድቁን ከም እምነቱን ይፍደዮ እንሆ ድማ ከምቲ ነፍስኻ ሎሚ መዓልቲ ኣብ ቅድመይ ዝኸበረት ከምኡ ኸዓ ነፍሰይ ኣብ ቅድሚ እግዚአብሔር ትኽበር ካብ ኩሉ መከራውን የድሕነኒ ሽዑ ሳኦል ንዳዊት ኣታ ወደይ ዳዊት ብሩኽኩን ምግባር ክትገብር ኢኻ ብርግጽን ከተስልጦ ኢኻ በሎ ዳዊት ድማ መገዱ ኸደ ሳኦል እውን ናብ ቦትኡ ተመልሰ ቀዳማይ መጽሓፍ ሳሙኤል ምዕራፍ 27 ዳዊት ኣብ ማእከል ፍልስጥኤማውያን ቁጽሪ 1 ዳዊት ድማ ብልቡ ሕጂ ሓንቲ መዓልቲ ብኢድ ሳኦል ክጠፍእ ናብ ምድሪ ፍልስጥኤማውያን ካብ ምህዳም ዝሓይሽ የብለይን ሽዑ ሳኦል እቲ ኣብ ዘሎ ዶባት ምድሪ እስራኤል ምድላይ ይሓድግ እሞ ካብ ኢዱ እድሕን በለ ዳዊት ድማ ተንስኡ ንሱን እቶም ምስኡ ዝነብሩ 600 ሰብን ናብ አኪሽ ወዲ መዓክ ንጉስ ጋት ተሳገረ ዳዊትን ሰቡን ነፍስ ወከፍ መምስ ቤተሰቡ ዳዊት ውን ምስክልቲን አንስቱ አሒና ዓም በዓልቲ ኢዝራኤልን አቢጋይል በዓልቲ ቀርሜሎስ ሰቤትና ባልን ምስ አኪሽ ኣብ ጋት ተቀመጡ ሳኦል ድማ ዳዊት ናብ ጋት ከም ዝሃደመ ምስ ነገርዎ መሊሱ አይደለዮን ቁጥር 5 ዳዊት ካና አኪሽ ስለምንታይ ግልያኻ ምስኻ ኣብ ከተማ ንጉስ ዝቕመጥ ኣብ ቅድሚኻ ሞጎስ እንተዳረኺበስ ኣነ ኣብኣ ክቕመጥ ኣብ ሓንቲ ካብተን ኣብ መሮር ዘለዋ ከተማታት ቦታሃ ይወሃበኒ በሎ አኪሽ ድማ በታ መዓልቲ እቲኣ ጲቅላግ ሃቦ ስለዚ ጲቅላግ ክሳዕሎሚ መዓልቲ ነገስታት ይሁዳ ኮነት ቁጽሪ እተን ዳዊት ኣብ መሮር ፍልስጥኤማውያን ተቐመጠለን መዓልታት ከዓ ዓመትን 4 ወርሕን ኮነ ቁጽሪ 8 ዳዊትን ሰቡን ድማ ደይቦም ንጌሽራውያን ንገርዛውያንን ንኣማሊቃውያንን ወረርዎ ሳቶም ካብ ጥንቲ ካብታ ንሹር እተእቱ ክሳዕ ምድሪ ግብጽ ዘላ ሃገር ተቐሚጦም ነበሩ ዳዊት ከኣነቲ ሃገር ኣጥፋ ሰብኣይ ኮነ ሰበይቲ ኮነት ድማ ብህይወት ኣይሓደገን ኣባጊዕን ኣሓን ኣእዱግን ኣግማልን ክዳውንትን ግና ወሰደ መሊሱ ድማ ናብ አኪሽ መጸ አኪሽ ከዓ ሎምኸ ኣበይ ኣቢልኩም ወረርኩም በለድ ዳዊት ድማ ኣብ ደቡብ ይሁዳን ኣብ ደቡብ የረሕምኤላውያንን ኣብ ደቡብ ቄናውያንን በለ ዳዊት ከም ዝገበረ በቲ ኣብ መሮር ፍልስጥኤማውያን ተቐመጡሉ ኩሉ ግዜ ድማ ልማዱ ከም ዝነበረ ኢሎም ከይነግሩሉ ኢሉ ዳዊት ናብ ጋት ኣየምጾምን ንሰብኣይ ኮነን ንሰበይቲ ኮነቱን ብህይወት ኣይሓደጎምን አኪሽ ከዓ ንዳዊት ኣብ ህዝቡ እስራኤል ኣዝዩ ተጸሊኡ እዩ እሞ ንሓዋሩ ግልያይ ክኾነኒ እዩ ኢሉ ኣመኖ ቀዳማይ መጽሓፍ ሳሙኤል ምዕራፍ 28 ሳኦልን እታ ኣብ ዒንዱር ዘላ ጠንቋሊት ቁጽሪ 1 ኮነ ኸዓ በቲ ግዜቲ ፍልስጥኤማውያን ምስ እስራኤል ክዋግኡ ሰራዊቶም ኣኽተቱ አኪሽ ውን ዳዊት ንስኻን ሰብካን ምሳይ ናብ ውግእ ከም እትወፁ ብርግጽ ፍለጥ በሎ ዳዊት ድማ ንአኪሽ እምበኣር እቲ ግልያኻ ዝገብሮ ንስኻ ክትርኢ ኢኻ በሎ አኪሽ ከዓ ንዳዊት እምበኣር ኩሉ ግዜ ሓላው ነፍሰይ ክገብረካ እየ በሎ ቁጥር 3 ሳሙኤል ድማ ሞይቱ ነበረ ብዘለዉ እስራኤል ከዓ አልቂሶምሉስ ኣብ ከተማኡ ኣብ ራማ ቀቢሮሞ ነበሩ ሳኦል ድማ መንፈስ ጥንቆላል ዘለዎምን ንመውደቕቲ ዝዓጎልን ካብታ ሃገር ሰጊግዎም ነበረ ቁጥሪ 4 ፍልስጥኤማውያን ከዓ ከቲቶም መጽዮም ኣብ ሽኒም ሰፈሩ ሳኦል ድማ ንብዘሎ እስራኤል ኣኽተተ ኣብ ጊብዓ ከዓ ሰፈሩ ሳኦል ድማ ነቲ ሰፈር ፍልስጥኤማውያን ምስ ረአየ ፈርህ ልቡ ከዓ ኣዝዩ ተሸበረ ሳኦል ድማ ንእግዚአብሔር ጠየቆ
እግዚአብሔር ግና በሕልምታት ኮነ ብኡሪም ኮነ በነቢያት ኮነ ኣይመለሰሉን ሽዑ ሳኦል ንገላውኡ ናብ ኣከይደ ክትይቃስ መንፈስ ጥንቆላ ዘለዋ ሰበይቲ ድሎ ኢሎ ይበሎም እቶም ገላውኡ ከዓ መንፈስ ጥንቆላ ዘለዋ ሰበይቲ እናሃ ኣብ ኢንድር ኣላ በልዎ ሳኦል ድማ ትርኢት ለዊጡ ካልእ ክዳን ተኸዲኑ ንሱ ክልተ ሰባት እውን ምስኡ ኮይኖም ብለይቲ ናብታ ሰበይቲ መፁ በጃኺ መንፈስ ጥንቆላ ጌርኪ ጠንቆለለይ ነታ ኣነ ዝብለካ ከዓ ተንስእለይ በላ እታ ሰበይቲ ድማ እንሆ እቲ ሳኦል ዝገበሮ ነቶም መንፈስ ጥንቆላ ዘለዎምን ንመውደቲ ዝዓጎልን ካብዚ ሃገር ከም ዘጽነቶም ንስኻ ትፈልጥ ኣለኻ ስለምንታይ ክትቀትለኒ ኢልካ መጻወድያ ትገብረለይ በለቶ ሳኦል ድማ በዚ ነገር እዝስ ገለ ቅጽዓት እኳ ከም ዘይረኸበኪ ያው እግዚአብሔር ኢሉ ብእግዚአብሔር መሐለላ ሽዑታ ሰበይቲ ንመንከ ክትንስአልካ በለቶ ንሱ ከዓ ንሳሙኤል ትንስእለይ በላ እታ ሰበይቲ ድማ ንሳሙኤል ምስራኣየቶ እታ ሰበይቲ ንሳኦል ንስኻ ሳኦል ክነስኻ ደኣ ስለምንታይ ኢኻ ዝጠበርካኒ ኢላ ዓው ኢላ ጨደረት እቲ ንጉስ ከዓ ኣይትፍሪ እንታይ ግዳ ትርኢ ኣለኹ በለ እታ ሰበይቲ ድማ ንሳኦል ሓደ ኣምላኽ ካብ ምድሪ ክወፅእ ርኢ ኣለኹ በለቶ ንሱ ከዓ ትርኢቱኻ ከመይ ዝበለ እዩ በላ እሳ ድማ ባርኖስ ተኸድነ ኣረጊት ሰብኣይ ይወፅእ ኣሎ በለት ሽዑ ሳኦል ንሱ ሳሙኤል ምዃኑ ፈሊጡ ብገጹ ናብ ምድሪ ተደፊኡ ሰገደ ቁጽሪ 15 ሳሙኤል ድማ ንሳኦል ስለምንታይ ኢኻ ክትተንስኣኒ ዝዕገርገርካኒ በሎ ሳኦል ከዓ ኣነ ኣዝዩ ፀይቡና ኣሎ ፍልስጥኤማውያን ይዋግኡኒ ኣለዉ እግዚአብሔር ድማ ረሓቐኒ بنبيات كونه بحلمتات كونه أيملسلين سلزغاتي زغبرو كتنغرني إلى تصوعكو خابلو ساميل دما بله እግዚአብሔር ካብ ረሓካ ጸላእኻውን ካብ ኮነ ዳ ስለምንተ ኢኻ እትጥይቀኒ እግዚአብሔር ሲ ከምቲ በአይ እትዛረቦ ገበረ እግዚአብሔር ከአነታ መንግስት ካብ ኢድካ መንጢሉ ንብጻይካ ንዳዊት ሂቦ እዩ እቲ ቃል እግዚአብሔር ስለዘይ ሰማዕኻን ከምቲ ንዱድ ኩራኡ ድማ ኣብ አማሌቅ ስለዘይ ገበርካን ስለዚ እግዚአብሔር በዛ መዓልት እዚኣ እዚ ነገር እዚ ገበረካ እግዚአብሔር ንእስራኤል ከዓ ምሳኻብ ኢድ ፍልስጥኤማውያን ኣሕሊፉ ክህበኩም እዩ ጽባሕ ድማ ንስኻን ደቅኻን ምሳይ ክትኮኑ ኢኹም ሰራዊት እስራኤልን እግዚአብሔር ኣብ ኢድ ፍልስጥኤማውያን ኣሕሊፉ ክህቦም እዩ ቁጥሪ 20 ሽዑ ሳኦል በተዘረባ ሳሙኤል ኣዝዩ ፈሪሁ ብኡቡ ብምሉእ ቁመቱና ምድሪ ወደቀ ምልእቲ መዓልትን ምልእቲ ለይትን ከዓ እንጌራ ይበልዕን እሞ ገለ ሓይሉ እኳ ኣይነበሮን እታ ሰበይቲ ድማ ናብ ሳኦል መጽያ ኣዝዩ ከም ዝሰንበደ ሪኣ ነሆ ገረድካ ቃል ሰሚዓ ነፍሰይካ ኣብ ኢደይ ኣንቢረ እቲ ዝበልካኒ ዘረባ ተኣዘዝኩ ሕጅኻ በጅኻ ንስኻ ዘረባ ገረድካ ስማዕ መገዲ ክትከይድ ከለኻ ምእንቲ ሓይሊ ክትረክብሲ ቁራስ እንጌራ ኣብ ቅድሚኻ ከንብረልካ ብላዕ በለቶ ንሱ ግና ኣይበልዕን ኢሉ ኣበየ ሽዑቶም ገላው ምስታ ሰበይቲ ኮይኖም ግድ በልዎ ቃሎም ሰሚዑ ከዓ ካብ ምድሪ ተንሲኡ ኣብ ዓራት ተቐመጠ እታ ሰበይቲ ከዓ ኣብ ቤታ ስቡሕ ብተይ ነበራ ተቐላጢፋ ድማ ሓረደቶ ሓርጭ ወሲዳ ከዓ ቁምጢዓ ቅጫ ሰንከተት ኣብ ቅድሚ ሳኦልን ኣብ ቅድሚ ገላውኡን ቀረበትሎም እሳቶም ከዓ በሊዖም ተንስኡ በታለይቲ እቲኣውን ከዱ قدامي مصحف سامويل معرف 29 أكيش نداويت نبيغلاك كم زمالسو قطري 1 فلسطيميان دما بزل سراويتهم نب أيفك أكتتو إسرائيل ون أب إسرائيل أبزلو عين ماي سفيرهم نبرو أتوم شما من فلسطيميان دما ببمئتين ببشحن كوينهم تقعزو داويتن صبون كأمس أكيش دجن كوينهم يقعزو نبرو شعوتهم شما من فلسطيميان زوم عبراويان زياتهم أبزي انتهي يقبرو اللو بلو أكيش دما نشما من فلسطيميان إزس اتي بزمن معالتات وي بزمن عمتات ازيئن مساي زنبر داويت قليا ساول نقص إسرائيل دا ايكونن كابتانا باي اتتسقع الله معالتي كسعلوم يقلق اقوى ايرخب كلون بلوم اتوم شما من فلسطيميان قنا كوريلو مو اتوم شما من فلسطيميان بلو ازي سبعي ازي أبتاز زفاد كالبوتو كأمت سينا بآملسو إذن قويتا أودا بمنتا إيو زحقسو برؤسي إزوم سبات زي أتوم دو أيكونن مبار أوق تتساراري من انتخي يكون الناس ناوق مسانا أيورد إذس الناس عسعا سأول الشيخ داويد قنا الفك أتلا إلن زدرفال داويد دو أيكونن قطر شدشتا شو أكيش نداويد سويعون السخاق ونقم سخونكا هياو قزي أبيري
كابتن بايز مصاخلا معلتي كسعلومي قال كفو ايرخب كل كان مو ابز سراويت مساي متاو كان وصاخان باه يبلن نيرو نزوم شمامنت غنا باه ايبل كايمن مبار حجس نشمامنت فلسطيماويان زوغي كي تغبرسي تملسمو بسلام كيد بولو داويد كان اكش انتاي امو غيره كيدم صلات غويتاي نغس زي واغاسي كابتا اب قميخا زخون كلا معلتي كسعلومي اب غريخا انتاي رخيب كالي اخا بولو اكش دمان داويد نسخاب قرمي كم ملأخ املاخ صبو كم زخونكا فلط الله زوم شمامت فلسطيماويان دا نوغ مسانا ايدي بيلوم حجخا صباح مستم مسخا زمصو غلاو غويتاخا انغيكا تنسمو صباح انغيكم تنسيكم سمس برحالكم كيدو داويد كأنسون صابون نامدر فلسطيماويان كملسو نغو نقالو انغيهم تنسو فلسطيماويان كا نبي إسرائيل ديابو قدامي مصحف ساموئيل معراف 30 داويد نأماليقاويان كم زطفهم قطري 1 كونه دما داويد تنسبون بسالسيت معالتي ناب إقلاق مسمصو أماليقاويان ندبوبون نيقلاقن حدقا وديقومون نبرو نبيقلاق كاسعيرهم بحوي عندي دما نبرو انستن ابونو صنح كلهم من كاب ناشتو سعبيت ماريخهم وم نبرو جناخ ماريخهم دا مقدم كودم بر حدث بأقوى أي قتلون داويتن صبون نبتا ختما مسمصو دما انه بحاول نديدا انستومن اوداتومن اوالدومن كاتماريخهم نبرو شع داويتن اتمسوز نبر حزبن نمبكاي حيلك سعزسون عويلهم بخيو كلتينا نس داويت احينا عامد بعلتي إسرائيل ابيغايل السبيتنا بالن بعل كرميلوسن كاتماريخن نبرا نفسي كل اتزبي نفسي وقف بزعبا اوداتون اوالدون سلا التمرر نداويت بداربا امنك قتلو يبلو نبرو مو ازي چنقو داويت غنا بغزيابير املاخو صنعه داويت دمان كان ابياتر ودي احملك بجخا افود امصالي بولو ابياتر كانت افود ناب داويت امصو داويت دمانتهم زمتو صفراس كسعبهم دو كركوم دخ خليه الو نغزيابير طيقو سدما برغص كتركوم برغصونت مركو كتملسي اخا امو صعبهم بولو كثرت شعته شو داويد نسون اتوم سوز نبرو 600 سباتن كدو ابروبا بصر مسبصحد اتوم زترفو ابو صنحو 200 سبات نروبا بصر مسغار كسع زسونو دخيمهم من الدحريت ترفو داويتن 400 سباتن غنا صعبو قطر 11 امورر دما حدا قبصاوي سبعي رخبو ناب داويد كا وسدو نسو انغيرا خيبلعن مايكي ستين 3 معلت 3 ليتن غيرو نبرمو انغيرا هابو بلعدما ما يستي وقراس كوغبلسن كلت زللا وين دما هابو مس بلعي خا نفسو تملسطو داويد دما نسخانا يمن اخا كابيك اخا بلو نسخا انا قبصاو دغليا اماليك او سبعي حميمة استمعلت جيرة موجيتا حديقوني احنا أبدو كريت أويانن أبتنا يهودان أبدو كالبون حدقاو دقنا نبيقلا كأب حوي توكيسنا يابله داويد دما نبتوم زمتي تفرادو توردن بولو نسخا نبتوم زمتي تفرا كوردكاس كيت قاتلني ناب إيد جويتا يون حليفكا كيتهبني بأملاخ محل اللي بله نسومس أوردوخا أنه بتي كاب حجر فلسطيماويان كاب حجر يهودان زوسدوه بزح مركو أب كل تامدر فح إلهم يبلعون يستين يبعلون نبرو داويد دما تلقلق كبل كل جميرو كسعن صباحيت مشت يقتلهم نبره بجكا 400 أجمل توتيهم زهادمو أقابز كبتاتهم حدث بقى أيملتن داويد كا نتي أماليك أويان وسيدهم وزنبرو كلهم أملسو داويد نخلتينا نستون أملسن كابن اشتوك سعبي كابا ودات كون كابا والد كاب اتزم تزبلك سع كل وسيدهم وزنبرو قال أقوى أي قدلو من داويد نخل أملسو داويد دما نخلنا باقعين أحان وسده ناتاتن كاك أكرميتن كال كبتخب كيبهم زياتن مركو داويد ينبلو قطر عسران حدن داويد دما نابتهم دقيمهم نداويد مسعاب زسانو امو أبروبا باصر
ዘትረፎም 200 ሰብኣይ መጽ ንሳቶም ከዓ ንዳዊትን ነቲ ምስኡ ዝነበረ ህዝብን ክቕበሉ ወጹ ዳዊት ድማ ናብቶም ህዝቢ ቀሪቡ ድሓን ምህላዎም ሓተቶም ሽዑ ካብቶም ምስ ዳዊት ዝኸዱ ሰባት እቶም ክፉኣት ዘበሉ ናይ ብልያል ሰባት ምሳና ስለ ዘይከዱ ካብዚ ዝምለስናዮ ምርኮስ ኣይንህቦምን ኢና ነፍሱ ወከፍ ሰበይትን ደቁን ጥራይ ይሓዝ እሞ መገዶም ይኺዱ ኢሎም መለሱ ዳዊት ግና ኣሕዋቴ እግዚአብሔር ሓሊሉናን ነቲ መጽኡና ዝነበረ ዘማት ጭፍራ ድማ ኣብ ኢድና ሂቡናን እዩሞ በትንሱ ዝሃበናስ ከምዚ ኣይትግበሩ በዚ ነገር ዝዳኣመን ክሰምዓኩም ከም ግደ እቶም ናውግ ዝወረዱ ግደ እቶም ኣብ ኣቑሑ ዝጸንሑ ከዓ ከምኡ እዩሞ ማዕረ ገይሮም ይማቐሉ በለ ኮነ ድማ ካብታ መዓልቲ እቲኣ ነጆክ ክሳዕሎም መዓልቲ ነዚ ኣብ እስራኤል ሕግን ስርዓትን ገበሮ ቁጥር 26 ዳዊት ናብ ጲግላግ ምስ መጸኻ ነቶም ፈተውቱ ዓበይቲ ይሁዳ ካብ ምርኮቶም ጸላእቲ እግዚአብሔር ንህልኩም ገጸ በረኸት ኢሉ ካብቲ ምርኮ ሰደደሎም ነቶም ኣብ ቤትኤል ዝነበሩን ነቶም ኣብ ታብደው ዘላ ራማት ዝነበሩን ነቶም ኣብ ያቲር ዝነበሩን ነቶም ኣብ ኣራዔር ዝነበሩን ነቶም ኣብ ሲፎሞት ዝነበሩን ነቶም ኣብ ኤሽተማዓ ዝነበሩን ነቶም ኣብ ራካል ዝነበሩን ነቶም ኣብ ከተማታት ይራሕሚኤላውያን ዝነበሩን ነቶም ኣብ ከተማታት ቄናውያን ዝነበሩን ነቶም ኣብ ሓርማ ዝነበሩን ነቶም ኣብ ኩርዓሻን ዝነበሩን ነቶም ኣብ ኣታክ ዝነበሩን ነቶም ኣብ ኬብሮን ዝነበሩን ነቶም ኣብተን ዳዊትን ሰቡን እተመላለሰለን ኩለን ቦታታት ዝነበሩን ሰደደሎም ቀዳማይ መጽሐፍ ሳሙኤል ምዕራፍ 31 ሳኦል በዓሉ ከም ዝሞተ ቁጽሪ 1 ፍልስጤማውያን ድማ ንእስራኤል ተዋግኡዎም ሰብ እስራኤል ከዓ ካብ ቅድሚ ፍልስጤማውያን ሃደሙ ተዋጊኦም ድማ ኣብ ከረን ግልባዓ ወደቁ ፍልስጤማውያን ከዓ ንሳኦልን ንደቁን ስዒቦም እግሮም ጠበቁዎም ፍልስጤማውያን ድማ ንደቂ ሳኦል ንዮናታንን ንአሚናዳብን ንመልክሻዓን ቀተልዎም እቲ ውግእ ከዓ ንሳኦል በርትዖ ፍላጻ ዝውርውሩ ሰባት ድማ ኣርከብዎ እሞ በቶም ወርወርቲ እምብዛ ተጨነቀ ሳኦል ድማ ንጋሻ ዛግሪኡ እዞም ዘይጉዝራት መጺኦም ወጊኦም ከየላጉ ጽለይሲ ሴፍካ መስት እሞ ብኡ ቅተለኒ በሎ እቲ ጋሻ ዛግሪኡ ግና እምብዛ ፈሪሁ ነበረ እሞ ኣበየ ሽዑ ሳኦል ሴፍ ወሲዱ ኣብ ልዕሊኡ ወደቀ እቲ ጋሻ ዛግሪኡ ከዓ ሳኦል ሞይቱ ምስ ረአየ ንሱ ድማ ናብ ሴፉ ወደቀ እሞ ምስኡ ሞተ በታ መዓልቲ እቲኣ ከዓ ሳኦልን ሰለስቲኦም ደቁን ጋሻ ዛግሪኡን ኩሎም ሰቡን ብሓደ ሞቱ እቶም ኣብ ስግር እትለሰን ኣብ ስግር ዮርዳኖስን ዝነበሩ ሰብ እስራኤል ድማ ሰብ እስራኤል ከም ዝሃደሙ ሳኦልን ደቁን ከዓ ከም ዝሞቱ ምስ ረአዩ ነተን ከተማታት ሓዲጎም ሃደሙ ፍልስጤማውያን ከዓ መጺኦም ተቐመጥዎን ቁጽሪ 8 ኮነ ከዓ ንጽባሒቱ እቶም ፍልስጤማውያን ነቶም ዝሞቱ ክገፍዎም መጹ ንሳኦልን ንሰለስቲኦም ደቁን ኣብ ከረን ጊልቦዓ ወዲቖም ረኸብዎም ርእሱ ቆሪጾም ከዓ ኣጽዋሩ ገፈፉ ኣብ ቤት ጣዖታቶምን ኣብቲ ህዝብን ከበስሩ ድማ ናብ ዙርያ ሃገር ፍልስጤማውያን ሰደድዎ ነቲ ኣጽዋሩ ከዓ ኣብ ቤት ኣስታሮት ኣንበርዎ ነቲ ሬሳኡ ግና ኣብ ቀጽሪ ቤት ሻን ሰቐልዎ ቁጽሪ 11 እቶም ኣብ ያቢሽ ጊልዓድ ዝነበሩ እቶም ፍልስጤማውያን ንሳኦል ዝገበርዎ ምስ ሰምዑ ድማ ኩሎም ጀጋኑ ሰባት ተንሲኦም ለይቲ ግስግስ ሓዲሮም ነቲ ሬሳ ሳኦልን ንሬሳታት ደቁን ካብ ቀጽሪ ቤት ሻን ወሰድዎ ናብ ያቢሽ መጺኦም ከዓ ኣብኡ ኣንደድዎ ነቲ ኣዕጽምቶም ወሲዶም ድማ ኣብ ትሕቲ እታ ኣብ ያቢሽ ዘላ ኦም ቀበርዎ 7 መዓልቲ ከዓ ጾሙ